مصاخ مرحي مركسوم نطفئ نخيسوم نحجز كيفرسوم عبيدنا يزلو سرا يوم تفوسوم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو اندرا عزر جيت مالتما سكرو سكر حليلهم يقولو ادفقو إريترا أبي أبي اللو بجزي أبي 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 اللو بجزي أبي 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 نبركو إينو حسابهم مدني الساعات معالطات ستمنو قلايو بزعبت وحوين نليلهم قريو كاب زخر رحيقهم قوقيرهم بلايو الفتواتهم عبيدنا عنديو حيدتهم كنت عرقيرهم ذن عاسو حيدهم كيبهم حج عاليهم نسفرسو عبيدنا يوزلو إلا ويتواصل عبيدنا يوزلو سرايو تفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو تودي يوصلتا بريوز سعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وتبصم عبيدنا يوزلو سرايو نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو درت حيرف بزبلو كم تزديرنا يوم ولا مساقلو أورينا مدر بايتاي تسقمالو نصنع حزبية عقلي تأميتنا حدا عطلال كرعاتنا عبيدك يوزلو عبيدكم بصلاة عقلي يخوت صحيكم عبيدك يوزلو عبيدكم بصلاة عقلي يخوت صحيكم عبيدنا يوزلو ودي يوصلتا بريوز السعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وتبصم عبيدنا يوزلو سرايو نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو برت حيرف يزبلو كم تزديرنا يوم ولا مساقلو أورينا مدر بايتاي تسقمالو نصنع حزبية عقلي تأميتنا حدا عطلال كرعاتنا عبيدك يوزلو عبيدكم بصلاة عقلي يخوت صحيكم عبيدك يوزلو عبيدكم بصلاة عقلي يخوت صحيكم عبيدك يوزلو بصلاة عقلي يخوت صحيكم مرحي مركسوم alright መጀመርያ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ መጀመርያ ሎሚ ቴክኒካዊ ፀገም ስለ ዘለኒ ድምፂ ይስማዓኩም ከም ዘሎ እስከ ምልክት ሃቡኒ ጽቡቕ እንተሎ ሓደ ጽሓፉ ጽበለኹ ምክንያቱ ናይ ሎሚ ቴክኒካል ኤረር አጋጢሙ ስለ ዝነበረ ጽቡቕ ይስማዓኩም እንተሎ ምልክት ሃቡኒ ድምፂ ጽቡቕ ኣሎ thank you alright ወዲ ጣባኸ ጽቡቕ ደስማዓካ ኣሎ أميت الله مثلا نسخة قديس أوكي
again دقيمة بمجمريا عنكو عبد الحان مساكم تخطاتل تنايز channel تعقستهم وكاغل جزي زقرمني مغنياتو هذا جزي عين حساد اللنديو صبوق تداليا نيرجنا last minute some technical error مغنياتو حدش مايكروفون يرات النساء سقم فتيران يراجن دهان أبكال جزي ستة بابيل خمسة وتابع thank you very much أدمي أخبيركا بممساكا قبل بيا مسجن نزي channel زكتاتلو حدش سباي كون كان you're a common figure public figure إخا سلزي introduction مقبار جزية مقتال تراي كويني تسمعني كم introduction جن انتاي كقبر دليل له نالو معرف سنة زيادة أقد السيتوتات ندي بودكاست discussion يكون جن مجمريا وطابع بزغرباني يرتراجيش كان يركا ምናልባት ንኻልኦት ዘይነገርካዮ ኣገዳሲ ምዕባለታት ኣብ ኤርትራ ዝረኣኻዮ ኣብዚ ነዞም ኦድየንስ ከተካፍሎ ትኽእል ፅቡቕ ተስፋ ዝህብ ወይ እውን ኣገዳሲ እዚስ ምዝ ሕጂ ዘሎ ኩነታት ፅቡቕ ኮይኑ ክነግሮ ይደሊ ትብሎ ካብቲ ጉዕዞ ኣብ ኤርትራ ዝነበረ እስከ ንእሽተይ ወስበለልና ሰላም ኢልካዮም ካኣቶ ቴንክ ዩ مرحبا ቴንኪዩ ጆርጅ ሓውና ቴንኪዩ ድማ ነቲ ትገብሮ ኩሉ ንጥፈታት ብልቢ ደመስግነካ ብፍላይ ኣብ ዘቐረበ እዋን በቲ ንፅምዶ መልክ ዘሎ ፕሮጀክት ተኣበርክቶኻ ልዑል እዩ ከምኡውን ንኩሎም ተኸታተልትኻ ብዙሓት ኣብዚ ዝፈልጦምካ ኣለዉ ኤንወይ ናተይ ናትካ ይኮነን ናይ ኩልና ኤርትራውያን ኣሕዋት እዮም ኣሓት ኣለዋ ስለዚ ምስጋናይ ወሰን የብሉን ቴንኪዩ ስለዝዓደምካኒ መጀመርያ ሰዓትን ፈርቃን ኣብ ኦንላይን የፀኒሐ ልክዕ ውዳእ ኣቢለኻ ናባኻ መፅእ ብዝኾነት ናይ ቴክኒክ ፀገም ኣጋጢሙ ንቡር ይኾሙ ኣነስ ብጣዕሚ ኤክስፐርት ገይረ ድወስደካ ነይረ ናይ ቴክኒክ ገለ ኤንወይ ንዓይ ብዙሕ ግዜ ደጋጥመኒ ኸም እዩ ብፍላይ ኣብቲ ድምፂ ገለ መለ ሶ ስናት ቢግ ኢሹ ርድኦም ኢኻ እቶም ሰማዕቲ ኣብታ ሕተይ ክምለስ ኤርትራ ኸይደ ኣብ ድሕሪ ነዊሕ ኸይደ ካብ ዝገርመካ 27 ዓመት ኣብ መበል 28 ዓመት የኸይደ ስለዚ ዳርጋ ንዓይ ኩሉ ዋላ ትዛዕበ ኩሉ ከተማ እቲ ህዝቢ ገለ ሓድሽ ኮይኑ ፀኒሕኒ ትጋየሽ ኢኻ ናይ ብሓቂ ማለት እዩ ኩሉ ርአዮ ማለት እቲ ግዜ ድፈቅደለይ ማለት እዩ ኣብ ኩሉ ርአ ግን ከምቲ ኣነ ተፀበኾስ ኤክስፔክት ዝገበርኮ ይኮነን ተዓዲ ፀኒሑ ማለት ቶታሊ ምስቲ ዝሓለፈ ሽግር መከራ ኩናት ገለመለ ናይ ኢኮኖሚ ኩልና ንፈልጦ ኢነው ብዙሕ ሕማቅ ነገር ብዙሕ ውሽጥኻ ሞራልካ ዝጎድእ ነገር የተፀበ ግን ኣሎት ስምራት ብዝኾነ ግን ኣብቲ ህዝቢ ዘሎ ሞራል ኣብቲ ሰራዊት ዘሎ ሞራል ኣብቲ መንግስትን ኣካላቱን ዘሎ ሞራል ቢኮስቲ ፀዋግ ግዜ ሰጊሮም ናብ ሓድሽ ራህዋን ተስፋን ናይ ልምዓት ፕሮግራማት ወይ መደባት ዝሰርዕሉ ግዜ እዩ ነይሩ ኣጋጣሚ ኮይኑ እቲ ናይ መብራህቲ ሽግር ዝተፈትሐሉ እዋን እውን ከይደ በጋጣሚ ሓደሽቲ ጀነሬተር ኤርትራ ኣትየን ናብ ኣስመራ ኣትየን ነይረን ምስ ከምኡ ይጠፍእ ይበርህ ነይሩ ግን ህዝቢ ከተማ ኣስመራ ዓብዪ ተስፋ ነይርዎ ልክዕ ኣነ ዳርጋ ካብ ኣስመራ ናብ ዝገፀ ክመፅእ ከለኹ ድማ ቶታሊት ሽግር ተፈቲሑ ማለት እዩ እዚ ሓደ ካልእ እቲ ዝገርመካ ናይቲ ህዝቢ ፅንዓት እዩ ምስቲ ዝሓለፈ ሽግራት ኩሉ ኣብ ዝኾነ ቦታ ከይድካ ሓደ ኣብቲ ናይ ሚድያ ምስቲ ዘሎ ናይ ኢንተርኔት ገለመለ በቃ እቲ ህዝቢ ኣብ ቱ ዴት እዩ ብዝገበረ ገይሩ ብዝኾነ ተረኸበት ቀዳት ተጠቂሙ ሸሪት ዝበሃል ኣሎ ሼር ዝገብሩሉ ሲስተም ኣለዎም ኣብቲ ዓዲ ብኡ ገይሮም እዚ ካብ ደገ ዝወፅእ ሚድያታት ብፍላይ ናይ ዩቱብ ናትካ ይኹን ናተይ ናይ ካልእ ብጣዕሚ እዮም ተገዲሶም ዝሰምዕዎ ኣብ ዝሓለፍካዮ መገዲ ድማ ርእይቶ ይህቡኻ ሞራል የስንቑኻ ካልኣይ ምስቲ ዝነበረ ኩነታት ናይቲ ኩናት ኣብቲ ኢኮኖሚ ደስዓቦ ጉድኣት ኣብ መነባብሮ እቲ ህዝቢ ክትርኢ ከለካ ድማ ዝያዳ ሓበን ተስፋ ዝህብ ኢኻ ትሰምዕ ካብ ነፍሲ ወከፍቲ ኤርትራዊ ይገርመኒ ዋላቶም ገለገለ ሰባት ከምዚ ከማርሩ ኢልካ ትፅበዮም ምሽ ብዙሕ ግዜ ገለስ ክህሉ ክእሉ ኢልካ ትሓስብ ግን ጀነራል ክትሪኦም ከለካ ሞራል የስንቑኻ እንኳዕ ጥራይ ዓድና ድሓነት እምበር እቲ ካልእ ቀሲልና ክነልምዖ ኢና ግዜ ምስኣኸለ ክንገብሮ ኢና እዮም ድብሉ ስለዚ ኣብ ኩሉ እቲ ኣሎ ዝበሃል ማሕበራዊ ጉድለታት ዋላ ስእነት ገለመለ ከም ቅቡል ተቐቢሎሞ
ግን ነቲ ሽግር ከመይ ጌርና ንፈትሖ ማለት ምስ ሽግር ኩሉ ግዜ ማዕረ እንዳኸዱ ግዜያውን ዘላቕን ፍታሕ እንዳገበሩ ሂወቶም ይመርሑቶም ህዝቢ ኣብ ኩሉ ኣብ ቤት ፅሕፈታት ትኸይድ ኣብቲ ህዝቢ መነባብሮ ኣብ ትካላት ኣብ ንግዲ ኣብ ሆቴላት ኣብ ቤት ምግቢ ገለ ትርኢ ማለት ከምዚ ከመይ ጌርካ ነቲ ሽግር እንዳፈትሓኻ ዝተሰግሮ ማለት ብጣዕሚ እቲ ህዝቢ ዝተመኮረ ህዝቢ ኮይኑ ርአዮ ማለት ፀገም ክመፅእ ከሎ በቃ ኤሌክትሪክ የለንስ ኦኬ የለን ሰኢሉ ብፀልማት ክነብር አይደልን ዓቕሚ ዘለዎ ዘይብሉ እንዳተሓጋገዘ ዋላ ካብ ናይ ደገ ሓገዝ ገይሩ ሶላር ኣብ ገዝኡ እንዳሰቐለ መብራህቲ ድፅልምቶ የለን ቻርጅ ይገብር ላውንድሪ ገለ ሓፅብ ገለ ትርኢ ነው ማለት ከምቲ ትፅበዮ ነገር ኣይኮነን ማለት እዩ ስለዚ ኣብ ብዙሕ ሴክተራት ትሪኦ ሞራል ዘስንቕ ብሓፈሻ ነዚ ኩሉ መከራን ሽግርን ተፃዊሩ እቲ ህዝብስ ዝሓሸ መድረኽ ይጥምት ሰላም ክመፀሉ ይደሊ እቲ ዝተኸፈለ ዋጋ ከቢድ እዩ ኣብ ገለገለ ቦታታት ትማሊ ትሕንግሮም ነበርካ ህፃናት ቆልዑ ተሰዊኦም ክፀንሑካ ከለዉ ምእንቲ ተሃገር ዝስማዓካ ውሽጣዊ እንተእሽሙ ኣሎ ከም ሰብ ማለት እዩ ስለዚ እቲ ተኸፍለ መስዋእትን ተሃገር ብምድሓናን ድስምዖም ባህታን ስምዒትን ዓብይ እዩ ትተወንዘፈ ነገራት ድማ ናብ ንቡር ክምለስ ድማ እቲ ህዝቢ ቶታሊ ኣብ ብሞራል ኢኻ ትሪኦ ማለት እንታይ ሞ ትሰሚዕኩም ኢልካ ዋላ መታዓቢትካ ነበረ ገለ ተሓቶ ኢኮኖሚካሊ ብስራሕ ገለ ኣብ ሂወቱ ገለ ተሓቶ እሞ እንታይ እሞ ዝዳ እሞ እንኳ ዓድና ይተደፈረት እንኳ ዓድና ብምስለና ይተገዘአ ከምቲ ዝሓሰብዎ እንኳ ፋሕፋሕ የበሉና እምበር ልምዓት እሞ ደቅና ክገብርዎ ክእል እዮም ፅባሕ ንጎ ናይ ዓመት 2 ዓመት ስራሕ እዩ ዝብል ሞራል ትርኢ ካልእ ከምቲ ትፀበይኮ እቲ ዕዳጋ ሙሉእ ነይሩ ቀረባት ሙሉእ ኣሎ እቲ ዲማንድ ኤንድ ሰፕላይ ንብሎ ኣቦትኡ ኣሎ ካልእ ዝጎድል እንተሎ ቀሲሉ ክማላእ ክእል ይኸውን ግን ኣነ እቲ ዝረኣኽዎስ ዋላ ሓንቲ ዝዓንቀፈኒ የለን ኣብ ትራንስፖርት ይኹን ኣብ ዝኾነ ልዕሊ ኩሉ ናይቲ ህዝቢ ሞራል እዩ ዝገርመካ ጆርጆ ብጣዕሚ ሞራል ትዕግስቲ ዓቕሊ ዘለዎ ህዝቢ ነቲ ፀገም ብግቡእ ዘንብብ ህዝቢ እቶም ዝመፁ ተፃብኦታት ብግቡእ ተረዲኡ በቃ ብዓቕልን ትዕግስትን ከዓ ድሰግር መከራ ተፃዊሩስ ዝሰክር ህዝቢ ርአ እሞ እዚ ፍፁም ኣብ ዝኾነ ዓለም ከይድካ ትረኽቦ ዓይነት ህዝቢ ይኮነን ህዝቢ ኤርትራ ክምስገን ዝግባእ ኤክሰለንት ያ ኣይ ቲንክ ካብታ ተፀበኻን ላዕሊ ከማን ንኩሉ ኣንግል ስተንኪፍካ ፅቡቅ ጌርካ መሊስካ ኣለካ ታሕቶ ኣይ ቲንክ ኤርትራ ዝሓለፈቶ ብድሆ ማዕረ ክንደይ ብማዕዶ ክንርድኦ ንፍትን ማዕረ ክንደይ በቲ ዘለና ሓበሬታ ወይ እውን ኣብ ማስ ሚድያ ኢንፎርሜሽን የማንን ፀጋምን ናራና ክንርድኦ ንፍትን ግን ቅድሚ ኣብ ሚድያ መምፀኢ ኣነ ምስ መሳርሕተይ ክዘራረብ ከለኹ ሓንቲ ነገር I can't even explain ናይ ኤርትራ ሲቹዌሽን ንዓኻትኩም ክገልፀልኩም ሲ ንዓይ ከቢድ እየ ዝብሎ ምክንያቱ ኣብዚ ምዕራባዊ ዓለም ክንነብር ከለና ሓደ ሰብ ኢማጂኔሽን ናቱ ደረት ናይ ኣተሓሳስባ ናቱ መጠን ኣለዎ እሱ ኢልካ ኢማጂኔሽን ናትካ ካብ ናትካ ሪያሊቲ ዝብገስ ኩንነት ናትካ ሪኢኻ እቲ ምሕሳብ ናትካ እውን ደረት ናቱ ኣብኡ ዝምርኮስ እስዋይ ኣድቨንቸር ክትገብር ኣለካ ብዓለም ደረጃ ክትዘውር ኣለካ ናትካ ኢማጂኔሽን ትፈልጥዋስከ ብትግርኛ ግደፉለይ እቲ ናትካ ግምት ኪኖ ግምት እያ ኢማጂኔሽን ናትካ ክሰፍዕ ተኮይኑ ተመክሮ ክህልወካ ኣሎ ኣብ ሂወት ካብቲ መጠን ንስኻ ዝሓለፍካዮን ዝረኣኻዮን እዩ ኣእምሮኻ ክሓስብ ዝኽእል እዩ ስለዚ እቶም ምሳይ ዝመሃሩ ምሳይ ዝሰርሑ ስዊሳውያን ወይ ጀርመናውያን ወይ ፈረንሳውያን ቲፒካል ንሶም ክሓስብዎ ዝኽእሉ ሲ ምጡን እዩ እቲ ምጡን ነገር እዮም ዝፈልጡ ኣብ ሂወት ስለዚ ኣብ ኤርትራ ዘሎ ኩነታት ኣብ ልዕሊ ኤርትራ ዘጋጥም ኩነታት ብኖርማል ኣእምሮ ሓሲብካ ክትበፅሖ ትኽእል ኣይኮነን ምክንያቱ እዚ ከማን ኣነሲ እቲ ዕምቆት ናይቲ ኣብ ልዕሊ ኤርትራ ዝወርድ ዝነበረ ክንዱ ዝኣክል ኢንቨስቲጌት ከይገበርኩ ከለኹ ዝስማዓኒ ዝነበረ እዩ ካበይ ዝመፀ እዚ ሓሳብ እዚ ይዝከረና ኣብ ገለ ዩኒቨርሲቲ ክንመሃር ከለና ሓደ ግዜ ሲ ተመክሮ ናቶም ዋይልድ ኤክስፒሪየንስ ይብልዎ ዝዘርዎ ብዓለም ደረጃ ገለ ይገልፁ ነይሮም ሲ ኣና ከምኡታት ቀደም ብዙሕ ቬኬሽን ከይከትኩ ስለ ዝመሃር ዝነበርኩ እታ ርእስቲ እትያ ክትበፅሕ ከላ ደስ ኣይትብለና ነይራ ምክንያቱ ትራቨል ገይረ ነበርኩ ኣነ መጀመርያ ካብ ኤርትራ መፅየ ዩኒቨርሲቲ ዝመሃር ዘለኹ ምሳይ ዘለዉ ካብ ውሕድ 20 ሃገር ዝኸዱ እዮም መብዛሕትኡ ግዜ ሃብታማት ስለዝኾኑ ስዊሳውያን ካብ ኖርዌያውያን ብዙሕ እዮም ዝኸዱ
مسدروهم بينهم قال هذا جزي أنا سخاتكم متشم جنزب كفيلكم تمسوا أنا جن كمزي بسهراك متسخ له إلس علي اليوم ناتج لا تازم مسطت كوينا مالتي كاودن يو نسخادا أمن إحنا بحلمنا كمان كنقبرو زي نخل experience إندي زلكا سلازي قالي لهم سي بتناتي experience مسنقركم تجري ما مزوج زي مالتي يعني مالتيو إيرتراز حلفته ما نمسب كردو يكلني ما نمسب كردو يكلني because sanctions of Russia وريد له but has nothing to do مسنا إيرترا زورد زلو كبد مالتيو لك حد هاجر عبيدكا شبيدكا كتحزو خلها بكل من قد ما أو ورقة تسعة فكفالنا يتقرا حاصل زلي لازم كل زي أبقمتي تيخا نسخاريخا نتكونتات بزي مقان سلازرع خايو إيرتراك كابتس بيتي وزايت أن حتى نزبلنا كا زيادة سب أيردونيو كم زي تجانن دلها كتب بازي إلكا كتتصبابغ إلكا بروباغندا قبر إلكا تجارب زلها قد مسلوب زي وانا كراس فيديوهات كاجرم رياكت قبر سلازري أنا قنقرب تلي وش تأتي سبسي تناتو إيماجينيشن أبير ترازلو كجف تنيرو بتكون النت كحقوسي خلي بتابير ترازلو تا سوبرفيشال أبلا على جنير تراد قينا مس إثيوبيا دي تودادرت أبي إثيوبيا ترجع تسري أبير تراد تسري عند حري 1 to 1 إثيوبيا تودادران تلقى رياليتي نات كغرب فنت زبالي وزخون أنا تازر با جارة خقول حصل زلو خيجن ناي قداميتي حطونا تيلومي بزي هوت إيشو زلو غيرنا نخنجمر نساد ما اسكزيا سكرين شير كبريه مجمريا نتفقن خيصم نا حنسب اوكي لومي اب إثيوبيا حد بومب شيل زبحال وسانه متيلو نسو دما منغستي سرعتنا يا ابي احمد نهوحت دحرنا 50 كندي عامتات غعزو كابوليتيكاوي صوتانا إثيوبيا سريزو خمزلو سمعنا لنا كاب سفر أنا زراعه قبل ما لسه كاب إثيوبيا كاب تجارو قال ملا زراعه يبلين إذن أجرزي أنا نسخانة البوليتيكا أندلي معلتها ونكا تلوس لنا هندا بتاعكونا نيرو إذن أجرزي كاب زحات تعذبتنا البوليتيكا زوجت كاب جمتهم زوجت أين برا نيرو جن نزلوا مدرعنا يو ኤርትራ ምስ ትግራይ ዝበሃል ዘሎ ጽምዶ ክንድምንታይ ካብዚ ዝተመርኮሰ ግምት ካብዚ ዝተበገሰ ዝተጸልዎ እዩ ነይሩ ትብል ንስኻ ናትካ ግምት እዚ ሕጂ ዘሎ ኩንነት ንግደፎ ንድሕሪት ተመሊስካ ህወሓት ምስ ኤርትራ ክሕስብ ከሎ ካብ ምንታይ ተበጊሱ እንታይ ድርኺት ስለ ዝነበሮ እዩ ምስ ኤርትራ ትማሊ ብርቱዕ ኩናት ተኻይዱ ዝንትን እናተባህለ ከሎ ምስ ኤርትራ ጽምዶ ክገብር ዝሓሰበ ናይ ኤርትራ ፅንሕ ኢልና ክንሪኦ ኢና ናይ ህወሓት ክንምንታይ ነዚ ግምት ስለ ዝነበሮ ወይ እውን ትውሳነ ናቱ ክንምንታይ በዚ ተጸልዩ ትብል بقلت إذا حتى يتردأت إن أبزان أيت مالي أبزان لما عملت وساني نايت من قستي ليها أور أبتني حالة نو أوكي صبغ كبر هالكاية أبي أحمد نزو سانزي هندا بتاعي كونن غير وزلو واحد كان نزي هندا بتاعي كونن نقاتي موام زلو مسير تراز جبر زلو اللي فنتي وي ونصمدو هوحات مسير تراخ جبر زوسنا لوسي كندمنتاي نزي مخنيات نزي كمت زخل كونتات أب جمتي تي تبل ويون إذا لو مزجات أما مخنيات تسلواني روادة تبل أب تسمدو مخنيات أب كينات يوم نيرم تمالي هجد ما تسمدو كبهال كله كندمنتاي بزي كونتات زي تسأل يوم ويون نزين مدلاو غيرهم ما يكون تبل يزبل زلهم قرب تلاقي كونتكست كتبنا تردياتني انتي مثلك إن دحريت نشتي ملسي لنا ترينا يو مجمرياتي تاريخاوي جيجا دفت مريحنتنا حوحات تي مس إرتراز نورو تحازاي توتالي تي جيجا مالتي تفلت إخابت ميداز نبرا زمدنا له قالي أمنة زمدنا استراتيجيكاوي سلتاوي قلب له بزخونا ملك عقن واقات خفيلوي دم إرتران فسيسوي وتقارون واقا خفيلهم يم أبت مسرح نايك ألسم مالتي زك حد نقرا يكونن حجي أبدم زخفل كالو هيوت واقا زخفل كالو I think أنا سلتاوي واستراتيجي زبل نقرات كنتي ناي بوليتيكا قمار متصواتي مبر تي happen كويني مالت ده دبيت سوراخ جمر كلوس ما بدس يسحلي نير ما نمسب دفلطو مالتي كلهم تم راحتنا حو حد بهالو خما كبع الملس زيناوي جميركا مريت إرترا رجيت أميمنا ددبيت كيدهم إذا مالت
ናይ ሎጂስቲክ ወሎ ፖለቲካዊ ዕምቆት ዘለዎ ንመሰል ምቅላስ ዝብሉ ነገራት ብምሉኦም እዚኦም ቀሲሞም ኢቭን ካብ ናይ ኤርትራ ናይ ፖለቲካ ተቃለስቲ ወይ ተጋደልቲ ሰባት ከይተረፈ ተዋሂቦሞም እዮም እቲ መሰረታዊ ናይ ደደቢት ቃልሲ ክጅመር ከሎ ማለት እዩ እዚ ምስለ ናይ ፖለቲካ ቅጥፈት ክትብል ተኽዕዶ ትኸውን ግን እቶም ቁናዓት ተጋሩስ ዝፈልጥዎ ሓቅታት እዩ ማለት እዩ ሕጂ ሕወሓት ድሓር ብርዱእ ምክንያት ዝኸዶ መንገዲ ናይ ዓብላልነት ስልቲ ተኸቲሉ ኸይዱ ማለት እዩ ሓደ ሕወሓት ክልተ ንባዕሉ ዝወቅዕ ሽግር ኣጋጢምዎ ኣብ ስልጣን ምስ መፀ ኢትዮጵያዊ ክመስል ይደሊ ነይሩ ቢኮዝ ናይ ስልጣን ፓወር ብምሉእ ዶሚናንት ኮይኑ ክወፅእ ነቶም ሕወሓት ከም ሕወሓት ኣብ ስልጣን ክመፅእ ጥርጣረ ዘይኮነ ፍጹም ሕወሓት ተነፅሎ ንኸጋጥሞ ዝቃለሱ ዝነበሩ ዓበይቲ ኢሊታት ናይ ኢትዮጵያ ንዓቶም ናይ ምእማን ጉዕዞ ይኸይድ ነይሩ ሕወሓት እዚ ማለት ምስ ሻዕብያ ክኳረ ነይርዎ ምክንያት ብዘየሎ መንገዲ ክኳረ ማለት ንናይ ኢትዮጵያ ሉዓላውነትን ንናይ ኢትዮጵያ ጥቕምን ይሰርሕ ከም ዝኾነ ከምስል ነይርዎ ናይዚ ምክንያት ድማ እቲ ኢንፌሪዮሪቲ ዝፈጠሮ ሽግር እዩ ሕወሓት ኣብቲ ናቱ ዝነበሩ ቴክኖክራት በሎም ዋላ ነቲ መንግስቲ ክመርሑ ዝኽእሉ ማሕውራት ብምልኦም ዓቕሚ ስለ ዘይነበሮም ሕወሓት ፅግዕተኛ ናይ ምዃን ተነፅሎ ኣጋጢምዎ ነይሩ ላይክ እዚ ናይ እቲ ህወደግ ዝበሃል ዋላ ከመይሉ ተፈጢሩ ከማን ኩሉና ንፈልጦ ኢና ካብ ምሩኻት ገለ ነበሩ ኣኻኺብካ ንሕወሓት ህብረ ብሄራዊ ወይ ማልታይ ከምኡ ዓይነት ናይ ኩሎም ብሄራት ኢትዮጵያ ከም ዝውክል ኣምሲልካ ንምቕራብ እዩ ነይሩ ኣብዚ ጉዕዞ እዚ ዝተኸደ ጌጋ እዩ ነይሩ ኣይ ቲንክ ንመጨረሻ ንመንግስቲ ኤርትራ እውን ናብ ቂምን ዋላ ምስቶም መቃልስቶም ብፀቶም ነበሩ ናይ ኤርትራ መራሕቲ ገለ ናብ ደረጃ ቂም ከይዱ ድሓር ናብቲ ጎምፂ ዝኸደ ኣብ ዘ ኤንድ ኦፍ ዘ ደይ ሕወሓት እቲ ጎምፅስ ድሓር ኮይኑ ምክንያቱ ድፍኢት ከዓ ነይርዎ እዩ ናይ ምዕራባውያን ድፍኢት ቢኮዝ ድሕሪ 94 95 ምስ ምዕራብ ዘጋጠመ ሽግር ነይሩ ምሳና እዚኣቶም ድማ መለስ ቀንዲ ናይዚ ጉዳይ እዚ ተዋሳኢ ኮይኑ ምስ መፀ ካብ ዝለዓለ ዕድል ከጋጥሞም ኣይክእልን ነይሩቶም ናይ ምዕራብ ሓይልታት ስለዚ ንመለስ ምስ መለስ ክውግኑ መፅኦም ኣነ መብዛሕትኡ ኣብቲ ናይ ሕወሓት ናይ መሪሕነት እቲ ላዕለዋይ ፕሮፋይል ንብሎ እቲ ዝለዓለ ፕሮፋይል ዳርጋ ኣብ ኩሉ ሴክተራት ተሪኢኻዮ ብደረጃ ዓቕሚ ተሪኢኻዮ እቲ እንኮስ ሕወሓት መለስ እዩ ነይሩ ክትብል ትኽእል ኢኻ ምስ ዓቕሚ ናይቶም ካልኦት ካልኣይ እቲ ዶሚኔሽን ንባዕሉ እዞም ሕጂ ንሪኦም ዘለና ትግራይ ኣብ ክልተ ተመቂሎም ዘለው ነዚ ናይ ኣብ ደደቢት ዝነበረ ቃልሲ ዝጀመርዎ ብደቂ ደቡብ ትግራይ እዩ ነይሩ ከምቲ ኩሉ ሰብ ደቂ ራያ ደቂ ሰብዓ እንድርታ ነይሮም ከም በዓል ገሰሰ ኣየሎ ገለመለ እቲ ቂማት ነይሩ ብቲ ውሽጢ ስለዚ እቲ ሳፖርት ናይ ኤርትራ ድልይዎ ነይሮም ኣብ መጨረሻ ብሞኖፖል ምስ ሓዝዎ ነቲ ፓወር ናይ ሕወሓት ዝበሃል ድሓርካ ኣብ ስልጣን ምስ መፁ እዚ ዓይነት ፀገም ኣጋጢሙ ስለዚ በዓል መለስ ዜናዊ ምስ ኢትዮጵያውያን ሜክኣፕ ክገብሩ ነይርዎም ሜክኣፕ መልክዖም ክሽፍንዎ ነይርዎም እዚ ማለት ምስ ኤርትራ ዝነበሮም ዝምድና ኣብ ሕቶ ምልክት ከእትዎ ነይርዎም እቲ ወትሩ ምሁራት ናይ ኢትዮጵያ ሓይልታት ብምልኦም ንሕወሓት ከም ሸየጥቲ ሃገር ከም ንኤርትራ ድገንፀልዋ ከም ጠለምቲ ገይሮም ዝርእዎም ነይሮም ብሚኒመም ደረጃ መለስ ከእምኖም ፍትን ነይሩ ከእምኖም እንተኮይኑ ከዓ ሓደ ጭቡጥ ስራሕ ክሰርሕ ነይሩ ካልእ በቲ ሓደ ወገን እቶም ዓበይቲ ኣክተራት ናይ ኢትዮጵያ ፖለቲከኛታት ድማ ሕወሓት ገዚፉ ድመፀ ዝገዘፈሉ ምክንያት ሻዕብያ እዩ ዝብል እምነት ነይርዎም ናይ ብሓቂ ድማ እቲ ምስሊ ትስእሊ ከምኡ ነይሩ ስለዚ ንሕወሓት ንምድኻም ሕወሓት ካብ ሻዕብያ ክተውፅኦ ኣለካ ዝብል ስልቲ ይጥቀሙ ነይሮም ማለት እዛ ዝተፈፀመት ናይ 98 ፀገማት ክትመፅእ ኣለዋ ብብዙሕ ይስርሓሉ ነይሩ ኮይኑ እቲ ነገራት ምስ ኮነ ግን ካብ 3-4 ዓመት ንላዕሊ ክነዋሕ ኣይነበሮን እቲ ግርጭት ንኣብነት ሓደ ግዜ ዶክተር ኣረጋዊ ክዕልል ሰሚዐ ኣነ እቲ ናይ ብዶብ ይመኽነ ዋላ ብካልእ ምክንያት ደገ ድፍኢት ይኹን ዋትኤቨር ፀገም ተፈጢሩ እቲ ኩናት ኮይኑ እቲ ኣብተኣትዩ ወፂኡ ገለ ተባሂሉ ኣብ መጨረሻ ድሕሪ ኣልጀርስ ምስ ከደ መለስ ፖለቲካዊ ውሳኔ ክውስን ነይሩ እጅ ገሊኦም ኣብኡ ዕብለላ ነይሩ ከስርሕዎ ዘይክእሉ ኣካላት ነይሮም ይብሉ እዞም ሕጂ ብግልፂ ተገንፂሎም ንሪኦም ዘለና ስጉምቲ ክወስድ ኣይከኣለን ይብሉ ገሊኦም ከዓ ናቱ ዲሌይ ስለ ዝነበረ ይብሉ ግን ኣብቲ ምክንያታት ገዲፍና ግን እቲ ታሪካዊ ስሕተት ድበልኩኻ እዛ ምስ ኤርትራ ዝኸድዋ ጌጋ መፍትሒ ኣይተረኸባን ብኡ መሰረት ተንጠልጢላ ተሪፋ
كيدو معرتي تحو أجندة نحوحات حلم عباي تقراي من مسرات إرتراز له من قست الداخيمكا ناي من قست مغير غيركا ريجيم تشينج جلز بهال كيدو دما مجرشا إرتراح عدد مسلين خوفا بيلكا أما مجرشا بتقراي زعبلل ناي أبزوبا قرن أفريقيا زي نبر جيوغرافي تفتر وتبر إزي ناتاتهم حلمين يرو حاجة أناليسيس ونا يسرحوا لنا من متى مثلك دحر موت ملس دحر ريخاو እተና ህወሓት መሪሕነት በሎ ኣብ መንግስቲ ዝነበረ ፓርቲ ዝነበረ ብምሉ ብኮሌክቲቭ ሊደርሲ ዝኸይድ ነይሩ ምትእምማና ጉዲሉ ንኣብነት ሃይለማርያም ደሳለኝ ኣብ ስልጣን ምስ መፀስ ብሓሙሽተ ምክትል ጠቅላይ ሚኒስተር ይድምራሕ ነይሩ ቶም ሓሙሽተ ምክትል ጠቅላይ ሚኒስተር ተሪኢኻዮም ድማ ብምሉኦም ደቂ ትግራይ እዮም ነይሩ ናይ ኢኮኖሚ ኣማኻሪ ናይ ፀጥታ ኣማኻሪ ሚኒስተር እንዳተባሃለ ከቢቦም ነይሮም እዚ ሕጂ ኣብቲ ሊደርሺፕ ዘሎ ብቕዓት ይደርየክ ስለዚ أوشت زلوا تأجم كفتح زي كأله ودب ويمريحنت مش إرتراز نورو تأجم بتتقرر تاريخها خفتحوا عقمي يقولون إذا بدأ مفتوح دما نام نبور بدأ ممسو أبتنا إثيوبيا بوليتيكان لا تجلفن نايكل تشحن حاسة شمونتن عدل مسدات أمو تزرع أنا رسم وليدا مالت كحصرو هو حد كيدو مجرشة ولا تناي تقرأ اللي تنبلو ብዙሓት ድምፅታት ንሰምዒና ግን እቲ ሓቂ ዝኾነ ድምፅ እንታይ እዩ ኣለው ነቲ ስትራቴጂካዊ ስሕተት ናይ ትግራይ ብግቡእ ዝርድኦም ተጋሩ ኣለው ንሕና ምስ ኤርትራ ዝኸድናዮ መገዲ ዋላ እቲ ግርጭት ምስ ተፈጠረ ድሕሪ እቲ ግርጭት እውን ሪዝነብል ብዝኾነ መንገዲ ክንፈትሖ በዘይ ምኽኣልና ናብዚ ውድቀት ዝምፂና ይድብል ምክንያቱ at the same time ሕወሓትን ተጋሩን ነተስተቃለስሉ ናይ መሰል ቃልሲ ብደገፍ ህዝቢ ኤርትራን ሶሊዳሪቲ ዝተለምደ ነገር እዩ ጆርጆ ትፈልጥ ኢኻ እዚ ህዝቢ ኤርትራ ደጊፍዎም ንመሰል ህዝቢ ትግራይ እሶው ተቃሊሶም 4 ኪሎ በፂሖም ዳሕራይ ታሪኻዊ ታእሽሙድ ገብሮት ናይ ተጋሩ ድማ ኣባግን ወዲ ታባ እዚኣ ሓንቲ ዘረባላ ቦገን ተጋሩ ፍላይቲ ኤሊት ዝብላ ምሳብ ከተብርሃ ምስ ኣመፃፃና ህወሓትን ህዝባ ግንባርን ክትብል ከለኻ ብዙሓት ምሁራት ናይ ትግራይ ዝብልዎ ኣክቹሊ ህወሓት ሕልምናቱ ናፃ ሃገረ ትግራይ ነይሩ ኣብቲ ቃልስናቱ ኣብ ደደቢት ከሎ ነታ ናፃ ሃገረ ትግራይ ትብል ናይ ህዝባዊ ግንባር ኣቃውማዩ ዕድል ከልይዎም ኦልሞስት እታ ኢትዮጵያ ክትምቀላይ ትኽእልንያ ዝብል መርገፂ ናይ ህዝባዊ ግንባር ስለ ዝነበረ እቲ ህወሓት ዝበሃል ዳርጋ ከይፈተወዩ ነቲ 4 ኪሎ ተቆፃፂርዎ እንድሕሪ ካብ حلمنا عباي تجراي وينتا تجراي كم هاجر كسرح عن تنير وون مجمريا كابز باغنبار كمصون زخل بدو بافر ويونعو كاونتر كجبر زخل شوادا كهنس كغل على and I think ابتس انا حمشان تجراي كم ستيت زبل مع الجبر اسرات اجريسيف لازم قصاقص لازم برون حجي كاب شعبيه فنتت كنبل سلا نخل عقم سلا زلنا بايثيوبيا نايتا تجراي ستيت بحال ويون هاجر كتكون تخل حجي كندف الله نخلينا نعو كنجبر تخينا دما I think it's in Tigray to some extent there is this inferiority complex بالكايو ناتو tendency تريغا هذا كابت كجبرو was زفتنو industry تاريخايو one to one نتنا إيرترا industry replicate مقباري نيرو جي بعتاتو من تايم زبلو إيرتراويان عبويا سلو زخونسي نسوم زجبرو كجبرو زي كل كويني سمعنا نحنا زجبرنايو كم حوسي كني تعتينا زخون سبات كم يجيرون كمان جيرون مسانا يودا دريبلو نهز باقون بار حتوجن نحنا بزو زوباك سابزل لنا ناي فابريكا نحنا زلنا كابت دوغمو نحنا زي بلنا كالي عبت زوبات ودا دارك خون زغل اندستري زي تقبرو دين كومبلمنتاريلي عبت زوبات درجات كلتي هاجرات نبت بوق نجار كجزجز زغل مهنياتو أنا زلني فابريكا على بات دوغمن دهر اللخا أنا زلني فابريكا نسخاس دوغمن تلخا عبت كبابي نحت حدناينا زيرو سام جيم نتعازل نمبر أنا زلنا نسخة أنا زي باللي أنت جيركا إن كان هبان ولا بدرجة زوبا كنت أوت ونصبغي نيرو زبل نهز باغنبار ويونا من سير ترا كايدا نيرو الجنتاين مالتيو أبزلن كان زيادة زدوغ ملازل لوسم من سير ترايو نتي تقراي بحال حجر زي دل نيرو كاب قدم حجو النسيز عنك فنازل نمبر نهي هو حت اللي تراي كنا دي سابا خيدوم تقليبهم لازبل أرجيومنت ونسميها اسكازينا تاع حزن مغنياتو نساتهم يس إثيوبياويان كوني فتون نيرو كساب زغربا ግን to what extent نيرو تناي من سير ترا دفيت كان ابو جزء وسيدوام تبل
I think እዚኦም ብዕላል ንሰምዖም ነገራት እንዲዮም ፕራክቲካሊ ግን ከም ዝበልከ ኣብ ባይታ መንግስቲ ኤርትራ ኣብ ትግራይ ፋብሪካ ስለተሰርሐ ወይ ፋብሪካ ጨርቂ ስለተሰርሐ ብዙሕ ኮምፕሌን ድብልዎ ነገራት ኣሎ እዞም ካድራት ናይ ትግራይ ገለ ዛረቡ እዮም ንሕና ፋብሪካ ጨርቂ ምስ ናይ ኣልመዳ ምስ ገበርና ኮርዮም ገለመለ ፋብሪካ ቢራ ምስ ከፈትና ኮርዮም ሲሚንቶ ዶ ገለ ዝብልዎ ነገራት ኣሎ ባይዘ ወይ ሓንቲ ነገር ክነገረካ ሎሚ ንሕናስ ብዙሓት ፋብሪካታት ዓፂና ኢና ወይ ደስ ኪለን እየን ምክንያት ናይተን ፋብሪካታት ምዝ ናይ ዓለም ዘሎ ናይ ፋብሪካ ምዕባለ ክንወዳደር ስለ ዘይከኣልና እዩ ሎሚ ኣስመራ ከድካ እንድሕር ርኢኻ ሓንቲ ኻናቴራ ካብ እንዳ ባራቶሎ ክትገዝኣ 50 ናቕፋ ድብለካ እንድሕር ኮይኑ ኤግዛምፕል እየ ድብለካ ዘለኹ ካብ ቱርኪ ወይ ካብ ቻይና ድመፅእ ብ5 ናቕፋ ትረኽቦ ኢኻ ወይ ብ10 ናቕፋ ስለዚ ተወዳደርቲ ይኮናን ዋላ ኣብቲ ትግራይ ድስራሕ ዝነበረ ኣይ ቲንክ እቶም ናይ ኤርትራ ኤሊት ወይ መራሕቲ ናይ ኤርትራ የማኽርዎም ነይሮም ክኾኑ ክእል እዮም ኣብነት ክነግረካ ህዝቢ ትግራይ ስዋ ሰቲ ዘይፀገበ ፋብሪካ ቢራ ክኸፍትሉ ኣብ ኢትዮጵያ እኮ እኹል ናይ ቢራ ፋብሪካታት ኣሎ ኦኬ እኹል ፋብሪካ ኣሎ ካልኣይ ሓንቲ ኣነ ትገርመኒ ብዙሕ ዘካትዕ ነይሩ ኣብ ትግራይ ፋብሪካ መስተ ልስሉስ መስተ ከፊቶም ኣብታ ጥቕኦም ትርከብ ደሴ ድማ ልዕሊ 50 ዓመት ድገበረ ፋብሪካ ለስላሳ መስተ ኣሎ በዓል ምሪንዳ ገለመለ ፔፕሲ ገለ ማለት እዩ ድሓር ኣላሙዲ ዝገዝኦ ሕጂ እዛ ኣብ ደሴ ዘላ ፋብሪካ ለስላሳ ነተን 4 ክፍላተ ሃገራት ኣብኡ ደለዋ ኢንክሉድ ትግራይ ማለት እዩ ዲስትሪቢሽን ኣሎ ማለት እኹል ምህርቲ ኣሎ እኹል ተርፍ ኣሎ ሕጂ ብመንፅር ኢኮኖሚ ህዝቢ ትግራይ ተሪኢኻ ሓደ ካልእ ገዚፍ ለስላሳ ፋብሪካ ምግባር የድልየካ ድዩ ኣብ መቐለ ወይ ኣብ ትግራይ ክሰርሖ እዚ ሕጂ ኣይቲ ናይ ክኢላታት ናቶም ናይ ንግዲ ወይ ገለ ንዖም ዝምልከት ይኸውን ግን ፖለቲካል እውን ትሪኦ ነገር ኣሎ ሓቂ እዚ ሰቂልካ ንኮምፒቲሽን ድግበር ነገር እዩ ኣለና ንክትብል ተደይኮይኑ ወል ዕዳጋ እውን ኣይትረኸበሉን ኢኻ ኣይ ሰሪሖሞ ዕዳጋ ይረኸበሉን ተዓፅዩ ፋብሪካ ሲሚንቶ ናይ መሶቦ ምስ ከፈትዎ ሰምዓ ኣለኻ ከም ኤግዛምፕል ክበካ ስለደሊ ኣይ ቲንክ ግዜ ካይፈልጦን እየ ፋብሪካ ሲሚንቶ ናይ መሶቦ ምስ ከፈትዎ ፅቡቅ ፋብሪካ ሲሚንቶ ንልምዓት ትግራይ ገለመለ ክውዕል ይኽእል ይኸውን ግን ሓደ ብኳሊቲ ደረጃ ተወዳዳሪ ስለ ዘይኮነ እቲ ብኢትዮጵያ ደሎ ድሬዳዋ ሲሚንቶ ፋብሪካ ወይ ገለ ካልኦት ዝበሃል ሲሚንቶ ፋብሪካ እኹል ቅረብ ስለ ዝነበሮ ብኳሊቲ ደረጃ ቀዳማይ ስለ ዝነበረ ዕዳጋ ስኢኑ ማለት ፈሪዩ ተሰሪሑ ኣብ ናይ ኢትዮጵያ ዕዳጋ ምስ ኣቕረብዎ ዕዳጋ ስኢኑ ስለዚ እንታይ ክገብር ነይርዎ እቲ መንግስቲ መሲሉኩ ኩሉ እቲ ንኮንስትራክሽን ዝስራሕ ኣብ ኢትዮጵያ ዝነበረ መንግስታዊ ማሕበራት ብፍላይ ብደቂ ትግራይ ኢንቨስትመንት ተታሒዙ ነበረ ፓላሶታት ምስራሕ ገለ ፓላሶ ክሰርሕ ተኾንካስ ብግድን ሲሚንቶ ካብ መሰቦ ክትገዝእ ከም ዘለካ ኦርደር ካብቲ መንግስቲ ወሪዱ ማለት እዩ ቢንቶታት ፅርግያታት ክስራሕ ዋትኤቨር ናይ መንግስቲ ኮንስትራክሽን እዚ ኮነ ኢልካ ንሲሚንቶ ፋብሪካ መሰቦ ንምንቅስቃስ ተባሂሉ እምበር ተወዳዳሪ ስለ ዝኾነ ይኮነን ሕጂ ኣብኡ መዓት ኮምፕሌንት ዋላ እታ መቐለ ክሰርሕዋ ከለውሲ ኢኖ ነቲ ከተማ ዝመስል ባይዘወይ እቲ ወዘር ናይ መቐለ እቲ ኩነታት ተሪኢካ ኣቢኖ ኣንከር ክገብረካ እንዴ እቲ ናይ ቁጠባ ፖሊሲ ናቶም ኢዝ ኣክቹሊ ድሓን ንግደፎ ንሶም ኢንዲፐንደንት እንዲዮም ሞርቲ ኣብ ፖለቲካል ዝያዳ ከምዚ ንዓታቶም ዘለና ገለ ከይመስሎም ሕጂ ኣነ ብመንግስቲ ኤርትራ ከምዚ ተፅዕኖ ዝተገብረሎም ኣይመስለንን ክዘርቡ ሰምዖም ኢኻ ግን ወላ ሓንቲ ኤቪደንስ የለን ማለት ሃለቃ ፀጋይ መፂስ ንሕና ኣልመዳ ስለ ዝሰራሕና ኮርዮም መራሕ ሻዕብያ ኣይሚን ጀነራል ስብሓት መፂስ ከምዚ ኢሉና ፈኪሩ ቦምቢ ጌርና ከነንድዶ ኢና ኢሉና ገለ ድብልዎ ነገር ኣሎ ኣነ ግን መብዛሕትኡ ግዜ እዚ ኤቪደንስ ዝረኽበሉ ነገር ስለ ዘይኮነ ማለት ቤላ ቤለው እዩ ግን ኣበይ ከምፀካ ደላ ኣነ መሰረታዊ ናይ ሕወሓት ጌጋ ሕልሚ ዓባይ ትግራይ ኣብ መቃብር ኢትዮጵያን ኤርትራን ክምስርት ይደልዩ ሰብ ድላይ ክብል ይኽእል ድላይ ማለት ምስ ወደቅካ ትብሎ ነገር ክህሉ ይኽእል እዩ ኣብ ስልጣን ከለካ ትብሎ ነገር ክህሉ እዩ ኣብ መቃብር ኤርትራን ኢትዮጵያን ሕልሚ ዓባይ ትግራይ ምምስራት መሰረታዊ ዕላማ ገይሩ ሰርሓሉ ነይሩ ማኒፌስቶ ነይሩና ግን ገዲፍና ኢና ብሉካ ንሓንሳብ ግን ብሕቡእ ኣጀንዳ ዝስራሕ ዝነበረ ዋላ እውን ኣብቲ ውሽጢ ትግራይ ዝግበር ነበረ ናይ ልምዓት መደባት ትግራይ ናይ ኢንዳስትሪ ዞን ምግባር ብሙሉእ ኣብቲ ኢትዮጵያ ዝነበረ ስትራቴጂካዊ ናይቲ ሃገር ናይ ኢኮኖሚ ጎሮሮ ዝበሃል ብሙሉእ ፅዒን ካብ ትግራይ ምምፃእ ፀላዊ ትግራይ ምግባር ትግራይ ናበይ ትኸይድ ከም ዘላ የርእየካ እዩ ሕጂ ምስ ኤርትራ ኮንፍሊክት ተፈጢሩ ኣይ ቲንክ
ብልኡላውነት ኤርትራ ሕቶ ስለ ዝመፀ ምክንያቱ ንሕና ርዱ ነገር ኮይ እዚ ናይ ከበሳ ዝበሃል ሰለስተ ወራጃታት ናይ ኤርትራ ኢኖ ናይ ትግርኛ ተዛረብቲ እዮም ሓደ ህዝቢ ኢና ናይ ባሕሪ ኣክሰስ ክንረክብ እዞም ህዝቢ እዚኦም ምስ ትግራይ ሓዊስና ብሃገር ኣጋእዝያን በሎ ዋላ ብካልእ ፕሮጀክት በሎ እዚ የዕዊትና ሕልሚ ዓባይ ትግራይ ክንትግብር ኢና እዩ ኣብዚ ጉዕዞ እዚ ሻዕብያ ምድኻም መንግስቲ ኤርትራ ምቅያር ዝብል እዩ ኣብቲ ናይ 25 ዓመት ፕሮጀክት ናቶም ናይ በዓል መለስ ዜናዊ ንኢትዮጵያ ከዓ ብኢኮኖሚ ምድኻም እዩ ብብሔራዊ ምትፍናን ምድኻም እዩ እዚ ናይ ብሔር ፖለቲካ ንብሎ ህዝቢ ኢትዮጵያ ነንሕድሕዱ ከምደይ ዝሰማማዕ ምግባር እዩ እዚ ሰሪሖሞ ተሆምወር ካብ መጨረሻ እቲ ዓብ ፀገም ዝኾን ኤርትራ ምውዳቕ ምእባይ እዩ ናይ ህዝቢ ኤርትራ መኸተ ልኡላውነት ኤርትራ ተዓቂቡ ምቕፃሉ ንዕኦም ናብ ሓደጋ እትይዎም ንሕና ዓብ ዋጋ ክፊሉና ብኢኮኖሚና ኣብ ዓቕሚ ሰብና ገለመለ ግን ብውሕዱ ንሕና ልኡላውነትና ዓቂብና ወፂና ንሳቶም ነቲ ዝሓልሞ ሕልሚ ዓባይ ትግራይ ክትግብሩ ይከኣሉ እመነኒ ክብለካ ይደልኒ ኣብቲ ፕሮጀክት ተቐመጠ ሓቂ ኣሎ ኣብ 2018 እቲ ናዕቢ ናይ ቄሮ ኦሮማራ ዝበሃል ገለመለ ናዕቢ ደፊኡ ምስ መፀ ብዙሕ ኩናት ኮ ተኻየደን ናይ 4 ኪሎ ስልጣን ገዲፎም ክወፅስ ብዙሕ ኩናት ኣይተኻየደን እርዳእካ ኣሎ እቲ ምክንያት ዘይተኻየደሉ ትግራይ ኣብ ቀርኒ ኣፍሪቃ ክወዳደሮ ዝኽእል ሰራዊት የለን ብጀካ ናይ ትግራይ በፅዋር በሎ ብዓቕሚ ሰራዊት በሎ ብኢኮኖሚ ከማን ከይተረፈ ትግራይ ናይ ኢንዳስትሪ ዞን ጌርና እያ ኢና ስለዚ ትንክፈና የለን ኢሎም እዮም ሳምሶናይቶም ሒዞም መቐለ ኸይዶም እምበር ስልጣን ናይ 4 ኪሎ ኣትሊስት ብድርድር ትገድፎ ብእንካን ሃባን ትገድፎ እቲ ካይዳ ዝረኣናዮ ግን ልሙድ ናይ ኣፍሪቃ ካይዳ ኣይኮነን ብዝኾነ እቲ ዕላማ ንሱ ግን ኣባ ወጣባ ከተነፅረ ዝያዳ ሓደ ግዜ ሲ ህወሓት ናይ ቀስ ዝበለ ሞት እንዲ ዝፅበዮም ነይሩ ኣብ ሞት ናይ ህወሓት ኮይና ኢና ንዛረብ ዘለና ኣብዪ ኣሕመድ ቴክኒካሊ ቀቲልዎም እዩ እምዲስ ህወሓት ሲ ንኣብነት ከምዚ I always thought they are smart ህወሓት ፖለቲካዊ ኤሊት ካብዚ ዝዛረብዎን ዝኸድዎን ዘለዉ ሲ ገለ ሰብ ዘይፈልጦ ታክቲክ ዘለዎም ኮይኑ ወይ እውን ስልቲ ዘለዎም ኮይኑ ይስማዓኒ ነይሩ but I think they don't የብለውን ምክንያቱ ከምታ ትብላ ፀናካ ክትሕዘካ ክትምልሳ ኢኻ ዝያዳ ወጣቦ ድሓን ክትሕዘካ ብኸመይ ከም ትምልሳ ካሕተካ ደልየ ኣለኹ ኣነ ዘይፈልጣ ነገር ስለ ዘላ ካብ እቲ ናይ ቄሮ ከውፅኦም ከሎ ዘገርም ከመይ ገይሩ ናይ 27 ዓመት ፖለቲካዊ ስልጣን ዘለዎ ሲ ሓፊሉ ንመቐለ ኸይድ ከምታ ትብላ ፀናካ መይ ብሓይሉ ስለ ዝነበሮም ገለመለ እዩ ኢልካ ነርካ ግን ሓዘሳ ኣባ ክትምልሳ ደልየ ስለ ዘለኹ እዩ ግን እቲ ቦርሶም ሒዞም ሳምሶናይት ሒዞም መቐለ ኸይዶም ኢልካዮ እቲ ውግብ ካልኩሌሽን ምግባር እውን እንተሪኻዮ ከምቲ ካብ ኣዲስ ኣበባ ዝወደቕዎ እቲ ኩናት ኣበጋግሳናቱን ኣወዳዳእናቱን ሓዞ ድሕሪኡ ድሕሪ ኩናት ድሕሪ ፕሪቶርያ ዝኸድዎን ሕጂ ብዛ ሞመንት በፂሖሞ ዘለውን ሲ እስኪ ኣተሓሒዝካ ብቅዓት ናቶም ናይ ህወሓት መራሕቲ ፖለቲካሊ ኢኮኖሚካሊ ስትራቴጂካሊ ሪኦም ዓባይ ትግራይ ድዮም ሓሲቦም ንእሽተይ ትግራይ ድዮም ሓሲቦም ዓባይ ትግራይ ኣበይ በፂሓላ ሕጂ ኣተሓሒዝካ ሲ ብቅዓት ናቶም እስከ በዚ ኩነታት ናይ ጌርካ ምስ ንስኻ ትፈልጦ ጌርካ ትፈርደሉ ትኽእል ነጥቢ ስለ ዘሎ እስከ ትፍርድኻ እውን ክንሰምዕ ሕጂ ኩሉ ግዜ እንዲ ኣነ ዝዛረቦ እዚ ብቕዓት ናይቲ መሪሕነት ምክንያቱ ከምዚ ዓይነት ስትራቴጂ ከተውፅእ ከለካ ሃገር ክትፈጥር እሞ ንክልተ ዝነበረ ሃገራት ኣፍሪስካ እስኻ ተሓልማ ሃገር ክትፈጥር ተኾንካ ብጣዕሚ ኤክስትሪምሊ በሊሕ ዝኾነ መሪሕነት ወይ ብቑዕ መሪሕነት የድልየካ ማለት እዩ ናይ ህወሓት እቲ ዝዓበየ ውድቀቱን ጉድለቱን ኣብቲ መሪሕነት ይኮተራ እዩ ሊደርሽፕ እዩ ነዚ ክትግብሮ ሳይከኣለን መለስ ምዕራባውያን ሒዙ እቲ ኣጀንዳ ጀሚርዎ ምዕራባውያን ናታቶም ኢንተረስት ኣለዎም ቢኮዝ ኣብ ኤርትራ ዘሎ መንግስቲ ረጂም ቼንጅ እዩ ናቶም ዕላማ ንሱ ክሳብ ሕጂ ደይተቐየረ ማለት እዩ ገብሮ ስለ ዘይከኣሉ ጥራይ ስለዚ መለስ ነዚ ኢደቤዛ ኮይኑ ክጅምሮ ከሎ መለስ ከዓ ናቱ ሕቡእ ኣጀንዳ ኣለዎ ቢኮዝ እቲ ሓገዝ ረኺብዎ ኣሎ ሎጂስቲክ ሓገዝ ኣለዎ ዲፕሎማስያዊ ሓገዝ ኣለዎ ሰራዊትን ዓቕምን ድማ ናይ ህዝቢ ኣብ ኢድ ኣሎ ፀገም የለን ስለዚ ምስ ኤርትራ ኩናት ምግጣም ከምዚ መኣዲ እንጀራ ፀብሒ ክዕዋ ቢልካ ኮሊስካ ትኸይድ ገይሩ ይወዲእዎ ሓደ እቲ ደገፍ ናይ ሎጂስቲክ ኣሎ ናይ ማሕበረሰብ ዓለም ኣሎ መን ዘይደገፈቶ ንመለስ ካብ ኣሜሪካ ጀሚርካ ስጋዕ መጨረሻ ዝኩሉ ሉዓላዊ መሬት ኤርትራ ክድፈር ከሎኮ ደብል ስታንድ እዮም ድወስዱ ነይሮም ንኣብነት መንግስቲ ኢትዮጵያ ኣይሮፕላን ኣልዒሉ ስመራ ኸይዱ ምስ ደብደበ
ኤርትራ ካውንተር አታክ ምስ ገበረት አይ በአይሮፕላን አይተዋቅዑ ኢሎም ምክንያቱ ትጽቢቶም ምስ ነበረኒ ኤርትራ ቆም ዓይነት ግብረ መልሲ ትህብስ አይመሰሎም ነይሩ ብዝኾነ ግን ትናይ ሊደርሺፕ ውድቀት ይኮ ቴክኒካሊ ዋላቲ ናይ ቀዳማይ ካልኣይ ሳልሳይ ወራር ምስ ተገበረ ብቁዕ ሊደርሺፕ ነይሩ እንተዝኸውን ሲ ተመሊሱ ነቲ ጉዳይ ርእዩ ኖ ዋላ ሃገረ ትግራይ ክንምስርት እንተደለናስ ካብ ኤርትራ ደገፍ ኤርትራ ቦንና ክትከውን ኣለዋ እዚ ሕጂ በፂሕናዮ ዘለና መድረኽ እኮ እዩ ወላ ሓንቲ ለውጥ የብሉ ስለዚ ቴክኒካሊ ናይ ሊደርሺፕ ብቕዓት ዘይምህላው እዩ ኣብኡ ምሳኻ ሰማማዕ ምናልባት ቆሪፅካ ንበር ናብኡ እውን ምኸድኩ ነይረ ብገለ መፅየት ኮሊለ ምስ መፅኹ ነይረ ልክዕዩ እዞም ሰባት እዚኣቶም እቲ ዓምሪ ማለት ሓደ ግዜ ኣብ ኣስመራ ኣብ ቤተ መንግስቲ ኣስመራ ወኪል ፕሬዚደንት ተቐምጡ ወዲኦም እዮም ኣነ እኮ ኢትዮጵያ ኣለኹ ግዜያዊ መንግስቲ ግዜያዊ መሰጋገሪ መንግስቲ ኤርትራ እኮ ዓዲግራት ቆይሙ እዩ ፕሬዚደንት ምክትል ፕሬዚደንት ሚኒስትር ፋይናንስ ሚኒስትር ትምህርቲ ወዘተ እኮ ወዚዖም ወዲኦም እዮም ታተርፍ ነበረት ወታደራዊ ኦፕሬሽን እያ ኣስመራ ምእታው እያ ነይራ ኣስመራ ወዲኦም ዓለም ተወግዞም ዶ ተወግዞምን እቲ ዓለም ብፕሪንሲፕል ነቲ ናይ ሬጂም ቼንጅ ፕሮግራም እንዳደገፈት ተኾላ ንመለስ ዜናዊ ዓገብ ትብሎ ኣይመስለንን ምክንያቱ ዊን ዊን ሓቀይዶ ኣስመራ ኣትዮም መንግስቲ ቀይሮም ሓደ ምስሌነ ክገብሩልካ እዮም እቲ ምስሌነ ካብ መቐለ ዝመሓደር እዩ ናይ ኤርትራ ጉዳይ ወዲኦም ኣለዉ ሸ እቲ ምስሌነ ካብ መቐለ ብቴሌፎን ብሬድዮ ትእዛዝ ክቕበል እዩ ክትግብር እዩ ተወዲኡ ኣሎ ካልእ ነቲ ካልኣይ ክፋል ሕብረተሰብ መታሕት ንብሎ ንሕና ብልምዲ እሳቶም እንታይ እዮም ንብሎ ቅንጥብጣብ ድዮም ገለመለ ኢሎም ዘካፍዎ ህዝቢ ኣብ መታሕት ዘሎ ሓደ መደብ ተገይሩሉ ነይሩ እስላማዊ መድሕን ግንባር ዝበሃል ን17 ዓመት ኣብ ራስ ሆቴል ኮፍ ኢሉ ነይሩ ሕጂ ብፕሪንሲፕል እንተሪኢኻዮ እስላማዊ መድሕን ግንባር ኣብ ራስ ሆቴል ን17 ዓመት ሕወሓት ስኢላ ትቐልቦ ዝነበረት ኤርትራ ኣብ ክልተ ምስ ተገምዐት እቲ መታሕት ዝበሃል ዓደ እስላም ኢሎም ዳኣምንሉ ቦታ በዞም ናይ እስላም መድሕን ግንባር ኣብቲ ግዜ እቲ ቡትራቢ ድሕገዙ ዝነበሩ እዞም ሙስሊም ብራዘርሁድ ዝበሃሉ ቤት ፅሕፈቶም ከሰላ ነይሩ ካርቶም ነይሩ ገለ እዚኣቶም ነቲ መታሕት ዝበሃል ከመሓድርዎ እዩ ነይሩ መደብ ናታቶም እቲ ናይ እንግሊዝ ዘይተቀየረ ፕላንን ኣጀንዳን እዩ እዚ ምትግባር ምስ ኣበየካ ድሓር ናብ ምንታይ ኢኻ ትኸይድ እዚ ዓንተ ወይ ድበልካዮ ሊደርሺፕ ኤርትራ ከፍርስዋ ይከኣሉን ናቶም ውክልና ዘለዎ መንግስቲ ከቐምጡ ይከኣሉን ምምስራት ሕልሚ ዓባይ ትግራይ እንዳኸሰመ መፅዩ ኣብ መጨረሻ ህዝቢ ኢትዮጵያ ንመሰሉ ክቃለስ ክመፅእ ከሎ ካልኦት ተፃረርቲ ሓይልታት ከዓ ጎናዊ ደገፍ ክገብራ ጀሚረን ኢንክሉድ ኤርትራ ማለት እዩ ቢኮዝ ዕድመ ስልጣን ናይ ሕወሓት ናይ 4 ኪሎ ከብቃዕ ኣለዎ ህዝቢ ኢትዮጵያን ዓቕሚ ኢትዮጵያን ሃብቲ ኢትዮጵያን ከዓ በትሪ ናይ ሕወሓት ኮይኑ ኣንጻር ኤርትራ ዝግበር ዝነበረ ከዓ ከቋርፅ ክኽእል ኣሎ ከብቃዕ ኣሎ ስለዚ ኤርትራ ዝወሰደቶ ስሙንቲ ቅንዑ ነይሩ ማለት እዩ ቢኮዝ ናይ ህልውና ጉዳይ እዚ ሕወሓት 4 ኪሎ ከይድ ኣሚን ንመቐለ ከይድ ከሎሲ ናይ ኤርትራ ሽግር ከይፈትሖ ይኸይዱ ይቅርቀር ከም ዘሎ ስሩዱእ ነገር እዩ እዛ ክባን ዕፅዋን ድብልዋ ካልእ ዳእሞ እንታ ከፅበዮም እዩ ምስ ኤርትራ ዘለዎ ሽግር ኣይፈትሕዎን እቲ ኣጀንዳ ንኤርትራ ቪክቲም ዝገብር እዩ ኣዚያ እንደው ዘደይ ዞምሳ እዚኣቶም ኣብ ዕፅዋን ክባን እዮም ኣትዮም ትትምክሕቲ ትፅዋር ትብረት ገንዘብ እንታይ እዩ ለውጢ ከምፀሎም ዝረኣናዮ ኮይናት ርኢናዮ ኣብ መጨረሻ ብኡ ተዛዚሙ ስለዚ ናይዚ ምክንያት እንታይ እዩ ተልካኒ ናይ ሊደርሺፕ ብቕዓት እዩ ናይ መሪሕነት ብቕዓት እዩ ታንክ ምፂኻ ምትኳስ ዘይኮነስ ይነው ፅባሕ ንግሆ ንሕና ንትኩሶ ዘለና ንሕና ንዋግኦ ዘለናስ በየናይ ፖለቲካዊ መደምደምታ ክንገብረሉ ኣለና ፈትዮም ፀልዮም ንኣብነት ናይ ኤርትራ ፖለቲካ ሱዳን ይፀልዋ ዶ ይፀልዋን ይፀልዋ እዩ ናይ ሱዳን ፖለቲካ ንኤርትራ ከዓ ይፀልዋ እዩ ብሚኒመም ደረጃ ፀጥታ ካልእን መዓት ነገራት ኣለዎ ምስ ሱዳን ንሕና ትፈልጥ ኢኻ በዚ ምዕራባዊ ሸነኽ ምስ ሱዳን ምስ ኣብ ከሰላ ዘለዎ ህዝብታት ዘራኽበና ብዙሕ ነገራት ኣሎ ዓሌት ኣሎ ሓደ ዓይነት ህዝቢ ኣሎ ሓደ ቋንቋ ኣሎ ይፀልወካ እዩ ስለዚ ኣብ ኤርትራ ዘሎ መንግስቲ መንእስያት ጓሕጉሕና ውፅኢና ኢኮኖሚ ዕኒና ኣድኪና ኣዳኺምና ፋሕፋሕ ኣቢልና ሃገረ ትግራይ ክንምስርት ኢና ማለት ዋን ወይ እዩ ኣማራፂ ዘይብሉ መገዲ እንተዘይኮነ ኸ ድብል ኣማራፂ ከቐምጡ እኮ ነይርዎም ፖለቲከኛታት ተኮይኖም ኦኬ እዚ ጌርና እንድሕር ደይ ተዓዊትና ስታይ ንግበር ክብሉ ነይርዎም ኣያቐመጡን ግን ንሶም ምክንያቱ ልዕሊ 100% ንመንግስቲ ኤርትራ ስዒሮም ሰራዊት ኤርትራ ኣዳኺሞም ቁጠባ ኤርትራ ኣዳኺሞም ተመንእሰይን ህዝብን ፋሕፋሕ ኣቢሎም تا زدلي وانا غير كغبرو خلو نيروم ግን ትግዜ ركبوهم እዚ ከምቲ ዝበልካዮ ናይ ሊደርሺፕ ጉድለት
اوكي حجي تي هو حاتو كات سم اكستنت ناي ارترا غداي ناي هو حات غداي ونا يكونن هو حات ناي ኢትዮጵያ ተጫወተ ዝነበረት ገይም ናታ ገይም እዩ ናቶም ጻአትዎ ዝነበሩ ካለ ነገር ክገብሩ ይኽእሉ ነይሮም ናብነት ኣነ ሕጂ ክሪኦ ከለኹ እታ ትግራይ ከም ሃገር ሕልሚ ነይርዎም ተኮይኑሲ ብዙሕ ሎጂስቲካዊ ሕቶ ናብነት ናይ ሲሚንቶ ፋብሪካ ናይ መሶብ እዚ ስትራቴጂካዊ ፋብሪካታት ስለ ዝኾነ ኣገር ሃገር ክትከውን ተኮይንካ ናይ ሲሚንቶ ፋብሪካ ክህልወካ ኣሎ ናይ ኣሉሚኒየም ፋብሪካ ክህልወካ ኣሎ ንመክሰቢ ትግደስን ኢኻ ስትራቴጂካዊ ናይ ህንፃ ካምፓኒታት ስለ ዝኾነ እዚ ፅቡቅ እዩ ولا ناي على بان تجبرون صبغي تعلمي لونج تيرم هاجر كن كونات تبل نحر خينكا ازي نجزيو كتكسر تخلي خان الحوار قلنا هاجر مسرت كل وكاغلي تي تبلا زلقه حجي كل زي انكومبيتنس بلو ولا علم بلو انكومبيتنس ناي ليدرشيب كم زنبرهم انت كابتز بلو ملس استراتيجي ناو تكاينو غروميو تليفون كيدو مغنياتو ملس بينيو اكتز جبرنيرو اي ثينك نات بودي جارد اب زحلف زغبر انترفيو ኣብተን ቀዳሞት 3-4 ዓመት ኣብ ኢትዮጵያ እውን ሴፍ ኮይኑ ይስምዖ ስለ ዘይነበረ ብዙሕ ግዜ ናብ ኤርትራ እናኸደ ምስ መራሕቲ ኤርትራ ይራኸብ ከም ዝነበረ ዝያዳ ኣቡ ኮንፊደንስ ወይ ከዓ ዘተኣማምንዎ ሰባት ከም ዝነበሩ ዝገልፅ ሓደ ካብቶም ናቱ ጋርድ ዝነበረ ክዛረብ ሰሚዐ ኣለኹ ብኡ መንፅር እቲ ናይ ትግራይ ኢሊት ድማ ናይ ብሓቂ ነቲ ዝተዋህቦ ስልጣን ንነዊሕ ሒዝዎ ከም ዘይከደ እቲ ኣወዳድቃ ናቱ ንርኢ بقمتالو نيرترا ابو واقع يخفيلوا نيرترا وين ون حجي زي واحد لهم زل ابزناي صمدو اكزاكتلي كاوي زبقس مغنياتو هو واحد اوش ኢትዮጵያ ጻወተ ዝነበረ ባዕሊ ይፈልጥ ምበልካ ናብ ኤርትራ ጻወተ ዝነበረ ግን ብትክክል ናይ ኣሜሪካ ስትራቴጂ ነይሩ ኣብ ኤርትራ ዝኽተሎ ዝነበረ ኣብ ሶማሊያ ዝኽተሎ ዝነበረ ገንዘብ ዝኽተለሉ ፕሮጀክት ነይሩ ስለዚ أبون لك أنا عايز جبر زلوا مجمع يوم سيرترا خوينو أنصار أمريكا خيدي نو موردو قال ملك بنت أن يدهريوجن إثيوبيا مثلا هاجر حيسكا كم يرترانا حيسكا هتكيد سلزي قال ريت مليسو زان رياز لنا زي شكل نزبله كله مسكات تخلي زبل استراتيجية سير الله سلزي من قصير يرترا أفزح حج خوينو خنريو خلنا مسوا واحد جزء أمدا زلوا ويوتس أمدا زحاسب زلوا هو حد كله تزجبر زنا برا بحرك أيرو حدش حلم كل ويخل زبل حساب سلازلو وديو ويس دحر حج هو واحد ابي اثيوبيا خيدو نتناي قدم زنبرو سلطان كل وسل زيكل نحجي ابي تسقاتنا زلو نعبي زالك حساب زخونه تاكتيكلي كلتينا وين وين كوبريشن لنا معناته ابي احمد يتقند دينجر 4 كيلو زلو هو واحد وين انت تملسنا قدم حيل كل ويكلني انتي كون الكالكوليشن ناي منك سيرترا مس هو واحد كصمد زغبرو ناي أبي حمد سقعد ديو ناي هو حد هلو كنتات عم بيبقى هو حد أب حدقة ودي غوز لمو هو حد متفاد مع إيرترا نتك ما تزغل حدقة زجادت كون كم زغل سلز جمت دي بس كبوجن إيرترا جمت نات كابنا. I think دائما مثلك أب تقرأي زلوا ناي بوليتيكا بزح يزلوا جد أب هو حد رأيته وديقنا تار استي እታ ጽብቕቲ ምልእቲ ስእሊ ትህበና ይመስለኒ ኣነ ብዝሪኦ ድከታተሎ ማለት እዩ ኦሬዲ ናይ ትግራይ ፖለቲካ ኣብ ክልተ ተገሚዑ እዩ ተገሚዑ ጥራይ ደይኮነ ብውልቀ ሰባት ኣይኮነን ብዘርኢ ብዓሌት ደረጃ ኣብ ክልተ ተገሚዑ እዩ ንፍቶ ንፅላእ ማለት እዩ እዚ ደቡብ ሰሜንን እዩ ኣብ ክልተ ተገሚዑ እዩ ብርኡይ ዋላ ተሰላልፋ ቶም መራሕቲ ኣብኡ ዘለዉ ንሪኦም ኣለና ዋላቶም አዲስ አበባ ተቀሊሎም ዝኸዱ ምስ ፌደራል መንግስቲ ሳዕ ሽመት ተዋሂቦም ዘለው እሳቶም እዮም ሕጂ ሕወሓት ትብል ከም ልምዲ ትግራይ ንሪኣ ንኸውን ግን ሕወሓት ክቅፅል ዝደልይዎ ክፋል ሕብረተሰብ ናይ ትግራይ ከኣለዎ ማለት እዩ ቢኮዝ ሕወሓት ትእንኮ ዋሕስና ኢሎም ዝኣምኑ ማለት እዩ ሕወሓት ጉድለት ኣለዎ የብሉን ብቕዓት ኣለዎ የብሉን ኣብ ዝብል ብዙሕ ዝሰማምዕሉ ዘይሰማምዑ ነገር ክህልዎም ይኽእል እዩ ግን ብሓፈሻ ሕወሓት ን50 ዓመት ዝኸደ ውድብ ስለ ዝኾነ ጉድለታቱ ኣሪምና መሪሕ ውድብ ናይ ትግራይ ኮይኑ ክቕፅል ኣብዚ ሕጂ ትግራይ ክንብል ኮልና ዓይነት ትግራይ ትብል ኢሹስ ትመፅያ ከመይም ድምልሶ ኣይ ቲንክ ንዖም ዝግደፍ እዩ ብናተይ ክሪኣ ከለኹ ግን ሕወሓት ኣይሚን ትግራይ ድሕር ሕጂ ከምቲ ኣነ ንስኻ ንፈልጣ ወይ ህዝቢ ኤርትራ ንፈልጣ ዝነበረት ትግራይ ኮይና ክትቅፅል ኣይትኽእልን ዋላ መጨረሻ ደረጃ ሕጂ ሰማምዑ ኣይሰማምዑ ብዘይገድስ ቶም ብደቡብ ሸነኽ ዘለዉ ደቂ ትግራይ በቲ ሕወሓትን TDF ሒዝዎ ዘሎ ሃገር ናይ ምዃን ሓሳብ
መደምደምታ አዘስ ጀነራላት ወሎም ዋላ አመራርሓ ናይ ሕወሓት ፍጹም በቲ ፌደራል መንግስቲ ኣብ ትሕቲ ኢትዮጵያውነት ኣብ ትሕቲ ሕገ መንግስቲ ዝኸይድ ነገር የለን መጀመርያ እዛ ናይ ሎም መዓልቲ ፍርዲ ውሳኔ እንተሪኢኻ ናይቲ ምርጫ ኮሚሽን ናይ ፕሪቶሪያ ውዕል ፕራክቲካላ ኣፍሪስዎ ኣሎ ምክንያቱ ሓደ ሓንቲ ንህዝቢ ትግራይ ወኪሉ ሙሉእ ናይ ውክልና ስልጣን ዘለዎ ሕወሓት ሕጋዊ ውድብ ኣይኮንከን ደምሲሰካ ኣለኹ ኣባላትካ ንብረትካ ትካልካ ብሙሉእ ኮርሰ እየ ስለዚ የለኻን ምንቅስቃስ ተገይርካ ብሕጊ ክሓተካ እየ ሕጊ ማለት ከዓ ሕጊ እንተፍሪሱ ሕወሓት ስጉምቲ ኣሎ ስጉምቲ ማለት ወታደራዊ ይኸውን ካለ ነገር የብሉን ስለዚ ተታፋኒኑ ኣሎ ማለት እየ በታ መንግስቲ ኤርትራ ዝበልካያ ከም መንግስቲ ኣክት ጌርና ከምዚ ይስምምዖን ክንብል እኳ ተደይከኣልና ብሓፈሻ ግን ሕወሓት ከምዚ ሓደ ክልተ ድብልዎ ሓንጊርካ ድሕሪ ሕጂ ኣብ 4 ኪሎ መንግስቲ ወይ በትረ ስልጣን ንምሃብ ዝግበር ሓሳብ ዋላ እንተሎ በቶም ሕወሓት የድብል እዚ ዝተወድአ ዝተዓፅኦ ፋይል ኣይኮነን ሕወሓት ናብ 4 ኪሎ ክትመልሶ ሕጂ እዚ ፋኖ ዝበሃል ናይ ኣምሓራ ሓይሊ ኸማን መዓልቲ ቀኒዓቶ ሰሊጣቶ 4 ኪሎ ክኣቱ እንተኽኢሉ ኢትዮጵያ ትበሃል ኢምፓየር ክትቅፅል ኣይትኽእልን እያ ወዲኣ ምክንያቱ ካልእ ሲናሪዮታት ወይ ካልእ ኣሰላልፋ ይክፍጠር ማለት እዩ ብውሕዱ ግን ሕወሓት ህልውንኡ ከረጋግፅ ህልውና እቲ እሱ ዘመሓድሮ ከባቢ ወይ ህዝቢ ትግራይ ንብሎ ድሓናኡ ከለና ክቅፅል እንድሕር ኮይኑ እታ ዝነበረት ታሪካዊ ስሕተት ኣሪሙ ምስ ኤርትራ ክሰርሕ ክእል ኣለዎ ሕጂ ኣብዚ መልሲ ናይ መንግስቲ ኤርትራ መልሲ ናይ ሕወሓት እንታይ እዩ ዳይሬክትሊ ምዝራብ እኳ ተደይከኣልና ግን ኣብ ባይታ ንሪኦም ዘለና ሓቅታት ንሳቶም እዮም ሕጂ ትፅምዶ ትብሎ ዋላ ኣነንስኻ ንፈልጦ ዋላ ኣብ መሰረታዊቲ ናይ ፓብሊክ ዲፕሎማሲ ናይ ሚድያ ፅምዶ ናይ ገለ ይጀመር እምበር ቅድሚኡ ሕወሓት እዚ ነገራት እዚ ክመፅእ ከም ዝኾነ ስለ ዝፈልጥ እዚ ሰላልፋ ዝክፍጠር ምዃኑ ስለ ዝፈልጥ ጎናዊ ደገፍ ክረክብ ኣብቲ ንቡር መድረክ ክመፅእ ኣለዎ ሕወሓት ናይ ትማሊ ይኮነን በዚ ናይ ሕጂ ዘለዎ ሕወሓት ክንግምግሞ ክንክእል ኣለና ናይ ዓቕሚ ጉዳይ ከም ዝበልካዮ ዓቕሚ ኣለዎ ድዩ ዋጋእ ዲ ኣይዋጋእን ዝኾነ ስታክቲክስ ስለ ዘይብልና ክንዛረብ ኣይንኽእልና ብናተይ ብተመኩረይ ከምቲ ኣነ ድፈልጦም ግን ኣብ ትግራይ ነዚ ብፌደራል መንግስቲ ክመፅኦ ዝኽእል ተፃብኦታት ናይ ብሓቂ ትዕላማ ተረዲእዎ ክምክትን ክስዕሮን ዝኽእል ዓቕሚ ብትግራይ ከም ዘሎ ግን ብርግፅ ነግረካ ኣለኹ ሕጂ ናበይና ክንመፅእ መሲልኳ መንግስቲ ኤርትራ ንሕወሓት ዝደልዮ ደሎ ብዙሓት ሰባት ከም ዝብልዎ ኣይ ኣብ ኤርትራ ፌደራል መንግስቲ ፀገም ከምፅእ ስለ ዝኾነ እዩ ዋላ ብኸምኡ ሓሳብ እንድሕር መፂኻ እኮ ልክዕ ከምቲ ሕወሓት ደገፍ ወይ ከዓ ኣልያንስ ዝደልዮ ብወገንና እውን እኮ ኣብ ልኡላውነት ኤርትራን ኣብ ግዛእታዊ ሓድነትናን ናይ ሕቶ ምልክት ከምፅእ ዝኽእል መንግስቲ ወይ ሓይሊ ወይ ውዳበታት ኣሎ እንድሕር ኮይኑ መንግስቲ ኤርትራ ከም መንግስቲ ቅድሚ እቲ ኩናት ምምፅኡ ደው ከብሎ ዝኽእል ስጉምቲ ክወስድ ክኽእል ኣሎ ስለዚ ብወገን ኤርትራ ዝውሰድ ስጉምቲ ምስ ሱዳን ድዩ ምስ ሕወሓት ድዩ ምስ ናይ ኣምሓራ ሓይልታት ድዩ ምስ ካልኦት ሓይልታት ናይ ኢትዮጵያ ኩኖ ኣምሓራ ፋኖ ትግራይ ኣብ ማእከል ኢትዮጵያ ምስ ዘለዉ ምንቅስቃሳት እውን ሶሊዳሪቲ ክገብር ክግደድ እዩ ማለት ዝሕባእ ነገር ኣይኮነን እዚ እንተደኣ እቲ ፀገማት ናይ ሓባር ኮይኑ ብሓባር ክትፈትሓሉ ትኽእል መካኒዝም ትፈጥር ኢኻ ሓድሽ ነገር ኣይኮነን ኣብዛ ሰዓት እዚኣ ግን ኣነ እቲ ዓብ ስእሊ ምርኣይ ፅቡቕ መስለና ኣበይ እንተተመልስካ ተሓይሽ እዚ ሕጂ ወሲንዎ ዘሎ ኣብስ እንታይ ክግበር እዩ ብዙሓት ሰባት ኩናት ክውላዕ ዝኽእል ተኽእሎታት ይገልፁ ኣለዉ ዋላ ኢትዮጵያውያን ዋላ ገለገለ ተጋሩ ማለት እየ እዛ ሎሚ ተወሲና ዘላ ውሳኔ ናይ ብሓቂ ኣብይ ኣብ ትግራይ ኩናት ክገብር ስለ ዝደለየ ድዩ ወይ ቀልቢ ማሕበረሰብ ዓለም ክስሕብ ዝደለየ እዚን ክንምልሰን ክንክእል ኣለና ብዓቕምና ኢትዮጵያ ብዓቕሚ እቲ ፌደራል መንግስቲ ኣብ 4 ኪሎ ዘሎ ፀጥታ ክሕሉ ዘይከኣለ ሰብ ምስቲ ናይ ኣምሓራ ኣብ ውሽጢ ኦሮሞ ዘሎ ልዕሊ 20 ከባቢ ምምሕዳራት ብናይ ኦሮሞ ነፃነት ግንባር ነፃ ዝወፀ ከባቢ ኮንቲኒወስሊ ምትፍናንን ግርጭትን ዝካየዶ ቦታ እንዳሃለዎ ከሎ ኣብይ እዚ ትማሊ ኣረብሪብዎ መፍትሒ ዘይረኸበሉ ናይ ትግራይ ኩናት እንደገና ከፍተ ኢሉ ይኣምን ውሕዳት ደቂ ትግራይ ደቂ ደቡብ ትግራይ ወታደራዊ ስልጠና ሂቡ ዝሰመራ ሕጂ ናብ ብላቴ ወሲድዎም ኣሎ ንዖም ተኣሚኑ ከይብል ኣይ ቲንክ ኣነ ብዙሕ ኣብኡ እቲ ወታደራዊ ዓቕምናቱ ተርኢናዮ እዚ ዝሓለፈ ሰሙን እቲ መንግስቲ ኣብ ምግፋፍን ኣብ ናይ ሰሙን ወታደራዊ
ስልጣናታት ሂብካ ንግንባር ምስዳድ ስለዚህ ሙሉ ኩናት ኣብ ምግባር ዘለዎ ዓቕሚ ውሱን ናይቲ መንግስቲ ኣይክእልን ብዝኾነ ግን ድፍትና ዘሎ ኣብ ትግራይ ንእሽተይ ኩናት ዋላ ሰፊሕ ኩናት ኣይኹን ኩናት ወሊዑ ሕጊ ንምርግጋፅ ሕጊ ንምውሓስ ብዘይ ሕጊ ከምዚ ገይሮም ምስ ኤርትራ ተራኺቦም ከምዚ ዓይነት ኮሙኒኬሽን ኣሎ እዚ ሕጋዊ ኢሉ ኩናት እንድሕር ወሊዑ ማሕበረሰብ ዓለም ነዚ ጉዳይ ይቀስ ኢሉ ኣይርአዮን ቢኮዝ ዞባዊ ኩናት ወይ ከባቢያዊ ኩናት ናይ ምዃን ዕድሉ ስለ ዝሰፍሕ ብቁልጡፍ ዞም ዜጋታት እዚኣቶም ክዘራረቡ ኣብ ጠረጴዛ ከምፅኦም ከገድድዎም እዮም ስለዚ ኣብይ ነዚ ናይ ማሕበረሰብ ዓለም ቀልቢ ምስሓብ ኣሜሪካ ይኹን እንግሊዝ ኣብዚ ጉዳይ እዚ ኢዶም ክእትዉ ዝውልዑ ሓዊ እምበር እዚ ሓዊ እዚ ዓቕሚ ስለ ዘለዎ ኣብይ ጀሪካናት እንዳምፀ ነዳዲ ገይሩ ከባርዖስ ዓቕሚ የብሉን እየ ድብለካ ደለኹ ምክንያቱ ንኣበ ኣስጊእዎ ደሎ ሕወሓት ምስ ኤርትራ ፅምዶ እንድሕር ገይሩ ኣብቲ ናይ ቀደም ታሪኹ ኣብቲ ታክቲክስ እንድሕር ተመሊሱ ኣብ ሰሜን ዝርከብ ህዝቢ እንተደኣ ሰሚሩ ሓደ ግንባር ፈጢሩ ነዚ ማእከል ኢትዮጵያ ዘሎ ህዝቢ ብቐሊሉ ካብ ስልጣን ከወግዶ ስለ ዝኽእል እዚ ከም ሓደ ዓብ ስጋኣት ተረኢሎ ብተደጋጋሚ እቲ ፌደራል መንግስቲ ብናቱ ኣክቲቪስት ገይሩ ድዛረቦ ንኣብነት በዓል ስዩም ዝተሾመ በዓል ካልኦት ዞም ኣክቲቪስት ዝበሃሉ ሰምዖም ኢኻ ጆርጆ ስቕ ካብ ኣፎም ደምፅዎ ከይመስለካስ ናይቲ መንግስቲ ስጋኣት ስለዚ እዞም ሰባት እዚኣቶም ሓደ እንድሕር መፅኦም ፋኖ ዝበሃል ሓይሊ እንድሕር ወሲኖም ከዓ እዛ ን100 ገለን ዓመት ተፀበናያ ወንበር ናይ 4 ኪሎ ክምንጥኑና ስለ ዝኽእሉ ዝገበርና ጌርና ኣብ ትግራይ ኩናት ወሊዕና ማሕበረሰብ ዓለም ኣብዚ ኢንቮልቭ ከም ዝገብር ንግበር ስለዚ ንሕወሓት ንምውንጃል ዝኸይድ ዘሎ መገዲ ሕወሓት ናይ ፕሪቶሪያ ውዕል ጥሒስዎ ሕወሓት ዲዲአር ክፈፅም ድልዋ ኣይኮነን ብረት ክፈትሕ ኣፅዋር ክፈትሕ ሰራዊት ክብትን ድልዋ ኣይኮነን እኳ ደኣ መንግስትን ህዝብን ዘይፈልጦ ገዚፍ ሓይሊ ብገለ ጀነራላት ዝድገፍ ምስ ኤርትራ ሚስጥራዊ ዝምድና ርክብን ዘለዎም ገይሩ የሳቀየና ኣሎ ሰላምና ይዘርገና ኣሎ ስለዚ ማሕበረሰብ ዓለም ሓደ ነገር ይግበረና እዩ እዛ ሕጂ ተኣሊማ ዘላ ናይ ምርጫ ቦርድ ካብዚ ወፃእ ትኾን ኢለ ኣምንን እየ ምክንያቱ ኣብይ ኣብ ትግራይ ሰፊሕ ግንባራት ከፊቱ ኩናት ክውልዕ ኢለ ኣምን እየ ምክንያቱ ናይ ኣብይ ስጋኣት ክነገረካ ብግልፅ ናይ ኣብይ ሓንትን እያ ሕወሓት ምስ ኤርትራ እንተደኣ ዝምድና ፈጢሩ ዕድመ ስልጣንና ክሓፅር እዩ ትብል እምነት ኣላቶ ትፈልጥ ኢኻ ናይ ኣምሓራ ተዋጋእቲ ን2 ዓመት ክዋግኡ ፀኒሖም እዮም እዚ ተወሳኺ ተደሪቡ እንድሕር መፂዎም ዕምሪ ስልጣኑ ክሕፅሮ ስለ ዝኽእል እዛ ኩናት ኣብ ትግራይ ይውላዕ ዶ ተልካን ኦፍ ኮርስ ይውላዕ ኩናት ኣይኮነን እንደውላዕ ዕግርግር ይድገብር ዕግርግር ገይሩ ኩሎም ሰብ ጉዳይ ኣብቲ ጉዳይ ክገብር እዩ ድሕሪኡ ናይ ማሕበረሰብ ዓለም ተሳትፎ ክሓትት እዩ ማለት እዩ ናብዚ ንምኻድ ተደይ ኮይኑ ካልእ ክዕውቶ ዝኽእል ነገር ደሎ ይመስለኒ ናይስ ሕጂ ነዛ ጀሚርካ ፀናሕካ ዝያዳ ኣብኣ ዳይቭ ክንገብር እንዲና ኣብዚ እዋን እዚ ብቁልጡፍ ዝቀያየር ዘሎ ፖለቲካ ናይ ኢትዮጵያ ኢና ንርኢ ዘለና ናይ ኢትዮጵያ ጉዳይ ጥራይ እውን ኣይኮነን እዚ ሕጂ ንሪኦ ዘለና ኩነታት ብፍላይ ኣብ ሱዳን ለንቀነ ኣብዘን ዝሓለፋ መዓልታት እቲ RSF ክሰዓር ጀሚሩ ዝነበረ ኣግሬሲቭ ዝኾነ ፖስቸር ሒዙ መፅዩ ብድሮናት ኣገደስቲ ዕላማታት ኣብ ፖርት ሱዳን ከምኡውን ኣብ ካልእ ቦታታት ክሃርም ጀሚሩ ኣሎ እዚ ሓድሽ ሓይሊ ሒዙ መፅዩ ከም ዘሎ ዘርኢ ኩነታት ርኢና ኣለና ሓደ በለለይ ነዚኦም ኩለና ተሓይስካ ክትምልሰን ኢኻ ኣብ ሱዳን እቲ RSF ዳዕመ ሸሪዕ ዝበሃል ካብቲ ዝነበሮ ኣቃውማ ካብ ካርቱም ተሰይጉ ወፅዩ ኣብ ዝዓበየ ክፋል ካርቱም ከምኡውን ኣብ ደቡብን ብዙሕ ስዕረት የጋጥሞ ዝነበረ ሓድሽ ኣቃውማ ሓድሽ ወታደራዊ ዓቕሚ ሒዙ መፅዩ ኣብቲ ናይ ዎር ዞን ዝነበረ ካርቱምን ካልእን ጥራይ ዘይኮነስ ክሳብ ኣብ ፖርት ሱዳን ኣገደስቲ ዕላማታት ብድሮናት ክሃርም ጀሚሩ ኣሎ እቲ ንዑ ዝገብር ዘሎ ሓይሊ ኢማራት ምዃኑ ዘካታ ኣይኮነን ኣብዚ እዋን እዚ ዳርጋ ግልፂ ኮይኑ መንግስቲ ሱዳን ድማ ተሪር ስጉምቲ ወይ እውን ተሪር ቅሬታ ኣንጻር መንግስቲ ኢማራት ይብሎ ሓደ ኣብ ኢትዮጵያ ኣብ ዝተኣማመነሉ ሓይሊ እንተሎ ብዓብዩ ናይ ኢማራት ሓይሊ ይክኸውን ሕጂ እቲ ናይ ኢማራት ሓይሊ ወላ እኳ ኣብ ባይታ መፅኡ ክዋጋእካ ዝኽእል ሰራዊት ክሃንፅ ተዘይከኣለ ዳሜጅ ክፈጥር ዝኽእል ዕንወት ክፈጥር ዝኽእል ብርሑቕ ሽግር ክፈጥር ዝኽእል ዓቕሚ የብሉን ኢልካ ምንዓቕ ኣቲንክ ካብ ክውንነት ዝረሓቐ ኣርጊመንት እዩ እዚ ስለዚ ኣብ ሱዳን ሓደገኛ ገጽ ናይቲ ኩናት ዘርኢ ዘሎ ኢማራት ተኮይኑ ኣብ ድማ ምሉእ ብምሉእ ምስ ኢማራት ዝሰርሕ ዘሎ ኢና ኢልና ሓደ እዚ ሕጂ ክልተ ብሎክስ ንርኢ ኣለና ነቲ ኣነ ክሓቶ ዘለኹ መነፃፀሪ ክኾነኒ እዩ ኣብ ትግራይ ህወሓት ተሰሪዙ ኣሎ እንታይ ማለት እዚ ወገን ኣቢ
زخونه خبل خليو بوغن هو حد كان تايزي هو حد زخونه يكون حقاوي بوتا يبلومن أبالاتنا هو حد بانك تاتوم كعصيو مغنياتو زخونه قطباوي محاور كله ما يكلني ኣብ ትግራይ ዝገብርዎ ኩሉ ነገር ድማ ቅቡል ኣይኮነን ካብ ግለሰባት ክነብሩ ይኽእሉ እዮም ኣይክእሉን ካልኣርሲ እዩ ነዚ ድማ ንምግባር ኣብዪ ኣሕመድ ብጌታቸው ረዳ ብሂማን ትራፊኪንግ ከም ዝኽሰሱ ናይ ሰብ ዝውውር ገብሩ እዮም ኢሉ ነዊሕ ኢንተርቪው ገይሩ ኩሉ ዘሎ ገበናት ድማ ኣብ ህወሓት ኣፀጊዕዎ ዓመፅ ኣብ ልዕሊ ሰባት ዝግበር ዘሎ ንሶም እዮም ወርቂ ዝሰርቁ ዘለዉ ንሶም እዮም ብዙሕ ዘይሕጋዊ ነገራት ዝገብሩ ዘለዉ ንሶም እዮም ብምባል ነዚ ንሱ ክገብሮ ዝደሊ ዘሎ ውሳኔ ከራጉድ ዝኽእል ዝበሎ ፕሮፓጋንዳ በመንገድ ጌታቸው ረዳን ካልኦትን ገይሩ ቤላ ገይሩ ካርመም ቀኒ ኩሉ እዚ ንሪኦ ዘለና ንህወሓት ግብረ መልሲ ንኽብ ወይ እውን ነፍሱ ክንከላኸል ዘኽእሎ ድፍኢት ፈጢሩሉ ኣሎ ኣብዪ ኣሕመድ ግን ንህወሓት ክሃርሞ ድዩ ኣይሃርሞን ንምባል ከቢድ ይመስለኒ ምክንያቱ ፋኖ ሓቢሩ ኣሎ ኣበይ ነይሩ ፋኖ ለንቀነ ሓደ ሰንትራል ኮማንድ ኣቆይሙ ኣሎ there is some part of ዘይርአ ኢድ ከም ዘሎ ሲ ኣብ ኢትዮጵያ ይረኣየካ ኣብ ዝዋን እዚ ፋኖ ንክልተ ዓመት ፅቂሉ ከይዱ ፀንዩ ሓደ ግንባር ኣቆይሙ ኣሎ ህወሓት ወታደራዊ ስጉምቲ ክወስድ ከም ዝኽእል ዘርኢ ኩነታት ንርኢ ኣለና ኣብ ሱዳን ዘሎ ሓይሊ ናይ ኣልቡርሃን ይዕወት ኣሎ ግብረ መልሲ ናይ ዓቕሊ ፅበት ድማ ንርኢ ኣለና ኩሉ እዚ ምስ ኤርትራ እንታይ ምትሓስ ክህልዎ ክእል ትብል ኤርትራ ኣብዚ ጉዳይ እዚ እንታይ ካልኩሌሽን ክህልዋ ይኽእል ትብል ምክንያቱ ትንሪኦ ዘለና ኣተኣሳስራ ነገራሲ ሓደ ዓበ ሓይሊ ብድሕሪ መጋረጃ ዘሎ ኮይኑ ይስማዓካ I think ኤርትራ እንታይ ኣብዚ ሮል ኣለዋ ድበልካ I think ኩሉ ግዜ ይዛረበሉ ኢኻ ስኻ ከማን እኮ ግን ሓድሽ ኤርትራ እዚ ትዕዮ ገዛ ወዲኣቶ መስለና ብናተይ ትግምገማይ ጌጋ ተደይ ኮይኑ ኤርትራ ወዲኣቶ እያ እዚ እንታይ ማለት እዩ ተን ኣብቲ ከባቢ ዘለዎ ሓይልታት ብናይ ግዜ መኣን ተሪኢኻዮ ደጋሎ ወይ ሕመቲ ሰራዊት ሒዙ ንምብራቅ ሱዳን ክሃርም ከባቢ ከሰላ ክቋፀር ድሆልቲ ምብራቅ ዝበሃል ናይ ሱዳን ኮንትሮል ገብር ሓደ ዓብይ ወታደራዊ ኦፕሬሽን ነይሩ በዚ ሓደ ወገን ድማ ዓብይ ናይ ወደብ ሕቶ ልዒሉ እቲ ናይ መጋገይ ዝነበረ ናይ ወደብ ናይ ሶማሊላንድ ገለ ገዲፍና እቲ ዝነበረ ፕሮፓጋንዳ ርኢኻ ኣለካ ግን ኮመን ዓብይ ሓደ ግንባር ክከፍት መደብ ተዋሂቦ ነይሩ እዩ ዳስ ዋይ ኣብ ሰመራ ዝበሃል ወታደራዊ ቤዝ ገይሮም ተራእዩ እዚ መስርሕ እዚ እንዳኸደ ከሎ ርኢኻዮም ተኾንካ ብምሉኦም ቶም ናይ ቀንዲ ፀረ ሕወሓት ዝኾኑ ላዕለዎት ሓለፍቲ ናይ ሕወሓት ነበር ኣቐዲሞም ሕወሓት ካብ ስልጣን እንዳባረረቶም ብምሉኦም ካዚኦም ደቂ ደቡብ ትግራይ እዮም ደቂ ደቡብ ትግራይ ሓደ ካብኣቶም ሲ ካብ ዓድዋ ሽረ ኣክሱም ገለ ዝውለድ የብሎምን ኣበበ ተክለ ሃይማኖት በሎ ዋላ ጻድቃን በሎ ዋላ ስየ ብርሃን ምስ ሓዉ ገለመለ ኩሎም እዚኦም ተኣኻኺቦም ንምንታይ መፅኦም ኣብታ ኦፕሬሽን ናይ ትግራይ ዘክራ ኣበበ ተክለ ሃይማኖት ብግልፂ መፂ ኢንተርቪው ገይሩ እቲ ዓወት ግድነት ከም ዝኸውን ስለ ደረጋገፀ ኣብ ቀረባ እዋን ናይ ሕመተ ሓይልታት ንምብራቅ ሱዳን ከሰላ ክቋፀሩ ኩናት ከፍትዮም at the same time ድማ ነቲ ግዜያዊ በፅሕፈቱ ኣብ እታ ወደባዊት ከተማ ናይ ሱዳን ገይሩ ዘሎ መንግስቲ ናይ ኣልቡርሃን ከዓ ንዑ ንምህራም ማለት እዩ ምብራቅ ንብሎ ካብ ጫፍ ጀሚርካ ንስካዕ ገዳሪፍ ገለ ዝኸይድ እዚ ኦፕሬሽናል ነይሩ ተከታተሎ እንድሕር ነርካ ማለት እዩ ስለዚ መራሕቲ ናይ ሕወሓት ነበር ኣዛዚ ሓይሊ ኣየር ኢትዮጵያ ዝነበረ ኣበበ ተክለ ሃይማኖት ካብቲ ዘለዎ ወፃእ ዓዲ ተዓዲሙ መፅኡ ነዚ ኦፕሬሽን ክመርሖ እቲ ኣብ ትግራይ ዝነበረ ሓይሊ ኣይሚን ኣብ ሱዳን ዝነበረ ሓይሊ ብዝከኣል መጠን ክንቀሳቀስ ሕመቲ ወታደራዊ ኦፕሬሽን ገይሩ ንምብራቃዊ ከባቢ ሸነኽ እንተደኣ ኮንትሮል ገብሮ ኮይኑ ኤርትራ ኣብዚ ጉዳይ እዚ ኢንቮልቭ ክትገብር እያ ብደገፍ ግብፂ ይኹን ካልእ ማለት እዩ ሓደ ንኣልቡርሃን ንምድሓን ካልኣይቲ ኣሰላልፋ ንምቕያር ስለዚ ኣብዚ ጉዳይ እዚ ንሕና ንክንሳተፍ ተፀዊዕና ኣለና እኳ ኢሉ እዩ ነጊሩና በቃ ዝኾነት ናይ ዲፕሎማሲ ቃል ኣይተጠቐመን ሚስጥር ኣይተጠቐመን ቢኮስ ተዓወት ኩን ኢሎም ስለተፀበይዎ ውዲ ኢሎም ስለተፀበይዎ ናይ ኢማራት ደገፍ ኣሎ ኣብቲ ሰዓቲ ኣብይ እቲ ካብ ኢማራት ድመፅእ ወታደራዊ ገንዘባዊ ወታደራዊ ሓገዛት ብምሉእ ቀለብ በሎ ብመንገዲ ኢትዮጵያ ገይሩ እዩ ናብ ሕመቲ ዝኸይድ ነይሩ ድሮናት ኣይትበል ዋላ ዓበይቲ ኣፅዋራት ዝኸይድ ዝነበረ መገዲ ኢትዮጵያ እዩ
بوغن تشاد زنبره طعم أصقام سلا زنبره دارغات لوجيستيك بو مئتاو سلا زقوارصي نا حمت سعرات اغاطيمو ازين لو زدي ابزم زبلكايم حيلتات ربحه تقيروت غداي مالتي كنت تصبي وي كونن تدفيو كارتوم نصاوصيو زوم حجي زبلكايم ناي بور سودان متقعتي ناي غوريلا متقعتيو ناي حدا مولو بايتا تقاطيرو بوليتيكا قير زغل وي ناي تخباب ايمج قير زغل حيلي كونن حين مفداي ناي غوريلا متقعتات كله يوم سخامي غيركا صدخا تحلوخم لما غيركا حزبات حابيركا كم متقعت تحل نايت منغست سراحي بزخونه جن نسو فشيلي ايتعوتن እዚ ዘይተዓወተሉ ምክንያት ብናተይ ርዲት ኤርትራ ኣብዚ ዞባ ቀርኒ ኣፍሪቃ ዝወሰደቶ ኢኒሽቲቭ ጥራይ ደይኮነ ተበግሶ ጥራይ ደይኮነ ዘመዝገበቶ ዓወታት እዩ at the same time ናይ ሕመቲ ጉዳይ ከተልዕል ከለኻ እንደገና ናይ ኢትዮጵያ ጉዳይ ከተልዕል ከለኻ በዓል ግብፅን በዓል ንበዓላ ናይ ሶማልያ ጉዳይ ኣሎ ናይ ጅቡቲ ጉዳይ ኣሎ ስኢልካ ይተልዕሎን ኢኻ ጅቡቲ ከምቲ ምንኣሶም ከምቲ ካብ ናይ ኢትዮጵያ ኢኮኖሚ ተጠቃምነቶም የድብለካ ጅቡቲ ትፈልጦም እንትኾንካ ኩባያ ማይ ካብ ኢትዮጵያ ብልወስዱ تزغر مكا ازت مالي جوت زوسرتو بوليتيكاو مرغص ግን ንኢትዮጵያ ዘሰንበደ ይነሩ ደሰንበደ ይነሩ ምክንያቱ በዓላታ ኢትዮጵያ ንበዓላት ዝናይ ታጁራ ወደብ ገለ ማዓት ሕቶ ስለተልዕል at the same time ኢትዮጵያ ናብ ቀይሕ ባሕሪ ገጻ ክጽጋዕ የብላን ድብል መርገጽ ናይ ግብጽ ደጊፎም እዮም ተሰሊፎም ማለት ዜጋታት ምስጋጉ ጀሚሮም ኢትዮጵያውያን ማዓት ናይ ቢሮክራሲ ስራሕ ጀሚሮም ኢኮኖሚና ኢትዮጵያ ኣብዚ ሰዓት እዚ ቀረብ ንብሎ ካብ ደገ ድመጽእ ኢምፖርት ዝግበር ንመብራህቲ ዘገልግል በሎ ዋላ ነዳዲ ዘገልግል በሎ ዋትኤቨር ንኢትዮጵያውያን ዘገልግል ኣብ ሓደጋ ወዲቑሎ ካልእ ትረፍ ጅቡቲ ምዚ ጽምዶ ዝገብር ዘሎ አሊያንስ ናይ ተኸባቢ ብምጽማዳ ንበዓሉ ተኻብ ጅቡቲ ንኣዋሽ ንኣዲስ ኣበባ ዝኸይት መስመር ቀን ኢትዮጵያ ትጥቀመሉ መስረብ ኣብ ትሕቲ ክልተ ጸላእቲ ወዲቑሎ ማለት እዚ ማለት بمنصر إثيوبيا تحت صلاة كلنا تحت إيرتران جيبوتي نوديقلو سيف يكونن you know كابدوب إيرترا إذا صرغاناي ميلن جيبوتي زخي صرغان تاريخايو اشنكاي زمناوي ميسايل نورمال بزناي قدم مدافع غيركا برحق حصير مالتي كنترول تغبر اريا ስለዚህ እቲ ናይ ትራንስፖርት ፍሰት ኣብ ሓደጋ ወዲቁሎ ኢትዮጵያ ኣብ ኢኮኖሚያ ነዳዶ አዲስ አበባ ተሪኻ ሕጅብ ብጀሪካን ክሳዕ 300 ሊትር ይበጽሕን ሓደ ትበጽሕዎ ደሎ ናይ ተዓዲ ዘቕባበ ክነግረካ ኢለ ስለዚህ ኤርትራ ዝወሰደቶ ስጉምትን ተበግሶን ኢትዮጵያ ወይ ኣብይ ከምድላይ ከምዘይ ዕንድር ገይራ ዓጽያቶ ኣቢ ካብቲ ትዝክር ኢኻ ንኣብነት ወደብ ዓሰብኮ ካብ ድወስዶ ኣብ ክንደይ ገይሩ ሓቀይና ወሲድዎስ ተወደብ ኣመሓይሽዎስ መራኸብ እቲሉስ ዌልካም ተዓሰቢሉ ማዓት ናይ ፕሮፓጋንዳ ስራሕ ሰሪሑ ርኢና ኣቢ ሓደ ስጉምቲ ንቅድሚት ክኸደሉ ዘይከኣለ ኤርትራ ዝወሰደቶ ኢኒሽቲቭ እዩ ምክንያቱ ኣብ ሙሉእ ከበባ 360 ዲግሪ ኢትዮጵያ ተኸቢባ ብጸላእተይ ትብሎም ንሳ ማለት እዩ ኣብ ከምኡ ደረጃ ሃገር ዘላ እሞ ኩናት ክትገብር ትኽእል ዶዛ ኣብ ከምዚ ደረጃ እሞ ከዓ ምስ ሕወሓት እሞ ከዓ ምስ ህዝቢ ትግራይ ካብኡ ሓሊፉ ከዓ ምስ ህዝቢ ኤርትራን ኣምሓራን ዝግበር ኩናት አይ ቲንክ ሱሳይዳል ኢለ ምናን ግን ተዓንተዊ ዘምጽኹልካ ነጥቢ እንተ ሃይላይት ጌርካ ብግቡእ ሜይቢ ተጋጊ ከይከውን ድሓርቀስ ኢልና ንርኢና ኣብዛ ሰዓት ዛ ኣቢ ኣብ መዋጥር ስለ ዝኣተወ ትማል ንግሆ ንጌታቸው ረዳ ኣምፅኡ ዝኾነ ብጭቕ ድብላ ዘረባታት ሰሚዕና ማለት እዩ ሓደ ፌደራል መንግስቲ ብጀኖሳይዳል ከይሕተት 75% አይ ሚን ዓመፅ ተኻይደስ ብሰራዊት ኤርትራ ኢሉ ተረፈ 25 ታይ ማለት እዩ 10% ንመን ይኽቦ 5-7% ንመን ይኽቦ እዚ እንታይ ይመስለካ ናይ ጭንቀት ድወሎ ዶ ንጌታቸው ረዳ ብርግጽ የድብለካ ደሎ ኸኣነ ዋላ ኾፊላ ኣይስማዓዮምስን ጌታቸው ረዳ ህዝቢ ትግራይ ኣብዛ ሰዓት እዚኣ ንሕወሓት ጠሊሙ ምሳና ድስለፈሉ ሜካኒዝም ግበር ኢሉ ክልዓሉ ዘይክእሉ ኢሹታት የምፅኦም ኢቭን ሓደ ግዜ ኣብ ናይ ስልጣን ዘመንካ ዝተዋሃበካ ሓላፍነት ዝገበርካዮም ነገራት ኣለዉ ትገብሮም ስልጣን ምስ ተዋሃበካ ዝትገብሮም ነገራት ኣለዉ ጽባሕ ንጎ ካብቲ ስልጣን ምስ ተልገስካ ክትዛረበሎም ኣይትግደድን ኢኻ ነውሪ እውን ወላቲ ቃለ መሓላ ፈጺምካ በዓል ስልጣን ምስ ኮንካስ ዘይትገብሮም ነገራት ኣለዉ ጌታቸው ረዳ ኩሉ ጎርጊሩ እዩ ነጊሩና
مسمن دقسو انتي يسرحو ينونتنا إثيوبيا بوليتيكا انتي ملكتو زحاد جنرال مسحام تدفتوا أولع يدقسا إزي كاو تتصبيق قالاتونا يكونن جن إزي ميشيني مغنياتو هزب تقراي مرحتنا حوحاتي جيرالاتن سي ورقي يوم سرقو نيروم سلازي مزوم سرق تستأخذ تقبر زلقا يتملقتي evidence قنا يمسا بين جيروم تورق وسدو نيروم ابتخوينات كله جيزي كندي كنتال ورق يوصي بين تسعينو خيدو إذا كله زي دمت زلون هزب تقراي أبتي حوحات زلو امنت من إسي بفلايك أبيتو أبتناي وتدراوي زقبر زلو مدلواتا اون مستاف استقبر ميشيني I think this عوتي مثلا يا تعم تبغ قطابا انتاي كنبل ندلابزي زيادة نابتي ناي regional powers index سجر أبت بوتاتي مغنياتو أبي أحمد just زلع على قافل زخيل كتقامل زخيل مقابريا مغانو أبزوانو زردويو أبز حدا نقدر كنت دوزة لنا تي زيادة نسبة إرترا نعنن ودابان أبز نقبر كلنا نسمدو زتو كروين سلوس خونت نقبر زلنا اتسمدو منسي إرترا كردوزة لو أبزو بانا عبيت حيلتات تقرأج أو ربح زلو مالو حنت نطبقنا لأنه كلهم تعبر كم إرترا استراتيجيكاويت أقداسيت هاجر أبز عجين أتوزة لنا مدرخ يلا إرترا بفلاي عسبن كبابيون زول بوتا نزح حجنا أتوز لنا مدرخ أبزا زحلفا 24 ساعات أمريكا أبتناتا كونغرس هيرينج رومالو again إذا بوتا تيكسع كندية قدا سنة كلو كم زلون أمريكا استراتيجيناتا ريفيزيت كتقبر خم زلو هيم زارب زلو كل زنرو يوزل لنا دما حدا كافت قام نسوم زبو زلو أبي أحمد هاقروكو قواصر هاي كالن أمريكا دما أب إثيوبيا إنفستيجيران إيرا جج في انفستمنت ناتا ناي سكيورتي ناتا ابي توبيا ونكن بلاي نخلينا ابارات كيلو مزول منغسينا وكل جيت تسقينا استراتيجياتنا كنسالت نفتنيرنا ابزن زحلف عمد بتحاده بساب تግራይ ዘሎ حيلي يوم كخد فتينوم اب تግራይ ዘሎ حيلي ون كم زي كون اجر دعنالو ጌታቸውን ጻድቃንን يوم نيرم توم اساتسناتهم ስለዚህ زياده ማይ ካሜራ ዝገብረ ዝነበረ እንትኾነ ነቶም ህወሓት ቀልዒካ ህዝቢ ትግራይ ምስ ጌታቸው ረዳን ምስ ጻድቃንን ክሓብረሎም ይደሊ ነይሮም ነቲ ህወሓት መቅልዒ ድማ ንኣሽቱ ፓርቲታት ሓደሽቲ እናገበርካ ኣጀንዳ ናቶም ድማ ኣከንዳ ኣብ ትግራይ ዘጋጠመ ዘይኮነ ናብ ኤርትራ ናብ ኢትዮጵያን ጠልቀምቀም እናበልካ ምዝራብ ናብኡ ዘተኮረ ነይሩ በቲ ሓደ ድማ ንኣቢ ኣሜሪካ ኩሉ ግዜ ድወጆ ከየፅቕ እዚ ኣቢ ኣሕመድ እንድሕር መቺና ፅቡቕ ድሬ መቺና ድማ ኣብ ትግራይ ዘሎ ሓይሊ ዝሓሸ ንሱ እዩ ዝብል ነይሩ አንፎርቹኔትሊ ክልቲኦም ዘዋፁ ካርታት ኣይኮኑን ኣብ ዝዋን እዚ ምክንያቱ ጌታቸው ረዳ በይዝ ናቱ ኣበይ ነይሩ ኣብ ትግራይ ነይሩ ኣይተዓወተን ገለ ክፋል ናይ ትግራይ ስቲል ይድግፎ ኣሎ ኣቢ ኣሕመድ በይዝ ናቱ መን እዩ that is not even clear right now ኣብዚ ሕጂ ኮይና ክንሪኦ ከለና ኣቢ ኣሕመድ በይዝ ናቱ ከማ ንፁር ኣይኮነ ምክንያቱ ኣብ ኦሮሚያቶም ዓበይ ፖለቲካዊ ድርዒ ዘለዎም ጀዋር መሓመድ ለማ መርገሳ ምስ ያለውን ጥራይ ዘይኮነሲ بوقعي أنصارو نخقالسو زغل ناي جوار بز ناي بروفيشنالز ناي هيلث كير زبال زلون ريالنا كمي درجه متيلو لما مرقس هذا لنكن ابت بوليتيكا كملس كم زخلي زنقر زلو زينا لوبتي ابا محرز زقبر زلو من قسقاس دارجه ابي زقبص اي زمسل ابا محرا زينا يا محرا حيلي ان تطرنفه ان حيلي يمصو كم زلو نرلنا اورومو بزناي بروفيشنالز دو ناي قالو دونا بلكا بتدما اب اوروميا ترايسي لنكنه جوار محمد زبالا زربايت نغركم زلو اب كل الاورومو ترايسي لعلمي تشح بوليتيكاوين سرات الله يللو لعلمي تشح اب كل الاوروميا ترا now you telling me ابي ارترا اسر بيت ابي ارترا ترايزلو يلز شطال كاسبالو زي فلالنا نرايو اوكي بتكون النات كم نريو زلنا ني ارترا نكد تصاوت زقدد مدرخينا نرزلنا مغنياتو إمارات نحميتي ندعم مشاريع حيزو نعم مبرع قص أنت متيو أنتي كجبر كم زغل نمجمعات كبيرة يكونن very destructive أنا وحيلي أبي إرتراز لو إنترست معنا حسب زت عميو حسب كنا من تاي بوليتيكاوي استراتيجيكاوي حيل كم زبكة زفلتيو سيزنا حسب بزح واقع خفل زغل يسبزي إذا حيل زي أبي أحمد دما صبو مجابري أنا تيو أبي أحمد تجبر زلو مستيرا يكونه شفنفنا يكونه كلا يكونه إيرترا كوريز بزلو تخيلنا مل إيرترا
انت زي اللي معصب فاين زي إرترا نكتصاوت مس كل زلو ابت كبابي نكتصاوت زجددا دليت رايدي كونس ግዴታውን ኣለዋ انت زي اللي اذا حيل الزناب كبابي خانت متيو let's say نتግራይ ተቆጻጽሩ ንበሎ بعفار دمان تلقيبو what kind of risk are you expecting nothing أنا بتاع أجزيف كايوتي إيماجيناتهم حدا أبنور situation زلو هاجرن منجستن وكتبا تقولوا أكم زلو منجستي تحسوي سات حسبوا أنا حكى مالتي إثيوبيا بس ساعات زكو أنا حدا جي أنتي مثلك بمرحلة الدرجة تريسي أبي بتاع دراما زغل سبي بميك أبي خاد غيد نقرأ الله أنا أشون كايدو أم حران تقرأين أوروميا كنترول قبري كالن أباي تازول لي نقرأ الله حجيت ميديا الزاروبو تشغلت تاغيرو 4 كيلو تزاويرو جردين سريح لكم صرغا غير لكم بقى فري ستيت عينت ابز عد سلام يغليلو خري ايو زدلي انو اوشت زلو سغات نحنا كو همزين اينو حزب دغفنا يسون سبيتون اوت يزرئنا كل غزي ابغن ابي ادبلك الله اشنكاي عدم حرا اب اوروميا كلل شغلت تاغيرو شغلت تخزور ايكل ادس ابا غدفو زي بخلت سلسخ في سراويت خبيب كابدك اورومو مخات كلا ايكونن حجيت مثلهم يكوننا ايثيوبيا دلو تግራይ ايكونن تግራይ كقاصر حنت وردا كنترول قبر ايكلني ابي حجي ኢታሊያንስ ዲና ይገርካ ያለኻ ማለት እዚ حجي ጥምረት ተፈጢሩ ዘለኮ استراتيجيካዊ ጥፋኣቲና ابي that's why ኳ ابي حجي ተቀዳዲሙ ነዛ ናይ ሕወሓት ምግላፍ ኩናት ከልዕል ስለ ዝኽእል ኩናት አይተልዕሉ ዝብል ጸቅጥ ናይ ማሕበረሰብ ዓለም ክመጽእ ስለ ዝኾነ ይድውላ አደሉ ምክንያቱ እንታይ መስለካ ሽግር ፍጠርነት ሽግር ተማሕድሮ ኮይ ሓው ወልዕሞ እዚ ሓው እዚ ካልኦት ከይለብለበ ከሎስ ፕሊስ ዶዋብልዎ ዝብል ካልኦት ሓይልታት ኣሜሪካ ትጎይ ኮላ ሪኢኻ ኢኻ ዋላ እዚ ናይ ፕሪቶሪያ ውዕል ናይ ገለ ሕጂ ሓደሉ ክጓዩ ክንትሪኦም ኢኻ ብዝቀረባ መዓልቲ ጥራይ ትወላዕታ ኩናት ኣቢ ኣብ ትግራይ ሙሉእ ኩናት ኣይውልዕን እዩ ነግረካ ኣለኹ ኣነ ምናልባት ተተጋጌ እንታይ ደኣ ከምዚልካ እንበለና ኣብታ ሰዓት ምሳእኸለት ምክንያቱ ኢትዮጵያ ቁመና ራእዩ ኢትዮጵያ ሙሉእ ኩናት ክትገብር ምስ ኤርትራ ይቀላ ኢትዮጵያ ሙሉእ ሰላም ኮይኑ የድብለካ ኣብ ኢትዮጵያ ሙሉእ ሰላም ኮይኑ ህዝቢ ምሓራ ተቀቢልዎ ንኣቢ ሰላማዊ ህይወት ተመሊሱ ግብሪ ክግብር ናይ ብልጽግና ደጋፊ ኮይኑ ኦሮሞ ከምኡ ካልኦቶም ኣብ ኢትዮጵያ ደለዎ ብሄራት ናብ ሙሉእ ሰላም ተመሊሶም ንኣቢ ደገፍ ሂቦሞ ምስ ኤርትራ ዝገብሮ ኩናት ንኤርትራ ዋጋ ከኽፍላ ክእል ሕጂ ግን ኣነ እንታይ እየ ነግረካ ደለኹ ሓንቲ ላም ምስ ሓረድካያሲ ኣብ 12 ቆራሪፅካ ጉዚ ምስ ገበርካዮ እቲ ጉዚ ክንደይ ኪሎ እዩ ክንደይ ኪሎ ይኮነን ኢልካ ክትካታ ኣይትኽእልኒ ኢኻ በቃ ጉዚ እዩ ዝተዋሃበካ ፌስታል መሊእኻ ኢኻ ገዛ ትኸይድ ቢካዝ ቶም ሰባት ብዓይኖም እዮም ዝገብርዎ ሕጂ ብዓይንኻ ንኢትዮጵያ ትፈርዳ እንድሕር ኮንካ ኣብ ሰዓት እዚ ኢትዮጵያ ኩናት ክትገብር ኣብ ዘኽእላ ደረጃ የላን all in all ትትሪኦ ዘለካ ፕሮፓጋንዳ ብምሉእ እብለካ ኣለኹ ሓደ አንተ ወይ እንታይ ዛረብ ነርካ ናይ ሊደርሺፕ ብቃት ሓቂዶ ኣብ ብልጽግና ፓርቲ ዘለዎ መሪሕነት ወታደራዊ መሪሕነት ናይ ጸጥታ መሪሕነት ካብ ሕወሓት ዝኸፉ the worst በቃ ወላ ሓንቲ ብቃት ዘይብሎም መራሕቲ እዮም ካብቲ ኤታ ማጆር ሽም ጀሚርካ ብምሉኦም ቶም ነቲ ኩናት ዝመርሑ እንድዋጉን ናይ ትማሊ ታሪክ እኮ ትማሊ ኣብ ትግራይ ዝነበረ ኩናት እኮ ሰራዊት ሒዞም ጣጥ ኢሎም ካድሙ ከለው ንዕባ ተመለሱ በጃኹም ድብሎም ነበሩ ሓይልታት ናይ ኤርትራ ንፈልጥ ኢና እኮ ዝሚስጥር ኤንወይ እቲ ኮይኑ ብናተይ ገምጋም ዘይኮነሲ እቲ ባይታ ዘሎ ሓቂ ኣብ ከምዚ ዓይነት ናይ ፖለቲካ ውጥረት ዝኣተወት ሃገር ኣዲስ ኣበባ ሎማ ኣትዩ ተባሂሉ ብታንክ እንዳተኸበብ ዝወፅእ ዝኣቱ ሰብ ጅቡእ እንዳተፈተሸ መገዲ ኦሮሚያ ኣምሓራይ ስለ ዝኾንካ ትቕተል ካብ ዓባይ መኪና ኣምሓራይ ስለ ዝኾንካ ነዳዲ ፅዒንካ እንዳመፅኻ ኣውሪዶም ኪድ እዚ መሬት ኦሮሞ ይድብሉ ኣብ ከምዚ ዓይነት ሃዋው ዘሎ ሃገር ምስ ካልኦት ሓይልታት እሞ ከዓኒ ብኩናት ተመክሮ ዘለዎም ዋላ ኣብቲ ዘለዎ ቦታ ኮይኖም እኳ ተደመኮቱስ በረኻ ከይዶም ጉሪላ ፋይተር ክገብሩ ትፀገም ንነዊሕ ግዜ ክመጥኦም ክወስድዎን ካብዚ ናይ ኣምሓራ ብዝኸፍአ መልክዕ ማለት እዩ ዓቕምታት ዘለዎም ህዝቢ ብሓዊ ምፅዋት እዩ
ازي اب تግራይ ዘሎ ህዝቢ بقليل ክንሪኦ ንኽእልና ሓራይ መቐለ መፂ ክወስዶ ክእል ኸውን ዋላ ዓድዋ ኣቲ ክወስዶ ክእል ኸውን ኣብ ትግራይ ሰላም መፂ ማለት ግን ኣይኮነን ኮንቲኒዩስሊ ትጎንፅ ቅፅል ትውግኽ ቅፅል እዩ እቲ መንግስቲ እዚ ናይ ምግባር ዓቕሙ ከሎ ዶ ተይልካኒ ኣይከኣልን እዩ ምክንያቱ ክልተ ግንባር ሰለስተ ግንባር ተነይረንኦ ናብ 6-7 ግንባራት ከስፈሐኒ ማለት እዩ እዚ بقليل ትርድኦ መስለኒ ሎጂስቲክ ኣድለይካ ሓይሊ ሰብ ኣድለይካ ዓቕሚ ሰብ የድለይካ እዚ ሕጂ ሒዝዎ ዘሎ ዓቕሚ ኣብዚ ክልተ ሰውሒ ቸብቸብ ኣቢሉ ኣሰልጢኑ ንግንባር ዘምፆም ብምሉኦም እቶም ዋግኡ ደይ ዝበሉ ሓይሊ ተበሊዖም እዮም ብናይ ኣምሓራን ብናይ ተጋሩ ኦፕሬሽን ተገበረ ናይ ትማሊ ተበሊዖም ተሪፎም እዮም ስለዚ እዚ ሰብኣይ ዝብለካ ኣለኹ ንባዕሉ ሜክ ኣፕ እንዳገበረ ነቲ ህዝቢ እንዳታለለ ዓቕምን ትንፋስ ከም ዘለዎም ሲሉ ዝገብሮ ደሎ እዩ تمالي جيتاتشو تزاربوسي كوفيل كاندو نبين خحسبو من اسيات تግራይ ገገዲፎ ሃዲሞም እዮም ሰራዊት ኢሉ እዚ መልእኽቲ ሮንግ ኢንፎርሜሽን ኣትስና ኣብ የጋጌው ንኸውን ካልኣይ ጀነራላት ናይ ትግራይ ትምህርቲ የብሎምን ዓቕሚ የብሎምን ኢሉ ጀነራላት ናይ ትግራይ ትማል ግን ማዓኮሩ እንዳጠፍጠፉ ሸዋሮቢት ደብፅሖ ወሳቶም ደብረ ብርሃን ደብፅሖ ወሳቶም መን ይመሊስዎም ሰዋል ኣርሲ ይጣሕ እዳካሎ ስለዚህ ሓደ ደይ ተማሃረ ጀነራል ናይ ትግራይ ዝበሃላው ጀነራል ንብሎም ንሕና ክንሕጭጭ ከለና ምስ ሓደ ምሁር ዝበሃል ጀነራል ናይታ ኢትዮጵያ ብስልጣን ደሎሲ ፍጹም ኣብቲ ናይ ተዋጋኢ ዓቕሚ ድብለካ ደለኹ ደናቶም ኣብቲ ናይ ምውጋዕ ዓቕሞምሲ ክንድፍር ክበፅሕ ይክእሉን እዚ ከዓ ፀቢቑ ፈልጦ ኣቢ ምስ ሕወሓት ዝዓበየ ሰብ ኣብ ኩሉ ግዜ ነቲ ፖለቲካ ኢሜጅ ክኸስብ ኢሉ ብኢትዮጵያ ደናቁርቶች ስልጣን ይዘው ድንቆሮች ገለመለ ክብል ተባዕለ ካብኣቶም ዝገድድ ውሳኔ እኮ ይወሲኑት ማለት ቶም ደናቁር ጀነራላት ዝበሎም ናይ ትግራይ ገይሮሞ ዝበለ ጌጋ ሎም መዓልቲ ደጊምዎ ዘሎ እዚ ሓደ በሊሕ መራሒ ንሕወሓት ካብ ፆታ ወፂ ክለኺ እዚ ክገብረኪ ኣይግበርኒ ከምዚ ምክንያቱ ብዓብዪ እቲ ናይ ፕሪቶሪያ ውዕል ኣፍሪስዎ ኣሎ ህዝቢ ትግራይ ናብ ዲፋክቶ ስቴት ክወስዶ ዝኽእል ፖለቲካዊ ውሳኔ መገዲ ከም ዝፀርእ ገይርዎ ኣሎ ድሕሪ ሕጂ ህዝቢ ትግራይ ኣሽንኳይ ዶ ኩናት ተወሊዐ ድብለካ ደለኹ ዋላ ኸይ ተወልዐ በታ ኢትዮጵያ ትበሃል ሃገር እምነት ስለ ዘይብሎም ምስ ዝተሰማምዑ ሓይሊ ተሰማሚዖም ኣብታ ዓንተው ይድበልካ ንኽምለሲ ምስ ተሰማምዑ ወገንን ሓይልን ተሰማሚዖም ሃገረ ትግራይ ናብ ዝመስሮም መገዲ እዮም ዝኸዱ ተወዲዩ ዕጫ ተጋሩ ድሕሪ ሕጂ ምስታ ኢትዮጵያ ክቅፅል ኣይኽእልን እዩ ኢትዮጵያ ንተጋሩ ኣንበርኪኻ ከዓኒ ኣብ ሃገረ ኢትዮጵያ ክትገዝኦም ከተመሓድሮም ኣይትኽእልን ይከኣል ተኮይኑ ትኩናት ክቅፅል እዩ ፌደራል መንግስቲ ትኩናት ክቅፅሎ ኣይኽእልን እዩ ዓቕሚ የብሉን እየ ድብለካ ደለኹ እምበር ኣይደልን ማለት ኣይኮነ ምድላይን ዓቕሚ ምስኣንን ነንበይን እዩ ስለዚ ኣብ መንፅር እዚ ንሃና ዘሎ ረብሓ በቲ ዝበልካን ናይ ኣሰላልፋ ዋላ ብዛዕባ ኢለ ተተዛረብክዎ ስሩዱእ ነገር እዩ ኦኬ እንታይ ደልየ ኣለኹ መሲልካ ሕጂ ወጣባ ብጣዕሚ ፅቡቅ ጌርካ እንዲኻ ትገልፆ ዘለኻ ሓንቲ ሕቶ ነጥብታት እንደ ቀሪበ ዘለኹ መጀመርያ ካብ ናይ ወጣባ ፍልይ ዝበለ ርእቶ ዘለና ኣዝያ ማለት እዩ ንኣብይ ኣሕመድ ኣይ ውድ ነቨር ንኢኻ ክሪኦ ኣይደልን እየ ንኣብይ ኣሕመድ ክንምንታይ ሕማቕ ኩነታት ኣለዋ ውሽጡ ብፍጹም ክንዓቕ ዘይብል እየ ኣይ ቲንክ መንግስቲ ኤርትራ ምስ ህወሓት ፅምዶ ክብል ከሎ ንነፍሱ ዝኸኣለ ኣብ ኣብይ ኣሕመድ ዘለዎ ፍርህ ክብሎ ኣይክእልን እየ ግን ሓደገኛ ሰብ ምዃኑ ርእይዎ ኣሎ ሓደገኛ ሰብ እዩ ሓደጋ ክገብር ዝኽእል እዩ ነቲ ኩናት ክቕይሮ እዩ ክውድኦ እዩ ክስዕሮ እዩ ዝብል ገምጋም የብለ ኢና ግን ሓደጋ ኣብ ምግባር ግን ሬክለስ ሓደጋ ክፈጥር ዝኽእል ሰብ እዩ ስለዚ መንግስቲ ኤርትራ እንኳላይ ምስ ህወሓት ፅምዶ ክገብር እየ ክብል ከሎ ኣሚን ገለገለ ሰብ ኣሎ ንህወሓት ከመይ ጌርኩም ኢኹም መንግስቲ ኤርትራ ገለመለ ኣሚን ካብ መንግስቲ ኤርትራ ንህወሓት ካብ ህወሓት ዋጋ ዝኸፈለ ዝኾነ ሰብ የለን መጀመርያ ካብ ኤርትራ ዘሎ መንግስቲ ብፍላይ ኣብቲ ስልጣን ዘሎ ህወሓት ዘኽፈሎ ዋጋ ክርስዑ ዝኽእል ኮይኑ ኣይስማዓንን እዩ እቲ ሕቶ ግን ኣብ ፖለቲካ ምናልባት ሓደ ግዜ ክርዳእና ዘለዎ ኣብይ ኣሕመድ ኣብዚ እዋን እዚ እንታይ ዓይነት ገይም ክፃወት ይኽእል እንታይ ዓይነት ሓደጋ ኣብ ምፍጣር ተኽእሎ ኣለዎ ነቲ መንግስቲ ወይ ነቲ ህዝቢ ደይኮነ ኣብ ኤርትራ ግን ሓደጋ ክፈጥር ስለ ዝኽእል ነዚ ሰብ እዚ ዝወሓደ ዋጋ እንተተኻኢሉ ዝኾነ ይኹን ኤርትራ ዋጋ ክትከፍለሉ ዘይትኽእል እንኳላይ ትግራይ ዋጋ ክትከፍለሉ ዘይትኽእል መንገዲ ከመይ ጌርካ ክትወግዶ ትኽእል ዝብል ካልኩሌሽን ኣሎ ሕጂ ኣብዚያ ዝያዳ ኣነ ከብርሃ ዝደሊ
ህወሓት ተሰሪዝሎ ማለት ብኻላ ዘራርባ እቶም መራሕቲ ናይ ህወሓት አዲስ አበባ ገጹ ዘለዎም ሕልሚ is over እዚ ቴክኒካሊ ንአዲስ አበባ ገጾም የለን እንድሕርና ደገ ክወፁ ኮይኖም እውን ሕክምና ክገብሩ ኮይኖም እውን መንገዲ ኤርትራ ጥራይ ክኸውን ዘሎ መንገዲ ሱዳን ስለዚ እቲ ጽምዶ መን ከም ዝደልዮ መንግን ክዛረበሉ ይኽእልን ኣይክእልን ይትሕቶ እምበር እቶም ህወሓት ዝበሃሉ ናይ ኤርትራ ደገፍ ወይ እውን ብምስ ኤርትራ ጽቡቕ ዝምድና ክህልዎም ወሳኒ ንዓታቶም ሓደ ካልኣይ ኤርትራ ኣብዚ እዋን እዚ ወላ እውን እቲ ቲፒካል መንግስቲ ኤርትራ እንታይ ይደሊ እውን ኣይገልጽን እዩ ሓደ ሂደን ካርድ እንታይ ካርድ ናይ ሻዕብያ ኣይፍለጥን እዩ ዋላቶም ረቂቕ ክኢላዊ ፖለቲካዊ ተንተንቲ እንታይ እዮም ዝብሉ ናይ መንግስቲ ኤርትራ ካርድታት ዘይፍለጥ እዩ እንታይ ካርድ ሒዙ ኣሎ እንታይ መደብ ኣለዎ እንታይ ክገብር ክእል ግን ኩሉ ግዜ ሬዲ ምዃኑ ኣይፈልጡ ኩሉ ግዜ ሬዲ እዩ ንመጀመርያ ግዜ ንእሽተይ ኣንፈት ዝሃበሉ ምስ ህወሓት ጽምዶ ክግበር ከም ዝኽእል so why is that there's a reason for it ኣብ ኢትዮጵያ ዘሎ ኩነታት ኣብዚ ሕጂ ዘሎ መልክዕ መፍትሒ እንተደይ ተገይሩሉ እዚ ሕጂ ዘሎ ናይ ጂኦፖለቲካዊ ምንቅስቃሳት ናይ አብይ ኣሕመድ ሓደ ገጅ ፈረስ መፅኡ ክሕዞ ዝኽእል እሞ ንዑ ኣሻዲኑ ብዝሕሰብ ተጠቂሙ ኣብ ኤርትራ ሓደ ስትራቴጂካዊ ምንቅስቃስ ክግበር ከም ዝኽእል ገምጋም ኣለዎ እዚ ኻመን እዩ ሓደ እስራኤል ዝበሃል ሓይሊ ኣሎ ኣብቲ ከባቢ ገለ ነገር ክገብር ዝኽእል ንኣሜሪካ ድማ ናብ ዝደለዮ መንገዲ ክጠውዮ ዝኽእል ስለዚ ኢማራት ዝበሃል ሕልምታት ናቱ ኩሉ ኣይሰለጠን ኣሎ ንሕልምታቱ ድማ ዋጋ ክኸፍል ዝኽእል ምዃኑ ፈሊጥና ኣለና ንሱዳን ዲስትሮይ ገይርዋ ኣሎ ንሶማልያ ፋሕብትን ይትሂላ ኣሎ ንሊብያ ከምዘይ ትዕረግ ገይርዋ ኣሎ ሰለስተ ኣብ የመን ዘሎ ዝዓብዪ ዕንወት ድማ ኣካል ናቱ ኢማራት ዝበሃል ሓይሊ ስለ ዘሎ እዩ ካብዚ ተበጊሳ ኤርትራ ተወዞ ዘላ ስጉምቲ ናብ ሱዳን ይኹን ናብ ኢትዮጵያ ገጽካ ይኹን ክሳብ ክንደይ ክበድ እቲ ፀገምሲ ከቢድ ከም ዝኾነ ገምጊሞም እዮም ዝውስንዎ ዘለው ኣብዚ ሕጂ እንታይ ክትውስኸለ ይደሊ እቲ ኦሮሙማ ዝበሃል let's say philosophy ንበሎ ንኣብይ ኣሕመድ ናይ መወዳእታ መህደሚቱ እቲ ኦሮሙማ ዝበሃል እዩ ነዛ ኦሮሙማ ዝደለኹሞ ግበሩ ኣነ ምሳኹም ክኸውን እዩ ክብሎም ዝኽእል ኣብ መወዳእታ ማለት እዩ ዝበልኩማ ግበሩ ዝደለኹሞ ሕልሚ ግበሩ ኣዲስ ኣበባ ዲኹም ክትቋፀሩ ፊንፊነ ዲኹም ክትቅይርዋ እንታይ ክትገብሩ ትደልዩ ምሳኹም ኣለኹ ኢሉ ነቶም ኦሮሞ ክሕዝ ከፍትን እያ ናይ መወዳእታ ካርዲ ናቱ ናይ ኣቢ ኣብ ውሽጢ ኢትዮጵያ እዚያ እያ ክትከውን ትኽእል ናተይ ገምጋም እንታይ ዓይነት ስትራቴጂ ንሕና ዘይፈለጥናዮ ክህልዎም ይኽእል ኢልካ ትግምት ማለት ኣብሲ ቆልዓዩ ንሽተይ ኣነ ብኸምኡ ክሓልፈ ይደልን እየ የስ ክትንዕቆ ትኽእል ኢኻ በደጋይ ናይ 10 ቢልዮን ፓላስ ሰሪሑ ዘሎ እዩ ካብ ስልጣን ቀልጢፉ ክእለ ብፍጹም መደብ የብሉን ስልጣኑ ንምውሓስ እንታይ ስትራቴጂ ክጥቀም ክእል እቲ ኦሮሙማ ትሒዝካ እንታይ ዝተረፈ ካርዲ ክህልዎ ይኽእል ኣብ ኣነ ኣንደር ኤስቲሜት ኣይገበርኩን ብኡ ደረጃ ይኹንኩን ክሪኦ ደሊ እቲ ማለት ኣብስ ኩናት ክገብር ይኽእል እዩ ኮይለ አንተ ወይ ኩናት ምግባርን ነቲ ኩናት መሪሕካ ምዕዋትን ዘሎ ፍልሊ ግን ኣይ ዶንት ኖ ማለት እዚ ማንም ሰብ እኮ ዝፈልጦ ነገር እዩ ንምንታይ ኣብይ እዛ ኩናት ድውላዕ ሕጂ ዝደልያ ዘሎ ይብን አንተ ወይ ንእሽተይ ይርኢ ኣለኹ ዝኾነ ሰራዊት ገለስ ናብ ትግራይ ፀጊዕ ኣሎ ድብል ሰሚዕ ኣለኹ ካብኡ ግብረ መልሲ ክህሉ ድዩ ኩናት ዲና ክንብሎ ወይ ግጭት ዲና ክንብሎ ሓደ ነገር ክፈጥር ደሎ ኣብይ እታ ድፈጥራ ነገር እንታይ እያ ተምፅእ መሲሉ እኳ ኣብይ ብሙሉእ ዓቕሙ ኣብ ትግራይ ተዋጊኡ ፖለቲካዊ ረብሓታቱ ክዕቅብ ዘይኮነሲ ወይ ትናቱ ዓወት ከመዝግብ ዘይኮነ ኣብዚ ጉዳይ እዚ ልዕሊ ዓቕሙ ስለ ድኸዶ ውዕል ፕሪቶርያ እኮ ይፍሪስዎ ሎም መዓልቲ ሕጂ ውዕል ፕሪቶርያ ንኣብን ሕወሓትን ጥራይ ድምልከት ኣይኮነን ኣሜሪካ እኮ ኣላቶ ኣብዚ ጉዳይ እዚ ውድብ ሓድነት ኣፍሪቃ ኣሎ ኣብዚ ጉዳይ እዚ ካልኦት ተዓዘብቲ ኣካላት ብውሕስነት ተሳተፉ እዩ ሕጂ ኣብይ መልእኽቲ ዝነግሮም ዘሎ እታ ክዕሶሲ ፕሪቶርያ ውዕል ፈሪስ ኣሎ ዲዲኣር ኣይተፈፀመን ኣሎ እዚ ኣብ ትግራይ ዘሎ ድማ ውድብ ምስ ኤርትራ ከምዝን ገይሩ ውግእ ከፍተለ ይዳለሎ እኮ እዩ ድብል ዘሎ ካል ወላ ሓንቲ እኮ ኣብዚያ ይዛረብ ዘሎ ሕጂ ስለዚ ኣብይ ነዚ ክከላኸል ኩናት ውግእ ከፊተ ስለዚ ማሕበረሰብ ዓለም ኣብዚ ኢንቮልቭ ዝገብር ፃውዒት ዝገብር ዘሎ እምበር ኣብ ክዋጋእ ኣይኮነን ምክንያቱ ፕራክቲካሊ ናይ ፕሪቶርያ ውዕል ሕወሓት ኣፍሪስዎ እዩ ጉባኤ ትግበር ኢለዮ እዛይ ትግበር ኢለዮ ዝግበር ኢለዮ ናይ ዲዲኣር ተግባር ክፍፀም ኢለዮ ካልኣይ
بمسرة وعلنا توسين زنبرة مريحنة كي ترفع بحيل فنكيرهم أباريرهم إذا حجي نقلبي تامتي ولا لقيتها شور الدات عن تويد بالكاو أو قفعت فتسيمي وجنوسايد تخيدي وورك تسريقي بعد أكلن إذا كله قريب له إذا خوينا زي أمس تجبرت أبي إذا خوينا زي أمس أوعين محبر سب عالمي الجبر هذا اللمبر أبتقرأي ملو كنترول غيره نحوحات كتف أي خيلني عشان قايد حوحات حجي كاب كبان عطوان وصي ادبلك الله غناو دغف رخيبو ولا تقدم حوحات 360 ديجري تخبيبو قالو فنتيسي وصيكو فنتيسي حوحات وصي فنتيسوس سمين شوا يبصح حجي اتي كمص زخل معبالتات انا بمنصرني ابي كونكون وي ابي خمزي انا ايسه سلازر اخو يكونن كغبر سلازي كيل ينغرك الله برع امنا حزب اثيوبيا 220 مليون 1 مليون أمعت سراويتكم تخولو دو هو مزو 2 مليون سراويت كتت توريرنا لنا لهم تخولو دو هو ግን ኢትዮጵያ ከም ትናይ ቀደማ ይኩነት እንደላ ኣብ ታሪኽ ኢትዮጵያ ኮ መንግስቱ ኃይለ ማርያም ኣብ 1977 300,000 ሚሊሽያ ኮ ኣብ ሓደ ለይቲ እትዎም ሓዲሩ እናት ሀገር ተደፍራለች ተወራለች ይሉ ኢትዮጵያውያን ኣብ ከምዚ ዓይነት ቆመና ደም ዘለዎ ሕጂ የለውን እቶም ቀንዲ ድማ ይድብለካ ኣለኹ እቶም ቀንዲ ነዛ ኢምፓየር ኢትዮጵያ ተዋጊኦም ክሳብ ሕጂ ምስ ኤርትራ ዲዩ ምስ ካልእ ተዋጊኦም ኢትዮጵያ ንኽትቅፅል ዝገበርዋ እመን ኣይትእመን ሰሜንኛታት እዮም ኦሮሞ በሎም ካልኦት ናይ ደቡብ ኢትዮጵያ ህዝብታት ኣብ መቋም ሃገረ መንግስቲ ኢትዮጵያን ኣብ ምሕላውን ምክልኻሉን እጃሞም ብጣዕሚ ንእሽተይ ዳስዋ ኣብ ነዞም ሰሜንኛታት ድፈርሖም ተዋግእት እዮም ውግእ መርሑ ውግእ ሰርሑ ውግእ ፈጥሩ ስጋኣቱ ኣዊ እዚ ታሪኻዊ ምስሊ ናይቲ ሃገር እዩ ናይቲ ህዝቢ እዚ ከዓ ትማሊ ተጋሩ ካብ ዜሮ ተበጊሶም ዝገበሩ ርኢና ኢና ስለዚ ናይ ኣብ ስጋኣት እታ መጨረሻ ድበልካ ያን ኣይተሰማማዓኒ ኣቢ ከም ሕወሓት ሎሚ ከምታ ሕወሓት ደጋጠማ ናይ 4 ኪሎ ከምኡ ከጋጥሞ ይክእልኒ ኣቢ ብውሕዱ ኦሮሚያ كم هاجر ناي مقام عدل الله كلهم توم ناي أورومو حيلتات إذا أتوم أمج أرشا أفتها من مسرات عباي أورومو بدحر يلوه مالتي سلازي خمتنا مقالة هدما قال خنري يكوننا إثيوبيا تما أقل نقرأك الله تزعبي يشجر دقاتم أبدو بإثيوبيا أبتوم هزبتات مالتي هزب أورومو نالوات أب سيفيل وورك أبتخل خون أب حد كويناتي ناي أوروميا باور منش أبيتو زوم أب تحت زلو غلط أميت كام زلو حجي أنصار أب التسلو في حالتاتهم قالوا أتونا لو أبتي ناي أورومونوز شهنة قال منا قال دبالو بو حدوغن حزب محرا كابوري ديلك حزب تقرايغن اتي محبراوي أقاومهم هاجر ناي من مسرات عدل اللهم بوحد واقع هاجر ناي من مسرات عدل اللهم سلازا أبن هذا إلى خير تلكاني بقى خمتاني حوحات دحر حجي يدون حوا كمتي حوحات إذا ذهبت نعوي في الدقة درأيت إذن أورومو إليت تميلس خمتاني حوحات عدل كقاتمو عيدلني مرارة هاجر أورومو جنس إلنا نخيب إمبير إثيوبيا على تفرس تجارو هاجر ناي من مسرات عدل اللهم ولا تحت حوحات نامرروم تبدلنا نداول وات ايفرجن ترنافس لزلوم هاجر ناي مخان عدل اللهم عبد الجز قمطو هابتلهم كالئ مس إرترا زلوم شجر حسابنا حوار المفتاح حادنس أمحرا من البات بتناتو مقاومه أب 4 يوم هاب كلت السيت ما قولوا أيفلتني جن لبن دحر جيروم حدا جنبار جيروم حدا السيت كفترو خليل دحر حجي يدبلك الله دحر حجي أبي زم حدرا ناينوح جي دم حدرا إثيوبيا كتهلي تغلنا ألس معربان حيلتات تصعنو جيروم من أب مالته كلهم زم تقاوم تحيلتات إن كل رد ما حوحد دلوه كالوت ودبات دلوه ناي مسغاغر منغستي لايك بريج كونوم ناي مسغاغر منغستي كمسروتو أمريكا صاطي غيرا خالوت صاطي غيروم إيفن نيمارات إلى خم تأكل غيروم أمريكاويان ناي مسغاغر منغستي تري مسريتهم على بدرش إثيوبيا نحوحد كتقاطري تخل أبي نمحرا كنترول قبراي كيلي كاب عقمو من العليو درار تسخات أربو زلخا أرغومنت السامام عليه قلت كاب عقمو من العليو هجا عابنتاي ختقمون بقى تنققوا نعي كم تردانا أبي حجي بقى زاناي تقراي ولا عبيليها علم تأتوز قدايزي علم آتيا نسمع أنت أبيهم تدلين بيس كيبر سأتولو
تدلي من أفريقيا أتولو تعذبتي whatever مغنياتو كابزل على خنكيدا ينخلني ناي أبي دحسبون تاي مزا إيرترا تبهال عبد زمدنا ندحر جميرهم ودينا إنا because ناي أبي عدمة خناوح بتزقات أماني حبار شركنا التمالي أبي حساب كندي عدمي كم زنا وحلو تنا إيرترا involvement تذكري خازي لازم أبي فلت يتسبيق ولا كله ثم حيزوهم دلو جيج مانجيش كبيبهم وزلو قد حنوا خمزة كيل فلتي حزب محارد ما أبي عسب تبله تجورة تبله كأي بحر تبله توم تمالين كأي بحر مسواتي يدمنا عساب ستي ويدو عتمتنا عساب اللي عوا يدول نور أمحرو أي سمام يميلون إلا القسن الصها كأي بحر من لس دي ولا عساب ملكتنا دي دحرنا نحسب له هجيك المشقة إنه خوني ناي أزي 4 حيل زي ناب حدا جنبار مسيو مسحوا واحد جنبار غيرو له كالا ابتسخد بالكيا ناي ايرترا مسحوا واحد جبرتو استراتيجيكاو زمدنا حساب حجي اوفيشال در انا ينغير يلن اب تحتي اب محبرسب كماي كماخا اب اكتيفيست اب نغادو خون خيليو اب حزبن حزبي ناي سلام ديلي نريو لنا اتقال ግን መንግስት ኤርትራ مسحوا واحد ابينا استراتيجيكاو ጽምደሎ أبينا استراتيجيكاو زمدلو إنه نسل إيرتراويان كنول ولا أين فلت إننا تفلتنا ونتريزار بوغني مال أبزي تعقبه قبر دلي بزغونا قل زعك أبزي تدلي تمنيت كم تسخاد بركاقن أوشتي قالو 0-0 نحنا إيرترا أزي تفت إرزرلو أليانساب تقراي كمعبل الدليل مخنيات كستاي كوي سيمبل مالت وحج مص كلتا سب غزا انسخان لنا ريغا وينا نسخا باديلا حيسكا مصدق خان زو حج تكالاخل انا بت الى زحدر توينا مصدقي صباحكمون عمتاكم خرمت مصخوم تغبر ام مጨረሻ አማን እንታይ ገደሰኒ ንበይነይ زو حج تكالاخل تاواي زي 5 مصيو دي حبر تيلكاني تو حج نعخ فنطيس مصيو نعين دقين كلكمني مالتي ስለዚህ ዋላ ጽላአኻ ንዓኻ ይድለካ ኣለኹ ዋላ ጽላአኻ ዋላ ምሳኻ ሲፍጹም ደማው ጽልእ ያህልወኒ ግድነት ይባዴላ ናፍራዛን ሒዘ መጽ ነታው ሕጅ ከላኸላ ገዛኻን ገዛይን በሓባር ትድሕን ኣብ መንጎ ትግራይን ኤርትራን ዝሕሰብ ዝምድና በዚ ኮንቴክስት የድርዩ ኣነ ያ ثانك يو ወጣባ ሕጂ ቁርብ ትለይነ ድሕሪትና ብናብ ኤርትራ ክምለሲና ምክንያቱ እዚ ኩሉ ነዛረበ ዘለና ኣነ ኣብዚ ቻነለይ እውን ተደጋጋሚ ዝብሎ መጀመርያ ኦዲየንስ ናተይ ወይ እውን እዚ ቻነል እዚ ንኤርትራውያን እዩ ሶ ኤቭሪቲንግ ኣብዚ ዝዛረቦ ኢንተርናሽናል ኒውስ ይኹን ሪጅናል ኒውስ ይኹን ወላ ቀርና ኣፍሪካ ወላ ንኤርትራ ብኸመይ ይፀልዋ እዩ ብቐጥታ ይፀልዋ እንታይ ይርባሓ እንታይ ሪስክ ክህልዎ ክእል እንታይ ክነስዕሉ ኣለና እንታይ ክንፈልጥ ኣለና እንታይ ክንመሃረሉ ኣለና ናተይ ጎል ኤንድ ጎል ናይዚ ቻነል ኤርትራውያን ንኤርትራውያን ዝምልከት እዩ ሶ ኩሉ እዚ ንሪኦ ዘለና ከምዚ ፅንፅዋይ ኣይኮነን ሃገራት ኣብ ሓደጋ ክወድቃ ንርኢ ኣለና ህዝቢ ኣብ ሓደጋ ክወድቕ ንርኢ ኣለና ታራ ፅቡቕ ዝነበረ ሕብረተሰብ ናብ ዲቕ ዝበለ ደልሃመት ክኸይድ ንርኢ ኣለና ስለዚ እቲ መንግስቲ ኤርትራ ዝወስዶ ዘሎ ስጉምቲ ኣብዚ እዋን እዚ ንምርድኡ ስለምንታይ ይኸብድ ኣሎ ትብል ዝበዝሐ ሰብ ኣነ ከም ናተይ መረዳእታ ኣብ ቻነለይ ብጀካ ውሕዳት እምበር ዝበዝሐ ሰብ ተረዲእዎ ለዚ ኩነታት እዚ እቲ ዝግበር ዘሎ ወይ ዝህቀም ዘሎ ነገርሲ ንምንታይ ዕላማ ይግበር ከም ዘለዎ ሪስክ ናትካ ወላ 10% ሪስክ ንዘለዎ እቲ ሪስክ ናትካ ብኸመይ ተጉድሎ ኩሉ ግዜ ግምት ክትወስድ ትክእል ኣለካ ወይ እውን ፕላን ከለወካ ክኽእል ኣለዎ ስለምንታይ ወላ 20% ወላ 10% ይኹን እቲ ሪስክ ናባኻ ክመፅእ ዝኽእል 10% ሪስክ ማለት በዚ ናይ ሕጂ ናይ ሓዉክ መለክዕ ክትሪኦ ከለኻ ሓደጋ ክፈጥረልና ዝኽእል እዩ ስለምንታይ ገለገለ ሰብ እዛ ነገር እዚኣ ንምርዳኣ ከባድ ኮይናቶም ኣላ ትብል እስከ እንታይ ከ ክንገብር ንኽእል ንኽንሕግዞም እስኪ ድገማ ብካልእ መልክዕ ኦኬ ኤርትራውያን ኣብዛ ሓሳብ እዚኣ ክንዲ ምንታይ ምኹንይነት ኣለዎ መንግስቲ ኤርትራ ዝገብሮ ዘሎ ወይ ትፅምዶ ዝበሃል ክንዲ ምንታይ ኣገዳስነት ኣለዎ ገለ ኣካል ናይ ሕብረተሰብና ኣይተቐበሎን ኣሎ ولا توم ناي مقبال دي كونسي اتي ني ارترا مچم ابز عالم هاغرات دبلوماسياو زمدنا بتكا يكواريا عرقا نبور نغري حقي
ولا بتمكروناتنا بسودان ترينا أبزنا 30 قلنا عام تاريخنا مس منجس السودان معات حرقوز قوس نيرو حكي حنسا دبلوماسي بلاشو تعرق حدا منجس تغير حدا مرحق غير قال نور نجاري سوداناويان أب تاريخهم نلو ألاونت إيرترا حتى ملكة أتيوم اللي فلتن بدوب بأسواقونو بكونتروبان نقد بأسواقونو بأمنة نجار كله بوزح نجارات مسحاب كله غلي مس منجس السودان مس منجس إيرترا ግን at the same time ኣብዝናይ 30 ዓመት ታሪክና ድሕሪ መንግስቲ ምዃንና ሱዳናውያን ኤርትራ ሃገር ኣይኮነትን ወይ ቀይሕ ባሕሪ ናትና እዩ ወይ ከረን ናትና ኢሎም ኣይፈልጡን እዮም ስለዚ ምስ ሱዳን ኣብ ቴክኒካል ነገራት ይደባእሰና ማለት እዩ ወይ ኮንትሮባንድ ክኸውን ይኽእል ወይ ደብኩም ዕፀው ንምንታይ ሓለዋ ደይ ትገብሩ ወይ ሽቐጥ ክኸውን ይኽእል ወይ ካልእ ናይ ግብረ ሽበራ ስራሕ ክኸውን ይኽእል ካልእ ኣርእስቲ ኢትዮጵያ ግን ነቲ ንሕና ልዑል ዋጋ ዝኸፈልና ሉሉ ኣላውነትና ኣክሴፕት ይትገብሮን እያ ዝኾነ ኣብ ስልጣን ዝመጽእ ሓይሊ ነፍሱ ምድካማ ምስ ፈለጠ ኩሉ ግዜ ዘልዕል ናይ ኤርትራ ጉዳይ ናይዚ ከዓ ዝያዳ ዝገደደ ድገብሮ ብሓይሊ ይኹን ብግዴታስ ኤርትራ ከነምፃ ኢና እዩ ሕጂ ሉዓላውነት እዩ ዝድፈር ደሎ ኣብ ዶብ ዝግበር ዝምድና ኣብ ናይ መሬት ምድፍፋእ 20 ሜትር ወሲድኩም 2 ኪሎ ሜትር ወሲድኩም ምለሱልና ይኮነን ብቐንዱ ኤርትራዊ ዝበሃል መንነት የለን ኤርትራ ትበሃል ሃገር ኣይፈልጥን እየ ቀይሕ ባሕሪ ናተይ እዩ ምስ ኩሉ ደሴታቱን ወደባቱን ዝብል ስርዓት እዩ ስለዚ ንኤርትራ ዝኾነነ ህላዊ ኤርትራ ሕቶ ምልክት ዝኣተወ እዩ ኤርትራዊ ዝኾነ ሰብ ኣብዚ እንታይ ይምሕታት ኣድልዩ ንመንግስቲ ዋላ ፅላእዮ ነቲ ምሕደራ ፅላእ የፍተዎ ዋላ ውቃብኡ ደስ ኣይበሎ እቲ መንግስቲ የድብለካ ኣለኹ ኣነ ኤርትራዊ እየ እዚ ዋጋ ሉዓላውነት ድማ ከቢር ረዚን ይክሕልወለን ዝብል ሰብ ሓንቲ ትግጀፍ ዋላ 120-150 ሚልዮን ትወንን ብተፈጥሮ ላንላክ ኮይና ተፈጠረት ሃገር ኤርትራ ናተይ ክትብል ኮላ ኖ ክብል ክኽእል ኣለዎ እቲ ኤርትራዊ ማለት ሲምፕል ولا حمتي زي نقحدد ليكونه تمرت زي كون عفوا مليون تم صلاتي بميديوم زارو له بتوكلتهم زارو له باكتيفيستهم زارو له بامباسادراتهم كيترف زارو له نزل امونتاي انا سخان سميد كما يدلينا كلهم كو بوحد شيموما بيبوم مصحفت قلت لهم كردو زخل ايرتراين مزلو وشتنا بدغ بزح بسكواس ددلي نغير ايكون نزي فتنتات زي كم مسمصه كيمصه كله دما ኤርትራ ትዝክር ኢኻ ነው ኣብዝናይ ቀዳማይ ካልኣይ ሳልሳይ ወራር ዝነበረሲ በይና እኮ እያ ነይራ ትፈልጥ እንዲኻ ጆርጆ በይና እያ ነይራ ኣብቲ ዲፕሎማሲ በይና ነይራ ኣብ ወታደራዊ ሰላልፋ በይና ነይራ ኣብ ቁጠባዊ ንባዕሉ ከማን በይና ነይራ ናይ ሰንዓ ፎረም ትዝክሮ ኢኻ እንታይ እዩ ተገይሩ ናብ ኤርትራ ሓንቲ ርብዒት እኽሊ መሸላ ዋላ ከይተኣቱ ካብ ሱዳን ካብ የመን ተኸልኪሉ ኢትዮጵያ ብዓብዪ ምሳና ኩናት ነይራ ኤርትራ በይና ዝነበረትሉ እዋን ዝነበረ ስምዒትን ኤርትራ ሕጂ ዘላትሉ ስምዒትን ግን ንበይኒ ስለዚ ብናተይ ወገን ንምንታይ እዩ ዝመፅእ እንተይልካኒ እዚ ሕጂ ኤርትራ ወሲዳቶ ዘላ ኣብ ዲፕሎማስያዊ ቢኮዝ ደም ቅድሚ ምኽፋልካ ሪፅካን ፅዒርካን ፈተውቲ ምብዛሕ ማለት እዩ ሲምፕሊ ፈተውቲ የዕሩኽ ምብዛሕ ማለት እዩ ኣብቲ ከባቢ ድማ ብሰንኪ ናይ ኢትዮጵያ ፈተነ ሉዓላውነቶም ጥራይ ደይኮነ ረብሓታቶም ኣብ ሓደጋ ዝኣቱ መንግስታት ፈቲሽካ ኣብቲ ሓበራዊ ፅምዶ ምምፃእ እዩ ኤርትራ ነዚ ተግቢራቶ ዝተግበረቶ መስለኒ ምክንያቱ ኢትዮጵያ ናብ ቀይሕ ባሕሪ ትመፀሉ ምክንያት ናይ ግብፂ ደገፍ የብሉን ግብፅን ኢትዮጵያን ኣብቲ ማያዊ ጉዳይ ናይ ዘለኣለም መሰረታዊ ፅልእ ዘለዎን ሃገራት እየን ኣብ ስጋኣት ዝነበራ ሃገራት እየን ዋላ እውን ብፖለቲካ አንፃር ነዚ ኣብ ኢትዮጵያ ዘሎ ኩነታት ንክኸውን ዓብ ግደ ተፃወተት ግብፂ እያ ዋላ ኣብዝናይ ኣምሓራ ድዩ ኣብ ናይ ኦሮሞ ድዩ ኣብዝናይ 100 ዓመት ታሪክ ናይ ኢትዮጵያ ናይ ግብፂ ተሳትፎ ዘይብሉ ናይ ተቃውሞ ምንቅስቃስ ናይ መንግስቲ ምግልባጥ ፈተነ ናይ ኩዴታ ፈተነ የለን ግብፂ ኣብ ኢትዮጵያ ኣብ ቀዳማይ ደረጃ እትመጽእ ምክንያቱ ኢትዮጵያ ኣብዚ ከባቢ ፀላዊት ኮይና ክትመጽእ ኣይደልያን እያ ብኢኮኖሚ ዝዓንተረት ኮይና ክትመጽእ ኣይትደልያን እያ ብወታደራዊ ዓቕሚ ዝዓንተረት ኮይና ትመጽእ እያ ግደፎት ናይ ውክልና ክልቲአን ኣብ ትሕቲኡ ይስእደሎ ማለት እዩ ኣብ ቀይሕ ባሕሪ እውን ከምኡ እዩ ስለዚ ንግብፃውያን ካብ ኢትዮጵያ ኣብ ቀይሕ ባሕሪ ምምፃእ ምስቲ ኤርትራ ዘለዋ ፖፑሌሽን
ውሱን ዓቕሚ ንኤርትራ ደጊፍ ኣብዚ ቀይሕ ባሕሪ ምቕፃል ከም ምርጫኦም ገይሮም እዮም ዝወስዶ ኤርትራ ነዚ መዝሚዛቶ ኣነ ድሕሪ እዚ ናይ ሱዑድያ መንግስቲ ኤርትራ ዝወሰዶ ኢኒሽቲቭ ናይ ዲፕሎማሲ ስዒቡ ድመፀ ምዕባለታት ኤርትራ ኣብቲ ግቡእ ቦታ ኣድመፀት ይመስለኒ ስለዚ ኣካል ናቱ እዩ ናይ ትግራይ ማለት እዩ ኣካል ናቱ ገይሩ እድሪዮ ምክንያቱ የስ እዚ ቁስልታት እዚ እንዳሃለዎ ከሎ مزياتهم كم دي قال ختبل كل خات مجمرة خجمر كل خزنة برا سمعيتات أب نفس وقف إيرتراون تجراوين كسمع خيلي جن أبكم خاصة زين بر تزمت زلوا حدقة نحبار حدقة تغينو نحبار مختير اليوم أبتبايتا أب سوليداريتون كم متكل كم مرقص توصدر لك ولا تي أنت تاتا يمسع ولا تخينا تا يمسع كم تصمو هانو ندحر حجي الرقاقيسكا تي نحبار سوليداريتي نولو بكومن جراوند مسمى مع عقل ملتات كله له ترى كوينات مسمى حجين عنا نعهم كهرمنا لازم زلو ولا تسأل إنا كل الناس إذا نكبر ديكونه نمس أول تون فتنتات الممنصوم تي محزنت بعد إسلام كأصل دمس قدلتات جيجاتات تلو أبتربيزا بزت تفتح كأصل زجد دكا تزحلف جيات 3 عامات كأخت المهرلون كتستنتن بخا زي ما قبرنا يو حزبو دينا حزبه ليقنا حزبنا بدخننا الدربينا يزبل سمعيتات كعبل له سيسنا سلام قداي سموز الخيل شو نحنا تفرحت نكون خلنا كلنا بتقابل لنا ايكون عندن كل التحوات تبع يكون قانو اذا اتوكم زفلت نجر هجي نمتاي لعامق المعامي زي تبلكم لك حدث المعامي كومي نبرنت تاتموسفير كالي نيرو من دور بيلكا لعلكا تامنت مرسلو صرفكا تصرفو نير حجينكم عينت همت يلن اكسلنت تعمت بوتي وتابع حنتي ابديا قد من ابنيك سحتوناتي محلافي بزح سب زقاقيا نتبنتها يلا مسلكا مالي هو حتى طلعتكم يوم زاجاندا زي نسبة إيرترا تساقيو نيرا هو حتى بهالكلا إيرترا كل زي حسابنا هو حتى يا فتيراتو لو ما خا مس هو حتى نتعارق يبلونا زبل زربا سمعي غا زي كابيو كابتي نايف لبي ويون بسل زي بلي بوليتيكا بسلت بخال بسول كون خلي بوليتيكاوي بسلت زي بلو زمز حسابي كن نبزو حساب دما أبسمع عزو التقوين رغيبة يوم جنتاينو مباليو إثيوبيا كل جزء أبارات كيلو زلو يتساقم زخون زلو باب ترى غاسل زي ما حضروا أبارات كيلو زلو هو حتى أبارات كيلو خلو هو تزعابي دينجر نيرترا نسيونيرو كل تسقايا بيرترا زور الدماء ما بقى سناتو سيونيرو أبزي ترتريلا هو حد بهالكن كاب أدي سابا كاب زقلف أب تقرأ مقالة كاب سفر أب مقالة خلون ريسك نيرويو تساقم نيروي بفرلاين أدي سابا كملس ندحر فتينو كل تزلو مقابري أن تحيزنا أدي سابا ندحر تمليسو اتقدم زنبر الشجر كغسل سلازغل إيرترا يتدليون يعني را إيرترا إذا حج لومي هو حتى بوليتيكا تقلي فلو زبحال زلو زربانا يا أبي أحمد بتناي كرمت حساسبا اتزبالت إيرترا تدليو زنبر تسيو هو حد زبحال كبوليتيكا وصوتا كإله إيدين يرتدليت نابك الدق فخلاد ما نزلت بزن مبصحي نيرو however بوليتيكا كم زكاير ربحاتات كم زكاير دمان رلنا أبي أحمد نسلست عامتنا إيرترا نجزيو تاكتيكاوي علاماتات نمهرام حبا قداي تسعويتو إيرترا أبي أحمد كتطحنو نا أبي أحمد فقر سلا زلواي كون انت حقزانيرا 4 كيلو زبحال زلو 4 كيلو زلو سب ويون مرحنت نا إيرترا ربحا كسره يخلدو نا إيرترا ربحا سقات كفتر خلدو يلوم يمدريو زحالفا 3 عامت إيرترا كابقدات عليا نيرابتي أبي أحمد أبسلطان زنبرلو كابقدا وريدنا ناي 27 سلاينا إيرترا زنبري أمريكان كلها هو حد سلواناتو كم زدكم غيرهم إيرترا دما أبتن حصر تجزي أبتغراي تسعوتو زنبرت رايدي كونس مس تشاينا زلوا زمدنا ناي كتبا ناي بوليتيكا ناي دبلوماسي صبو غيرا كتب السلكيلا مسراشا زنبرا أبتو وان تترايون كال نجر كي مسخلو أسوار مجزاني يرو كون غليو شركنتات مدلدال كون غليو كمون بوليتيكا واك أو مناتهم بحدا نكون سريهم أبتو زوبا مس جبت زنبرا زمدنا مس سعودية زنبرا زمدنا كلها مسكينيا ونفتينهم يوم حجون صبوز غنا زمدنا يزلهم مس سوماليا زنبرا إذا كل انتهي نيرو إيرترا وريدوا زنبرا تسقم نأبي أبغرغر كله بزو نجري مسالي تامسو
أديهوني أبي عبد الرحمن ينبر نيرو نأبد ما نجنداناتهم بيلا غيري زغلغلهم نيرو that's why يدقفوا نيرهم هو حتى تمليسو نتاجيمي فلتايو باي ديفولت وانت صحيفاتو اللي زلا ورقات اللي زلا نعكا تكبر سلازغل كل زنغرتي كبلي غليو أبي أحمد أمو داتا نتو واحد زغبر زنبري من قد تختل بس جمبر تاجرهم this guy is now serious لذي هو واحد نخوة تاجرنا أبي إثيوبيا نت منقص نخد عليو قليل سلازغونه ويون ريلاتيفلي بزوج سعره اللي كان مغنياتو نت منقص كودقوز دليل كالوت حيل تاسلو زلو ኤርትራ ዘበገሰቶ ማይኮነትን بمسرته بأبي زي عقبو ألسس قبر سلو زلو مساوتهم كان كمسرح ኤርትራ أمين كل تدمر خلت أربعة مالتي عبنا بوليتيكا وليكنت بوليتيكا وبسلته اللي كان كلا يدما واقعون يخفلك كان it's a bit like فانو زي ኤርትራ يكون انت دفو زلا فانو ناي كللو ربحة سلو زلو يكالو هو حد حجي أبي أحمد نتوز نبرم كالسي مليسهم نكحيلو ناي موتن حيوتن نخقبر غيرو مالو ኤርትራ ድማ ጽምዶም ሳሁን ክትብል ከላ አጆኹም ቃለስ ወዘለኹም አብጎንኹም አለና ትብሎም አላ እንተ ወሓደ ብድሕሪት ኣይንሃርመኩም ኢና ትብሎም አላ ዓፋር እውን እዚ ሕጂ ለንቀነ ዝንቀሳቐስ ዘሎ ንሪኦ ዘለና ኣካልና እዩ እቲ ዶብ ናይ ኤርትራ ብተደጋጋሚ ኩሉ እቲ ኤርትራ ምስ ኢትዮጵያ ዘለዋ ዶብ ንዓፀወት እያ ትኸይ ዘላ ናተይ ሕቶ ንዓኻ ግን ወጣባ ኣብ ዝመፅእ ዘሎ 5 ዓመት ወይ እውን ዝመፅእ ዘሎ 4 ዓመት ኤርትራ ኣብ ኢትዮጵያ ዘለዋ ፖሊስ እንታይ ክኸውን ይኽእል ልብል ማለት እዛ ኢትዮጵያ ኣብዘን 4 ዓመት እንታይ ክኸውን እዩ መጻእያ ወይ እውን 4 ዓመት ካብ ሕጂ ኢትዮጵያ ክትገልጻ መኻልካ ወይ ግምት ናትካ እንታይ ይመስል ኤርትራ ምስ ኢትዮጵያ ዘለዋ ፖሊስ እንታይ ክኸውን ይኽእል ኢልካ ትግምት ሚት ኣለኻ ወጣባ ሶሪ ወላ ሓንቲ ኣብዚኣስ ናይ ተስፋ ግምት ክበካ ይክእልኒ I think أنا بتعمل نارو ما عندي كونكون يفلتني أجن إثيوبيا دهر حجي إثيوبيا خوينا أي تقتلنا أنا تسقطوا بزحنا إثيوبيا مهنياتو أبي إثيوبيا سيفيل وور كيمت مهنياتو كابز غرمكا تمالي دي بقى تمالس زخونا سب أم نفسه كف منبر جزاوتي قدم وقع خيمت وي عقرقر كيكونس اخلي خاص شمت حقيدو كنتال اخلي خلت اخلي عنشتي قال مل لامبا قال تاكبتي تحت واي محبر سب قال خي يبن ولا تزلوه ما نصقم خيل اندحر كله تي تواريصو مالتي لومي حزب اثيوبيا بكونتراباند طبنجا خاب ترك زمص غز خم زلو تفلد دو تناي بير بوليتيكا دفتوري بومباتات كيترفه برين اربيجي كيترفسي بكونتراباند ገንዘብ بحصر واغا كلاشينكوف مستعيتو ይሸጣሉ ኣብ ነፍስ ወከፍ ገዛውቲ የድብለካ ደለኹ ጽባሕ ንጎ ጎረቤቲ ኣምንን ያ ኣምሓራ ያሎ ኦሮሞ ኣሎ ወይ ትግራዋይ ክህሉ ይኽእል ጎረቤቱ እቲ ክራይሲስ እንድሕር መፂኡ እታ ትፍጠር ሲቪል ዋር እዩ ስለዚ ነፍሱ ደቁ ክከላኸል እቲ ናይ በቃ መንግስቲ ሃይለማርያም መንግስቲ ክግልበጥ ምስ ተባሃለ ኣዲስ ኣበባስ እኽሊ በርበረ ሽሮ ገለ ይድእክብ ሰብ ኣብ ኣስመራውን ኣብ ዓድና ከምኡ እዩ ሓቀይ كمز خوني تتبعين سبريقة أخلي خيد لامبا زيادة خلو دل أبا أرسابات قبر زرلو كنت أبا نجيد قزي زرلو سب توتال حقو تتصروا ساي خيدو حجي بناتي بزعبات دبلوماسينا إثيوبيا اسكتهولو ديامو أنا بزعبات دبلوماسي غزارب كندي دبلوماسي كندي زمدنا وي أينوت هاجرات مستولدة إنا دبلوماسينا وي زمدنا أنا نقبر تيلكاني قس كبر خيلي مالت قمت تزاريبه كلامس كلا قال خبل خيلي يزغن شبوس لزي كونه ازي جوك تقربوت خليها انا كن اثيوبيا تقصل يمسلني وديوم اثيوبيا كم هاجر كتقصل تخوينا مسرتاو مفتحي ابتناي اثيوبيا بوليتيكا كونتكست تاريخها ابندا يخبر دلو مسلكا عنق 30 ساعه እንዳው حفكو اتولو بقى ህዝቢ ኢትዮጵያ ኮነ አቢ ኣብ ስልጣን ምስ መፀ ትፈልጥ ይኻኑ ህዝቢ ኢትዮጵያስ ኣዲታት ጥበን ሂቦኔን ንዓና ዝኸውን መራሒ ከምዚ መራሒ እዚ ኣብ ኢትዮጵያስ ቻንስን ዕድልን ተፈታውነትን ድረኸበ የለን እመነኒ እንደገና ፕሬዝዳንት ኢሳያስ አፈወርቂ ዑደት ምስ ገበረ ድማ ዝያዳ ህዝቢ ኢትዮጵያ እምነት ሕዲሩ እቲ ንሱስ ዓመታት ኣብ ኢትዮጵያን ኤርትራን ክካየድ ፀንሐ ኩናት ተወዲኡ በቃ ወዲና ኢና ፕሬዝዳንት ኢሳያስ አፈወርቂ ልቡን ጽዩ መጽኢናሎ ተቃብላት ዝክሮ ኢኻ ድፊት ኮይ ነበሮን ተቃብላ ትዝክሮ ኣዝዩ ንህይወት ናይቲ ፕሬዝዳንት ይኹን ህይወት ናይቲ ፕራይም ሚኒስተር
وحس زي نبرت اللي إثيوبيا شعن يا تسلطان تاشو مسجبور تعدد تخيلوا أب تاريخ إثيوبيا يدبل كارلهو دحري وينستون تشرشل إثيوبيا مسبس عام مالتيو بريزيدنت إساس أفورقيو أب ريكاردنا إثيوبيا ببزح حزبي علقليقو إيربورت مسيو في أدواتات مسيو استقبلوا ما إزي خد الريكارد حازو أبنا زكت قملو نيرو ناي إرترا وقر رخيبلو دقفنا إرترا إتنا حوحات عندنا ولا حنتي أي مخدن نيرو أبجن بوليتيكا وساني حزب إثيوبياس ولا نحقي جلس أوي عجلة إسكبز مصنعات غيركم نوساني أربو عيد لين نيركو حزب إثيوبيا ملوء مثل تذكريها مصحف قدس ندامصه قال أملاخ نداصوع مدمار ندابله إذا سبعي زي نعنا خاب شجر زوجنا يلو شجرهم تايديو نبيهر بوليتيكا نعالي بوليتيكا لذا عنك سلاسان شعتن كم دي عمدمس سامتيس دمسي سيل لخو تزولهم نو وان يدلك الله بصرغا وص يزقاو مسباي مرخبن ابي بتزنبرو دغفنا يتهزبي لفو بارلاما اكيبو ايتقم سلازونه غليلو مصنعات وسيدو دغورو حقاو ነገር بولق تدغورو كمان دغفو لعلم 100% ينير اجي عند حد كسبلا خوينا ابي عنك سلاسان شعتن بتحجه حيزو امباير اوروميا خفطر نخالوت حزبታት اوغئتيوم نعم حرا شجركو شجراي نبرن ام حراكو مس فيدرال كوينم تግራይ هريموم ذكريخ مليشانا يتقرا نايم حرا فلي حالي نايم حرا اكو يتقرا خي تواغي ابز كله تصابو زاتو مخنيات يلن كريديت دبال يلن دي اب غوند سراويت كوينم سمين استهاريمو اتو انكو قلطيفو تግራይ مصي غبره ملس زهابكو نايم حرا عيلي كم حزبي كم كلل درجاون فيكتيم زخونت نايم حرا حزبي هاو كان حجي سب ايزي ناي اورومو حيلي فلي حيلي كسع بريناتن تشك ينو كبت صواراتن زعاطقنا اورومو حيلي برت زيفتحس امارا بحق منقس درجه فقور سلا زي كونس عطيكمو زلهم برت فتحيلهم اب اوروميا سقع فنچو تعاطق حيل له تمالي سمعها اندحر كوينكا 25 مليون دولار زوص اصوار بقطه تئزاز شملس ناب اوروميا تجزي خبع لي يوكرين قال خبع الأذربيجان بكونترباند أتيله نبي ياخذوهم دلوا كوردي زي كم زي تاشم يكون سلذا أنا إرتراس متسمى إثيوبيا أنتي إثيوبيا أينوت إثيوبيا تبل كحشني قطر هذا إثيوبيا قطر خلت إثيوبيا قطر سلسته قطر أربعة إثيوبيا سعشمن دون أقول نمبر كم أبكم درجات سر إثيوبيا أي مثلا أي مثلا Excellent. أتي أنا وين أتي زيادة تا إثيوبيا أنا بيكت كيديا رايزي كنت حتونا تيسي إيرتراسي منقس إيرترا زيانة مودة تا بوليسنا تا إثيوبيا دي يخون نزبلي مالت تا إثيوبيا تبهل منقس إيرترا لك كم تاب السودان زغطلا زلو السودان كتفك عليه بلان ويون السودان سي لولا ونتوم كعقبك خلو اللوم بفلاي بريزنت هاجر إيرترا أب السودان نايدو السودان ما إلا يون قبول كم زي نبرن ولا دكتور جون جران يدليو كم زي نبرن ناي كالوت حيلتات دفيت كم زي نبره زقلت انترفيو ناتلو أب إثيوبيا زي نبرون again تي إثيوبيا كتما غالية بالله زبل بوليسي درجة مهنياتو تزوبا مسقور باب تخابير كاخا تعب زبل بوليسي نايرترالو كم بوليسي تشبق بوليسيو أب سناي تكبار استمركوسي ونكت ولا تخليقة نقول بيتك كفرس كتأف كم توم نسوم زحسب لنا ديك ونسي تبغ زحسب لهم يم أب كون النت متسينا هنريو خلنا جن سقايز بيرترا كم يرترا وناب كله نجر نخين كيد أنت تأميهم زل منوخة أنت تجيبهم جن كرقوا خان قتلوا خان زدليو بوليتيكاوي إليت أبارات كيلو كسب زلوا أتي إمباير مايند سيت كسب زي اللي أمين أورومز بحالتي تا إمباير نا إثيوبيا كم حسوم زجفجفتي حنتي زربالا أب جديونن إلياس أمارن كزاربولا خلو سمعكوسي إرترا أنا حدا الناس نتا كتركب كلا زبا جنبار ناس نتني إرترا تراي كون نامتيو نهزب أورومو نتناي شوا ويوناي سمين ناي أمحارا يخونا شوا حيلسي كسعر كم زغلنا بجمريا أبكون الناس ترد على جزيو سلازي بس أنا حدا معلت ناس نايز بيرترا معلت حرنت
ናይ ኣእምሮ ሓርነት ንህዝቢ ኦሮሞ ዝፈጠረ እዩ ብምባል ሓደ ምሁር ናይ ኦሮሞ ንኤርትራውያን ኣመስጊንዎም ነይሩ ናው እሱ ጥራይ ግን ኣይኮነን መንግስቲ ኤርትራ እቲ ኦሮሞ ዝበሃል ጽቡቅ ዝኾነ መሰል ንኽረክቡ እንተቃሊሱሉ እዩ እንታይ ግን 4 ኪሎ ዝመፀ ክንምንታይ ኤርትራ ጽቡቅ ጌራትሉ ብዘይገድስ ስትራይክ ባክ ተገምጢልካ ንኤርትራ ምህራም ከም ልሙድ ትርእዮ ስለ ዝኾነ ኤርትራ ነዛ ኢትዮጵያ ትበሃል ከምዘም ኢትዮጵያውያን ግብፂ ስትራቴጂካዊ ፀላኢና ኢሎም ኣቐሚጦም ካብ ግብፂ ጽቡቅ ዝበሃል ክመፃ ይክእል ኢሎም ዝወድዎ ኤርትራ ኸ ኣብ ሓደ ግዜ እዛ ኢትዮጵያ በዚ ሕጂ ዘላቶ ቅርፂ ክትቅፅል ድሕሪ ኮይና ንኤርትራ ከም ሃገርን ከም ህዝብን እቲ ዝለዓለ ሓደጋ ክትፈጥረሉ ትኽእል ንሳይልካ ኩሉ ነገር ናብ ኢትዮጵያ ክትገብሮ ትኽእል ብዓይኒ ጥንቃቐ ክትሪኦ ጥራይ ዘይኮንካሲ ኢትዮጵያ በዛ ሕጂ ዘላታ እንድሕር ቀፂላ እውን ንኤርትራ ሓደጋ ክትኮን ከም ትኽእል መደምደምታ ወሲድካ ስጉምቲ ክውሰደሉ ዝኽእል ግዜኡ ሕጂ ኣይኮነን ወይ እቲ መንግስቲ ኤርትራስ ኣብ ከምዚ ክበፅሕ ኣብ ማይ ከኣለን ዶ እየ ዝብል ዘለኹ ነዚያስ እንታይ ክትብላ ትኽእል ኣይኖ መንግስቲ ኤርትራ ናቱ ኣካይዳ ኣለዎ ግን ኣብዚያ ዝከታተሉና ዘለዉ ከዓ ናይ ዝመፅእ ወለዶ መራሕቲ ናይ ኤርትራ ክኾኑ እዮም ገለ ካብዚኦም ኣብዚ ዘለዉ መራሕቲ ናይ ኤርትራ ክኾኑ እዮም ኢትስ ክሊር ጂ ናብ ኢትዮጵያ ዘለና ኣረዳድኣ እንታይ ክኸውን ኣለዎ ራይ ሳቶም ክምቀሉ ድዮም ኣይምቀሉን ኣነ ከም ኤርትራዊ ከም ጎረቤት ጥራይ ክሓስቦም ዝኽእል መርኪኑ ዕንቋ ዘለኒ ስምዒት የብለይ ናብ ኢትዮጵያ ቀደም ከም ጎረቤትካ እታ ኢትዮጵያ እንተተበዲላ ገለመለ ገለበል ነይረበትና ሱዳን ፋሒላ ኣላ ኦልሞስ ንኤርትራ ዝመፃ ፀገም ግን የለን ካብ ካልእ ፍልይ ብዝበለ ማለት እዩ ስለዚ ናይ ኢትዮጵያ ኤርትራ እንታይ ዓይነት ፖሊሲ ከተቐምጥ መሃለዎ ኣብዚ እዋን እዚ ትብል ከምዚ ክትገልፆ ፀናካ እዛ ሃገር እዚኣ ንሓዋሩ እንታይ ከም ትኾነ ኣይትፍለጥን እያ ግን ፖሊሲ ናይ ኤርትራ እንታይ ክኾን ይኽእል ትብል እንታይ መሲልኳ ብቐዳማይ እዚኣ الإلياس تقاطعنا نرنا بقلم مسحده أنس إناف إز إناف بقى من قصة إرترا مس إثيوبيا زلوا مرقص خنصروا له فورمالي دول كارلو بحقاوي جيروس خنصروا له فاكت بزع دبلوماسي تفلتيها بزح جزيه ولا بتقالات تقاما حدا اوان كمزي ብጣዕሚ ረስን እንተሎስ ከንድ ደካ ገለ ሰብ ዘይሪኦ ነገር ተጠቂምካ ነቲ ዋዒ ገለ ትቋፀሩ ነገር ትገብር ኢኻ እዚ መዓት ትሉስ ኣሎ መካኒዝም ኣሎ ግን ዜሮ ዜሮ ኣነ ብናተይ እምነት መንግስቲ ኤርትራ ዋላ ኣብቲ ውሽጢ መሳርዕ መንግስቲ ኤርትራ ዘሎ ኣብ ልዕሊ ኢትዮጵያ ተሓስባ ክውድኡ ኣሎም ክፅንቁ ኣሎም ልዕሊ 3 ዓመት ዋጋ ክፊልዎ ነዚ ህዝቢ እዚ ሎሚ ሃገርና ዘላቶ ናይ ኢኮኖሚ ኢሜጅ ተሪኢኻዮ ብሰንኪ እዛ ኢትዮጵያ ህዝብና መንእሰይና ኢኮኖሚና ፀጋና ብዝ ህዝብና መናእሰያትና ዝሃለቀሉ ብዚ ናይ ክልተ እብረ ኩናት ናይ 3 ዓመት ታሪክ ኢትዮጵያ ኣነ ነግረካ ኣለሁ ኢትዮጵያ ብሓይሊ ዝቆመት ሃገር እያ ብሓይሊ ኢድ ሰብ እንዳቆረፁ ጡብ እንዳቆረፁ ብሓይሊ ዘቆምዋ ኢምፓየር እያ ኣብዚ 100 ገለን ዓመታት ድማ ውሽጣዊ ፖለቲካዊ ዕዮ ገዝኦም ንኣብነት ብሓይሊ ዝቆመ ሃገራት መዓት ኣለዋ ኢምፓየር ዝነበራ ብኸምኡ የንቀም ኣብ ኢትዮጵያ የተጀመረን ግን ውሽጣዊ ዕዮ ገዝኦም ኣይሰርሑን ካሳ ከማን ኣይከፈሉን የቅሬታ ይበሉን ቶም ከምኡ ዝገበሩ ትቂም ካብ ወለዶታት እንዳተሳገረ ይመፅዩ ታይሚኒ በቃ ግዜኦም ዝፅበይሉ ፀኒሖም ሕጂ ሰዓት ኣኺሉ ሕወሓት ኣብ ደገ ከፊትሎም ናይ ብሄር ፖለቲካ ምፅዩ በቃ ፍክሩ ኣለዎ ሎሚ ኣብዚ ሰዓት እዚ ስምዓኒ ሓደ ኦሮሞታይሲ ንሓደ መሓራይ ቀቲሉስ ልቡ ብሳንጃ ውፅዩ بكاميرا هزب اندارأيو فيسبوك زتقع إذا هاجر زي أختك تسألينك تحسب كم هاجر كوينة زي مثل لازم منقص إفرانتا يتصبر له منقص إفرانتا يتصبر له أبوليسي إخا أمت الله جانا نقول عزربا كزاربا يدلني يجن أبوليسي بنتصور كأمت الله منقص إيرترا كساب حجي منقص إيرترا نلولاونت إثيوبيا نجزاتها وحدنت إثيوبيا إنه تعياتنا البوليتيكا مرارة حمس يوم وشتاو بوليتيكا وصقبنا إثيوبيا فتحهم مسقروا بتم سلام خودو اللوم زبل ناتنا فلسفنا ويناتنا بوليسي واقام فرقنا خفلو ويتزبي كودا اللو هذا معلبي بوليسي ناي بوليسي وساني قبر اللو تمنقستي شعو انت هاجر يابط انا تولد كند هاجراتين دولدا ككما ماص انت انقدن هذا حرق زي تايبلون نعي 10 መንግስት ተኾናኸ 10 አምባሳደር ንሺ ምጸገም አይኮነስ
10 أمباسادر نقبر مهورات منسيات أمباسادر ناي أمحار أمباسادر ناي تقرأ أمباسادر ناي أورومو أمباسادر ناي عفار أمباسادر كنقبر نغالينا نحن عبز ساعات زي إثيوبيا كلكو من كم دوغا أنا ونكوين فلت إننا نيرنا تبسلت عن دد مسا كله أي بحري يدبل مريتاتشن أي بحراتشن مريتهم بر حزب ما يقد سنان داوليم دوا بقنا تسنيها مغناتو ردو نغري سلازي مسمنينا خنواغا أدلنا عيناي من قستي دوس نايت فلت العسر عامت يواغا أكا تحادمت تحادخ متصور لها اتي توهليلو زمس فايلات شقر كفوت حيدلني لايك ناي أبرا أيو تفايل دربيو أبنا بكد مناتيو شعون تايلو أبن تايلو تبزن زموص نوصتات كفتح دليو عصب كم تسألكم يلو ملس دايكم إيد قبر ملس تايلو خلق هيري انداوم ملس وصدا إيرتراس كم تسألكم يلو يخيل دو مسلكا أبسلطان عدمي يخلنا وحي دك أمحارو متيام كواقو خام دك أورومو متيام واقو خاص خاتو واقا أبزو قزي نقرأ كاللو إثيوبيا ولا 10 مليون سبات وق انت تخفل على حنتو وقي ادبلك على اللخو كاب بحر بيشلفاي نعنا قن 10 من اسيات واقات تخفيلنا 10 غزاوتي انصلمت ስለዚህ መንግስቲ በፖሊስ ደረጃ ደው ከብሎሎ እዝናቴ እምነቲ ነው ወልክ ምናልባት ናይዴ ተራይነ ነገር ተሎ ከማሮ ለኸሌ ግን መንግስቲ በቃ እኮ 3 ዓመት ከይዱ እኮ ሻዕቢያ ከሜዳ ጀሚሩ ኣብ ኢትዮጵያ ዝነበሩ መርገጺ በጉባኤ ደረጃ ኣብቲ ማኒፌስቶ ናቶም ኣሚጦም ኣለዎም ጸገም ኢትዮጵያ ብሄራዊ ሕቶ ኣብ ክቢ ጠረጴዛ እዩ ዝፍታሕ ናይ ኢትዮጵያ ሉዓላውነትን ግዛኣታዊ ሓድነትን ክሕሎ ኣለዎ ኢሎም ኣዝ ፖሊሲ ከም መትከል ሰርሕሉ ጸኒሖም እታ ዝፈረሰት ኢትዮጵያ ሲ ሻዕቢያ ወይ መንግስቲ ኤርትራ ባንዴጅ ገይሩ ገለ ገይሩ መደንዘዝ ገይሩ ከድሕና ይኽእልን ዝኾነ ዋጋ ድማ ኤርትራዊ ክኸፍል የብሉን ንድሕነት ኢትዮጵያ ዝበሃል ኣይ ናና ኢንተረስት ይኮነን ጉዳይና ይኮነን نحنا دومنا عصينا مستوم مسانا رسرح نسرحنا إذن خسرنايو ناي 20 قلن عامت مستقار واستخسر كمل سالو إذن دحرت مليسو نحنا ناي أورومو إمباير يفتر ولا ناي غوراغي إمباير يفتر نعنا بمحبراو قومانا بجروتنا بجيوغرافي صلوت يكونوا نعنا أيكونن أورومو بسلطان مصين إيرتراو انتاي غورو ناتي مستقراي صقم ስለዝነበረና እዮም ክፍክሩና መጽዮ ቢኮስ ተከፋፊሎም አለው ዚአቶም በኮልና ዕድላለና ይሎም መጽዮ ዚአኽን ሓትማን ተኽኢልና ግን ኣብ ደቡብ ኢትዮጵያ ዘሎ ናይ ደቡብ ኢትዮጵያ ህዝብ ተፈላልዩ ብሄራት ሶማሌ ኦሮሞ ንዓና ወላ ሓንቲ ገብርና ይኽእሉን እዮም ኢቭን ንዓና በዶባ ይራኸቡ በቋንቋ ይራኸቡ ኢንተግሬሽን የለናን ኣብ ንግዲ ኣይንራኸብ ንዓና ክጸሉና ዝኽእሉ ተጋሩና ማሕበን ዓፋርካ ኣብዚ መንግስቲ ኤርትራ ተሰርሐ ውጽኢት ተምጽእ ደስ ይብለኒ بقول كي كحسب كله تجاجيت هوينا خرم الله خير ثانك أنا I think زرباقة لبنا بزحات إيرتراويان إذا تنكف مخانو ردو تتصبو نجرا بإيرترا نزا سخازب الكان دحريلكا نمن تايكم غيركم يلو زكاتا من يسوي حزبية لن it is so clear مالت كندي إيرترا واغاز غفلي لن كابز هاجر زيا كندي زكا في أخفي لكا خمان كاب جيجوز مهار تزغونكو حالفا غير كالوت مال الزمر لو مكتفا كاي لزمت مخاب تدغاغامي أبي كورسو أو حسكالو يتقال مكا ملس حنجيركا 4 كيلو بصحكايو يتقال مكا سلازي تسفاز بحالنا إيرترا كلي I think تمنقسو نزو حجينا يموداتا مدام نمتانا تكون غليب let's forget this thing now إيرترا نحنا إيرتراويان أبدا قزلنا بفلاي إيرتراويان إذا حجي زكايات زلو أبي أحمد سي نعنا بخميك نحاسب ويون الأماناتو نحنا نعدنا نخي كيد إيرترا ناب معبالنقس كاسن تخدو زلان عونو مقلاب كند منتاي أجندا اللو تبلنا زي زفطرو زولو دراماسي نحنا نتي زلنا مومنتم كقتليلو زقبرو زولو دو خيني سمعكا ويس تكون النتي نابكم زوس زلو No first of all نحنا ريخا أنا نعيب دردانت من قصتي تهاجر أو كناتي ثانية ማለት ናብ ልምዓት ክምለስ ተኮይኑስ ብውሕድ ደረጃት ሰራዊት ኮን ገዝኦ ከፋን ወሎ ኣፋኒስ በቃ ሕጂ ናይ ልምዓት ሰራዊት ክኸውን ኣሎ ገንዘብ ክኸፈሎ ድዩ ብኮንትራት እስኻል ኣርስቲ ግን ናብኡ ክንምለስ ክንብል ኣብ ከምዚ ዓይነት ሰንፈላል ተኣቲና ስቲል ናብኡ ንኸይድ ኣለና ስለዚ ኣነ ሓደ ግዜ መፈፀምቱ ማለት ጥይት ዘይተተኮሰ እምበር እቲ ተፋጠጥ ኮቦቱ ኣሎ
تستاند باي مخان سبوتو له مالتي قدن تقيت سلتتكوسه وقع ما قالو شنو لبونا وقع كايدالو ناي بروباغندا وقع سن عمره وكينات كايدالو ازي براكتيكالي ناب وقع نخي قيري حجي تسرح مبر جميرو ماكو يم توقع كابز على وقع ስለዚህ አነ እንታይ ይኽብል ደልየ መሲሉካ ኢኮኖሚና ክፍወስ እንድሕር ኮይኑ ብናተይ ጆርጆ ሓወይ ብናተይ ምስ ትግራይ ዘለና ፀገም ክንፈትሖ ኣለና ተጋሩ ከዓ ምሳና ዘለዎ ፀገም ክፈትሖ ኣለዎም ዋን ቱ ዋን በቃ ክፈትሖ ኣለዎም ምክንያቱ ተጋሩ ሲ አትሊስት የድብለካ ደሎ ካብዛ ኢምፓየር ኢትዮጵያ እንድሕሪ ተጻብኦን ፀገምን አጋጢሞም አትሊስት አብ ኤርትራ የጽልሉ ዞም መራሕቶም ትማሊ ዝረአኻዮም ብኽፉእ ጠፍእኮ ብኸምኡ ክጠፍኡ ግብኦም ነይሩ ድዩ ትጌጋት ተደይገብርዎ ኖ እዚ ገስረጥ መንግስቲ እዚ ከምኡ ዓይነት ሽግር ክፈጥረሎም ከሎ እቶም ስትራቴጂካውያን መራሕቲ እኮ ዋይኖት ኣብ ኢንተርኮንቲኔንታል ኮፍ ኢሎም መርሕዎ ትቃልሲ ኣይግበር እንዲ ከምኡ መሬት ኤርትራ ከይድካ ህዝብካ ተሓባቢርካ ንመሰልካ ትቃለስ እዚኦም ነታ ጎኖም ክትከውን ዝኽእል ነበረት ሃገር ስኢኖም ኮይኖም ኣብዚ ኩሉ ሽግር በፂሖም ካብቲ ጌጋን ግን ተማሂሮም ክኾኑ ተስፋ ገብር ኤርትራስ ብውሕዱ የድብለካ ትግራዋይ ተበዲሑ ተቐጥቂጡ ዋላ ብዙሕ ግፍዒ በፂሕዎ ኤርትራ ተፅልሎ ንሕና ከዓ ተጋሩ ከምኡ ብኡ ዝመፅእ ነኋላትን ብኡ ዝመፅእ ፀገማትን ከዓ ናባና ቅድሚ ምምፅኡ ናብኣቶም ቅድሚ ምምፅኡ ሓያላት ምኾንና ጥራይ ተረዲእዎም እቲ ፀገማት ተፃብኦታትን ከነርሕቆ ንኽእል ኢና ሎሚ ኣይነርሕቆን ኢና ትግራይ ሉኣላዊ መሬታችን ኢሎም 4 መካናይዝድ ኣብቲ ግንባር የምፅኡልካ ባድመ ገለመለ ኣብቲ ጥቑ እዚ ናይ ትግራይ ፖለቲካ ኣብድላዮም ቁማር ኣፃዊቶም ምስኻ ኩናት ትገብሩ ኣይ ቲንክ ሎሚ ተጋሩ ዝነቕሐሉ መስለኒ ሕጂ ክንታዓንቶ ይድበልካ ዊን ዊን ናይ ሓባር ረብሓ ተኮይና ናይ ሓባር መኸተተ ድሊ ኣይኮነትን ኤርትራ ሉኣላውነታ መሬታ ንባዕላ ክትከላኸል መንዳ ክከላኸል ኣላሞ ፈቲኻ ዲኻ ንጉስ ትምርቕ ክወረካ ዓይን ዝበለካ ክሳብ ሓደ ሰብ ዕድልካ ክትርኢኻ ንተጋሩ ኣሚንካ ኣይኮንካ ንሃገር መስሪትካ ተጋሩ ንዓኻ ንኣሚኖም ኣይኮኑ ንሃገር ግን ብውሕዱ ሲ እቲ ሶሊዳሪቲ ምሕዝነት ሰላም ዝበሃል ኣብ ሕማቅ ግዜውን ክጠቕመካ ስለ ዝኽእል ምግባሩ ግድነት እዩ ብዓብዪ ከዓ ትውግእ ጥፍኣት እምበር ልምዓታ የምፅን እዩ ሰላም ምስኣን የምፅእ ደዲ ወለድካዮም ቆልዑ ብዓረር ይቁለቡ እዚ ከይኸውን ናብ ሰላም ምምፃእ ኣገዳሲ ይመስለኒ ሞ ቴንክ ያ ዝያዳ ኣባ ሓንቲ ነገር ኣላ ደስ ዘይበለትና ኣነ ግን እታ ዘረባኻ ግን ንምንታይ ከምኡ ከም ዝበልካዮ ግን ፅቡቅ ገይሩ ተረዲእኒ ምክንያቱ ኣብቲ ድሕሪት ፅቡቅ ጌርካ ስለ ዘፀበቅካያ ኣነ ናተይ መረዳእታ ወይ እውን ዳርጋ ብዛዕባ ኤርትራ መደብነብታ ዝገበርኳ ኤርትራ ካብ ዝኾነ ይኹን ጎረቤታ ዝመፅእ ረብሓ ስትራቴጂካዊ ዕላማ ናታ ኣብኡ ክምርኮስ የብሉን ናይ ትግራይ ይኹን ናይ ሱዳን ይኹን ናይ ጅቡቲ ይኹን እዞም ሃገራት እዚኣቶም ከም ናይ ኤርትራ ሙሉእ ልኡላዊ ፖሊሲ ዘይብሎም መንግስታት ክሳብ ዝኾኑ በዓል ገንዘብ መፅዩ ኩሉ እቲ ስኻ ዝሃነፅካዮ ከፍርሶ ይኽእል እዩ ስለዚ ኤርትራ ካብ ዝሓለፈ ናይ 67 ዓመት ተመክሮኣት ተተበጊሳ ኤቭሪቲንግ ከምቲ መንግስቲ ሰልፍ ሪላየንት መጀመርያ ነፍስና ክንክእል ኣለና ኩሉ ነገር መሰረታዊ ኩሉ ነገር ደብሮ ይትኽእልካ መሰረታዊ ነገር ግን ነታ ሃገር ፀዓት ድዩ መግቢ ድዩ ማይ ድዩ ንህላወይካ ዘድልየካ ኩሉ ኤርትራ ኣብ ነፍሳ ክትምርኮስ ኣለዋ ፒሪየድ ምክንያቱ ዘተኣማምኑ ጎረባብቲ ስለ ዘይብልና ትግራዮም ሱዳኖም ጅቡቲኦም ኩላቶም እንኮላይ ስዑድያ ሓዊስካ እንኮላይ ግብፂ ሓዊስካ you should never depend strategically ኣብዞም ሃገራት እዚኣቶም ምክንያቱ ንኤርትራ ኣብ መወዳእታ ዓበይቲ ሓይልታት ክሳብ ዘለዉ እዞም ዓበይቲ ሓይልታት ድማ ክዝውርዎም ዝኽእሉ ንኣሽቱ ሓይልታትን መጋበርያ መንግስታትን ክሳብ ዘለዉ ኤርትራ ብመሰረቱ ኣብ ነፍሳ ክትምርኮስ ክትክእል ኣለዋ ካልአይቲ ዝበልካየ ግን ታነት ብናትካ ኣበይ ኣብሶሉት ልጥቕሚ ኣለዋ ኣብዪ ኣሕመድ እንድሕር ተጋሩ ኦኬ ድሌት ከግበረና ኢሎሞ 5 ክፍለ ሰራዊት ኣምፅኡ ኣብ ጫፋት ናይ ትግራይ ኮፍ ከብሎም እዩ ውጋ ይጅምርኒ that's the biggest problem ተጃሃን ውጋ ይጅምርኒ ኤርትራ ግን ሓዋሪ ጆሆ ናይ ኩናት ክትከውን እያ the same ኣሚን መለስ እኮ ከማይ ገይሩ ነይሩ same history ዋ 10 ዓመት ሰራዊት ኣብቲ ዶብ ኣቐሚጡ ንኤርትራ ግን ዓብ ዋጋ ክፊልዋ ስለዚ እቲ ፅምዶ ዝበሃል ገለገለ ሰብ ዘይርድኦ ሰብ ኣብዚታት እዩ ዳሎ ትፍለለይ
مستقراي صمدو مالت نيرترا كاب أبيت إحنا مالت هيكونن كاب كفتر زي كل كوينات قلنا أي كوينات كل جزء دلونات زلوا حيلي ناي مفتقات منفس كره غلا يخلي لذي أبي أحمد ولا 3 مليون سراويت ناتو أب أوروميا دي أب قلم لن تغيرو we have no problem أب تقراي أمسيو أب أفار أمسيو أب أفنش أنا كفت بيلوم له لا مريتيو بعالم درجة ملو مثلا له نعتاتهم كقلب صقم يبلون نيرترا ግን بفصم سراويتا كم زي كاب جنبارات وتيو نورمال هيوتو كم زي مرخو قبري واي قريف كاي دحانو كي وقع يقبرني الكان تخيد كخا وي نو إثيوبيا أنت كم تقبر نقع أنت فتير كالهم سنة 4 ساعات يوزونيهم متيهم كل عالم حقي تحيسهم نيرتراك والروا سلازي أزين قبرو زلنا أمو داتا مجمري حزب إيرترا لما نمجزي حد النوتو نكحيل يو تسرح أنا وتابع سكالوت نقبرو زلنا مغنياتو نيرترا نيمود داتا تقند مسارح ناتا حدنت نايز باسل زخوني تالاي إزي عجي تفتيرو زولو حقاف ولا صمدو نتي حدنتنا زتناقف قوم كم زي بلو إيرترا مستقراي تقبرو صمدو بزخوني يخون إيرتراويان لحتنا زتناقف قونا يقباني because at the end of the day مستقراي سلز قبرنا زترف كويناتي كلهم بر زمتس أقام كلي كلني ولا ون كوينان تتقايدة تقاركم دليتهم كم لقولهم إيرتراغن تبرت أب نفسها كم زي كوني تقبر زلا لذلك بحين إيرترا تحسب وقت كلا لك هذا سم تحسبوا على رسيب هنا إيرتراويان جن التكويناتن مدافعن تانكتاتن نبي إيرترا نخي قرب نكلا كم زلنا جيرنا نوزدو لذي أنا نسخان نقبرو زلنا زمدنا زكاء لنا من قدي أما داتا الجباب بيلينات كمزازم تقبريها أما داتا مزجورة بيت كسلام يدليكا for God's sake إذا روكي ساين سايكونن مستقراي زمدن سلام يدلينا every I mean نزت تتصاب عند هرقين كاب مسرة تتصاقم على كاب جورة بيت كا imagine جورة بيت كازولون دحر سلام زي بلو كم يجرق قصين كتحضر ስለዚህ ተጋሩ አምላኽ ዝሃበና ፈቲና ዘይኮናስ አምላኽ ዝሃበና ጎረቤትና እዮም ዓፋርኩም እዮም ኣብ ኢትዮጵያ ማለት እዩ ኣምሓርኩም እዮም ስለዚ ምዝዮም ህዝቢ ፅቡቕ ዝምድና ክህልወና መሰረታዊ ሕቶ እዩ ሰላም ከዓ የድልየና እዩ ጥራይ እንታይ እዩ ጀንዊን ዝኾነ ቅኑዕ ዝኾነ ሰላም ሓበራዊ ረብሓ ዘለዎ ዘላቕነት ዘለዎ ሰላም ክንፈጥር ኢና ንደሊ ዘለና ምስ ሱዳን ኤግዛክትሊ ከምኡ ሱዳን ክንብል ከለና ኩሉ ግዜ ካልኩሌሽን ኣሎ ኤርትራ ምስቲ ብምብራቕ ዘሎ ሱዳን ምስቲ ደብና ዘሎ ዝያድ ዕምቆ ዘሎ ሰላም ገብሪ እዩ ዘሊ ምክንያቱ እዘን ሃገራት እዚኣተን እንታይ ክኾና ኣይፈልጥን እዩ ግን ምሳና ጎረባብትና ፅቡቕ ዝምድና ክህልወና ናትና ረብሓ እውን ስለ ዝኾነ እዚ ካብ ኮነ ናይ መወዳእታ ነዊሕ ግዜ ሒዘካ ኣለኹ ነዊሕ ግዜ እውን ሒዝናዮም ኣለና ነዚ ኩሉ ዘሎ ኩነታት ሪኢኻ ናብ ዓድና ዘለና ጠመተ ንኣትዎ ዘለና መድረኽ ኣብ ግምት ኢኻ እንታይ ለበዋ ትብሎም ነዚኦም ፈለወርስናትና 3500 ይሰምዑና ኣለዉ እንታይ ለበዋ ትብሎም ናይ መወዳእታ I think أنا أنت مثلك كل سبي كتاتلو له نعي بتي تعم زجرمني حدا نجار الله حدا هجر أبزح جزناي صمدو بلو ناي سلام صمدو بلو أليانس whatever زخونة ترجم هابو مستي إرتراح تحالفوت أنحت كبدت أبقى طبعا هنا بتهز بزجات أما شجر داغماي كوينات كي لعل كند معقتي ميكانيزم دي بزكال متن معقتي زي ندحضر دانا خوينو زي تصابوتات زي كنغدفو لنا نتي صمدو بعين طرطرا مرأيو حما اكو تليكونه كنامنو كنكل لنا مغنياتو موتنا خو واحد كوينات كو واحد سدتنا خو واحد تهوكتن عقرقرنا بتخباب هنقبر لومي كاب جالانت وزينا مساب كبابي زلو حيلتا تسلفنا لنا جورجو اتبوز حساب دير دو نقر الله هزبي ارتراكو بيني دواغا نيرو منقست ارترا بينو كوي دواغا نيرو يفلد دي تهزبي ناي سلسته معال تقلم ناي سراويت ودي اخم نبرت ارترا فلدو ارتراس ناي سلسته معال تقلم ناي سراويت ودي أديتاتين تطقون إحنا قلن جنبارات ندخل عن السراويت يبن أدحينون وأدحينو معد. أي سلسلة معلت أنا أدخل اللي سمع أخوي خاب صغير لسه علالنا شو كي مثلك. انتهي تتصبي وسخاتكم سأرجع قال الذي تقليد أطولنا سلسلة معلت سراويت ناقو قال ودي استعينا نخون
حجي تتكوست له خالي قال له معك نجر له حجرنا يمدحل إسران قلنا عمتي غير حجي حلنا ندحر لنا خوينوسي لومي من قصي إرتراز وسيد وزرلو سجنتي أنا حد زي بينك حسب كله خنتاي كم زبل وأبي ده أني روم كلامي اللي بالتردي كله مالت أبتو وانت زنبر إن حتى عامل بس حجي خير يخلقه زي الدار قد خوينو تخوينهم حجي خوم يجيرهم عارك ده يقولوا سب زرع يقولون مالت كوي سيمبل حكي له بينك وانكو أنا خرد عارك ده يبلكات خوينو زرع يبلكات حاو خاب جزا خلوه تخيل حفت خاجن معلتاوي مسخاب شو دوعل اب سرح دوعل اب مزنقع دوعل سيت زقرب عرك خايو سلازي عرك خايو زراي خايو اذا حجي اليانس مالتي ام منغوس خان عرك خان زي ولا سخا تغاغي خا خلو عرك خا نعخا يدزري نعخا يدزريلك رداكالو سلازي اليانس فطير منغستي ኤርትራ ሎሚ ብትኸባቢ ዘሎ ሓይልታት ብጀካ ኢትዮጵያ ሰጊሩ ሶማሊያ ጅቡቲ ግብፂ سعوديا ሱዳን ደቡብ ሱዳን እዚኦም ኩሎም እዚኦም ኢንክሉድድ ናይ ትግራይ ሓይልታት አሊያንስ ናቶም ገይሩ ኣብዚ ደረጃ በፅሐሉ ስለዚህ እዚ ሎሚ በይልና ይኮንናን ደብለና ኮንስ بيننا يكوننا نكمل كلنا محازوت ابزحنا لنا بكل ملكيو مالتي بكل ملكي بر ارتراويان بينهم يمحلفومو تفتان اوان تعنتو يدبلو خاناي سنع فرم بلو كان شرحتات دنبره ارتراويان منغستي ارترا سراويت ارترا بين يسغيرو مرفئ فتلنا لاغيبو I don't know كمي سجيرو كمان أنا سلزينا وركو جرمانيو مستعاق من إيرترا مستي من أس إيرترا مستي بعد من إشتي إيكونومي زي مهلا وكتري خلها أما أمريكا عرب أكل معك أبن جلن جيروم إذا دندان زي خمسة عينت مدندان كوتر أي فلتني بر كميلهم كبت إسمه وتسمه تحسمه يخاطر حجي إذا نخيد الجم من جستي إيرترا مسواتي كودل كواحد دخلنا ويتجهم تحدنا عنتو يزبلكايو كحصر منغس الوسدو ناي اليانس دغف بلو سممع بلو محزنت بلو معنا يواصنا نفرقان نتغارخ يواصون لومي تغارو حدا خلته خمدي دو خمدي حدا خمدي دو خمدي نو اسو شي كون نزربا جحر حدا غزي نبينا خاز مصكا متقعتي يلن لومي نحباري تشجر مالتي سلازي أبكم عينت تسالي فلو بجاهم توم إيرتراوين دما بازمن صر تريهمو نالواتنا مردا كيلتنا عبا أيكونن يخون من بوحد ترديهم كله ني حبار صلا امص سلازلو اتني حبار صلاي بحبار كوينا نكلا خلو سيمبل سلازي لومي إيرترا بينا يكونتن كم تقدم بينا وعيلا يتحدرنا يعرو خلوا غروبا بتلوا كل اللوا حجقا حركي أوسيها إيرترا لذا أبي نتقراي سجيرو نحنا خدفرنا دي شعو نريو نحنا نتقراي سجيرنا أنا أبي خندفر بمنتهي مخنيات تقيم يبلنا نحنا مس أبي نمحرا سجيرو مسانا أمنوح سفح كوينات كأتديو حبيرنا نرأيو إذا حاويه ولا عزدل دولا أبقن مستقارو خينا خاخنا طفاينا أين عدمنينا أبتا أبز دلي زلو نعدم من نوعي كنينا مالتي ولا تابلت ولو أوس أين ساتفنينا أبز تقارو خقور حيلي إذا أمن مالتي سلزي تعنتوي زعباتيناي بمنقست درجة هزرب زقبونا يزمدنا قداي كم تعقبه غيرنا تزاربنا رديو نخلنا مالتي نحنا مس حزب تግራይ زمدنا هنقبرينا بابليك دبلوماسي جميرنا لنا مس محزنة سبات جميرنا لنا أتليست نايس أرفن نايس الان بروجكت قديفنا ناي سلام بروجكت نجمر لنا لنا سب نزي دغفو سلام كا امرچ ايلن كو حقيل اماراتي كوينا دي خاتسل سلام تيلو مخاس الو ديهم اب عالم موت دي خات دلي هيوت كبلو خلوسي ولا تبع عالم زخوف اسب موت يدلي ايلو اي مرصني ولا موت مرچا تحشو اندهلوت نو تزموت بيكوز صباح ونعو تسفات لزخونه ስለዚህ በዚህ ንራዩ ቴንክ ዩ አንለ ሞ ቴንክ ዩ ስለዚ ዓደም ካን ድማ
بلبي دمسغنكا ثانك يو نخلكم تعزبتي تخاتلت مدب ناي جورج حونا جورجو برتع نحن هنا قلنا خلنا كلنا تحققنا كنسغرو إنا زي تردو أسلنا خا ندرد أنا نبعلنا وندا تمهرنا كيدنا مو ثانك يو عندي ثانك يو وتابا نوح زكا سلازلهو كتوصل تخليقا بكالا قاطع ممكن الرخبينا ناي مودات هنا ايكونن نات كامدب كمتي سخاب زتمت نتز بدما مسكالو تحواتنا وانتم مقدمه بزح زنبرنا كلمتينا انا ناتي ريتو سلازلاتني كهزكا كتبل تخليقا ثانك يو بروح ليتي باي ايش سو انتاي قبل دليل لكم مسيلكم انا زياده مسلم اودينس ناتك نحجو انت زاريبا يفلتني بزعبا ازار استزي let me put this into this format okay حنت نجر أبزي كبر حلو نزهز بدليل اللهو أنا كم أبزي ميديا زملالسو زلهو ويوند صرح زلهو كم وترو تبغيركم تفلتوا ما بزناتي تكاتلو أنا حنتي تقدسني نايرترا ناشونال انترست ترايو قطر هذا أنا عايز أقدسني نايرترا قداي ترايو جن نايرترا قداي دما بخمي من قدي ربح نايرترا نقدمي تدفع نزبل دما كل جزء أستوعبنا كنريهم زلنا أنا قرأت هالو إيرترا لومي أب نفسها تجبرت لمعات تجبرت معبالن تجبرت نسيو تي علم الرجاك هالواي قبانيو تقرأي فريسادي أي فرستن نعنا زملكت كون إثيوبيا فريسادي أي فرستن نعنا زملكت يكون تجارو قد محجت ألي ممنام بديلهم نام ألي ممنام حجون كأمانو زخولي يكونن كتبل تغليقها كلن كانت قبلات ينبعي وقل نزخونه إيرتراوي إليتنا هو حتى عيت المكان يدعر عجيل كاما بسعايتيقا كتؤمنوا تخل نقريا لنا أنا كمراكم هاي كلمة كس خون زي كل سلازخونه إذا كنت على مخولو دو كم كلام كخدخول زي yes of course فتحطو إذا عجزوا لو كنتات نأبي نزع عندارا كايداناتو عبي عدل دو تخفتل ولا تسبيب عدل تخفتل ليه تدل تمرجع نعنا نيرترايم كاين نخريو خلو مالتيو سلازي نمستغارو زغبر الاينس ويون صمدو ان كل يوم سمحارون كغبر زخل نيرترا اغداسيو مس عفار كغبر زخل ون اغداسيو that's why دما نحنا بزي زغبر زولو نغرات نخغبر ندفعلو زلنا نيرتراويان حدنت نيرتراوي تاريخ رسعكا نيرترا حلوف كايدا رسعكا زغبر زولو غيركم ايتوسدو ابزي حج زلنا نزمت عامتات نيرترا وحس سلام نكلوا كاب زخونه يكون كما زغر ريسك دما كمي يركان إيرترا تتحنات منقسا بإيرترا زقبرو زلو حالا أمارات يبلون أنا كريو خلو كقبر زقبوي زقبر زلو بزوج زي منقسا إيرترا أبزا على فعامتاتي إكزاكت الآن زدليو ويون أنا زحاسبي يقبر نيركو لك ما يكلني حجقن لك أبزا كان لي تخطلو منقسا إيرترا خقبرو زلو ويزن عبالكو يزارب نير بعاغمي يقبرو انتا يقبرو نسوين زفلتوا اتزقبرو زلو دما إكزاكتلي أنا وين بناتي مدام نمتا كقبر زقبو وانا وتبقصتاتن سقمتاتن يوم إيرترا صمدو تقبر زلا مسجراي أقداسيو تاكتيكال رايو استراتيجيكال رايو بخلو أقداس نجري نهو حات ممان زي ممان أيكونن تحطو أباري 4 كيلو حدا جنيا حات على إلكا إيرترا نتعدلات ناتو تصيباتو كي تبقى سبعة خلون كهم كم زخلون جم على طبخهم بالثانية سلازي نزز قبر زلو صغيرنا من حدنا كال نجاراتنا فترنا حشوية كي جبرنا نفس وقفنا مسمرنا نحز حدنتنا لما نمسلو زغونه إذا رستزي حدنتنا يرتراوين كتنكف أيدا ليوني نعطي يودين استماع فيكم تعملوا أبي يرترا زي كابتغراي زي ورور زرباتات أنا ود متحتي قدامي نقر كردان نزلو ود متحتي بليناية سلازي كله تزبلوه لعل زبزحكم نعيتن كفني ترجعون لهم مالت إيرتراين نقول نايتن كفني يجن نعي كاب في اللايتن كفنيو تي متحتي لهم زق قناة صبو نعي بقربها هزبيو اتبهراتي لهم زق قناة صبو نعي بقربها زتن كفني نتبيو اتحطو جن نعاخا سمعيت كان خسلاسل الكاوي ونقلاو سمعيت كان تايجر كانت تسمعي كاي كون تحطو اب تقراي فحبتن زبلا الرايا يزلو اذا حدا نفسي مسيون إيرتراين سلا تصرفه ما تحزر لهم كم زيغم جلس لزبلكا
ዘሎ ስቃት ካብ ኣብ ዝመጽእ مزياتهم كسرح يكلني الكام دم تقبر لنا بيكونن لذي نجارات زجيلنا اتزلوا أقدر سنة ريقام بر حدا سبب أبا ديسابا خوينا بودكاست عرفة قلمله مزياتهم كم يجير كات سرح قلمله كنا زي سرح العمل له زي سرح مسؤول نخ سرح زعدم مدرخ له سلايخا مسألة لخا مسألة بين سعره بين تمكته بين نبخا خيمس تعاليو دما نصوري زخنك صلاي خزيت للي تخين كان كل جزء اب نايك مع 10 عامات اسرع عام زنبره وتتات نبر سلازي ابير ترى زلو منغس صلاي زللي حدغا ناي صلاي فليت ولو تخبر غل نبيك خيت غل بينك متصغل مسمنت غربيت خيت غل بين عدل خفتلو بين تمصي قربك زغل بين كاف دغه تعصول فليتو اكتي غبرالو انا نسخاتكم كن غبر زلنا ابز دغنتلنا مجمريا نفسنا هيوتنا سدرانا نله دحريو حدنتنا حزب ኤርትራ ብዝከኣለና ንስራሕ ኤርትራ ናብ ጽቡቕ ደረጃ ንኽትመጽእ እቶም ኣብ ኤክስ ክጽሕፉ ትኽእሉ ጽሓፉ ቪድዮ ክትገብሩ ትኽእሉ ግበሩ ክትገብሩ ዘይትኽእሉ ትኾንኩም ድማ artificial intelligence ዝበሃል ኣላ ኣትኹም AI chat GPT ዝበሃል ኣለኩም ኣብ chat GPT ኸይትኩም ብዛዕባ ኤርትራ ፖስት ክገብር ደልየ ኣለኹ እስከ ጽሓፍለይ ብእንግሊሽ ትብልዋ ነዛ ዝብለኩም ዘሎ ብትግርኛ ጌርኩም ኣብ ጉግል መጽሓፍዋ ብእንግሊሽ ትራንስሌሽን ወሲድኩም chat GPT ኸይትኩም ጽሓፍዋ ጽቡቕ ዝኾነ ፖስት ክትበኩም ያ ስእሉ ክትበኩም ያ ነግረ መንገድኩም ድማ ጽቡቕ ዝኾነ ትምህርቲ ክትመሃሩ ኢኹም ስለዚ ብዛዕባ ሃገርና ዘገድሰና እንትኾይኑ ኩሉ ግዜ ኣወንታዊ ነገር ብዛዕባ ሃገርና ንጽሓፍ ብዛዕባ ህዝብና ጽቡቕ ንሕለም ጽቡቕ ንሕሰብ ንጽቡቕ ንበገስ እዚ እንድሕር ጌርና ድማ ነገራት ኩሎም ክቕየሩ እዮም ድሮ እቲ ምቅያር ንሪኦ ኣለና ኢና ምናልባት ኣብቲ ወጋሕታ ዘሎ ጽልግልግ ግብ ዝበለ ወይ ጽልምም ዝበለ ኣከሙ ደረጃ ከም ዘለና ኮይኑ ይዝረአየኒ ናይ መወዳእታ ድማ እዚያ ፀሓይ ምብራቓ ዝኽልክላ ሓይሊ የለን ወጋሕታ መምፁ ዝኽልክላ ሓይሊ የለን ለይቲ ንዋሕ ሕፅር ንግሆ ይመጽእ እዩ ስለዚ ኣብኩም ኣሚንና እንድሕር ኸድና እቲ ካልእ ኩሉ ጽቡቕ ክኸውን እዩ ኣጆኹም ማለት ኣብዚ ቻነለይ ዘለኹም ፍሉይ ሞራል ዘድልየኩም ኣይኮንኩምን ቅድመይ ነቲ መትከል ረጊፅኩም ትኸድዎ ዝነበርኩም እዩ ጥራይ እንታይ እዩ ሓድሽ ውሕጅ ክመፅእ ከሎ ኩሉ ግዜ ሓጎስ ጎፅ ስለ ዘብል ኣብቲ መስመር ንዘሎ ኣጆኻ ቐፅል ነቲ ሓጎስ ጎፅ ዝብል ዘሎ ድማ ኣብ መስመር መሊስና ንኽንከይድ ኢለየ ዝገብራ ዘለኹ ታንክ ዩ ቨሪ ማች ነዚ መደብና ምሳና ኮይንኩም ፀናኩሞ ግዜ ንውሕልኩም ኣለኹ ኣብ ካልእ ግዜ ድማ ፍሉያት ኣጋይሽ ሒዘ ክመፅእ እየ ነዚ እዋኑ ዝምጥን ፖድካስት እስክንገብር ክንፍትና ዲስካሽን እስክንገብር ክንፍትን ኢና ወጣባ ታሽሙ ገይሩ ስለ ዝመፀ ናብዚ ሕቶታት ክገብረሉ ይከኣልኩን ኣብ ካልእ ግዜ ግን ሕቶታት ዝኾን መድረኽ እውን ክፈጥር ክፍትን እየ የቐኒየለይ እናበልኩ ምዝያ ጥዕምቲ ደርፊ ክገድፈኩም እየ ናትኩም ሪቶ ናትኩም ሓሳባት እውን ግደፉ ላይክ ግበሩ ሰብስክራይብ ግበሩ ደገፍኩም ኣይተውሕዱ እናበልኩ ምዚ ጥዑም ድምፅን እዋናዊት ደርፍናይ ዘርእሰናይ ገድፈኩም እየ ዑጦና ቦታቱ ተላሒጋብ ቅርፃ መንደቕ ዓብዪ ህንፃ ወሪሮም መድዃን ፀማም ሓደ ደርፉ ዘየፅንዕዋን ፀማም ሓደ ደርፉ ዘየፅንዕዋን ባሕሪ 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 ረመዚኻ ባሕሪ ክቡር መስዋዕትና ዝተኸፍሎ ባሕሪ ትረክት ወነኖ ክትመነዮ ነብሪ
وتر نباري علينا